عين الزانن عين الزانن عين الزانن عين الزانن عين الزانن فخران تحديد الناب نيكون الناب نيكون عين الزانن عين الزانن عين الزانن عين الزانن عين الزانن فخران تحديد الناب نيكون الناب نيكون يا منتقاي وعزل عيب بحدي سنة حسان وديتهم أمثلتي أنجلت في أبنو حبيبو أميتنا وتيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وتيو كبرمبو مسمطنا باي هاريبو قلاي أقتدو أبلاي عين مسدد عين صلاتنا قدنا يونبر ما استزانينا بحبح مسوفرة درتنا كدفة دولنا بحبار حوخنا كدفة ولا باش بيزي فتت لعبة تفاني ونهو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت متاي عيني تلمات كيرو قدما كنت مسمتعنا سعيدنا صلا دلونا دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تدالو عدم كغوسكيس كاس ماسكا سالو وترو دلوات حدا مسرح كوينا سكرنا يو أمبار كبرات سكامتنا وترو لنا بكسكاس كبرتاتنا من غاز نقرنا سدلي ما سدالي بدلو جاتنا زيات دالويو أخوانا سلو زيات دالويو كمتاتنا سلو تمالين لومن تمالين الوادينا عقلين قادرين تمالين لومن تمالين الوادينا عقلين قادرين أبسناتنا قطري أبسناتنا منبار دهر حساب نفسار بخارينا التقوار تمالين لومن تمالين الوادينا عقلين قادرين تمالين لومن تمالين الوادينا عقلين قادرين وترو لنا بكسكاس كبرتاتنا من غاز نقرنا سدلي بدلو جاتنا زيات دالويو أخوانا سلو زيات دالويو كمتاتنا سلو تمالين لومن تمالين الوادينا عقلين قادرين تمالين لومن تمالين الوادينا عقلين قادرين انت مالين لومن صباح وانت خوني زدالة زي جنبي يبنان زيزاني تمالين لومن تمالين الوادينا عقلين قادرين تمالين لومن تمالين الوادينا عقلين قادرين سلام تخطات نايز channel كما يتخونوا صبوك تكونوا ناي وترو تمنيتنان بهجنانيو دومون كم وترو هذا أجد داسي قشة حزنا قريبنا لنا مچم بزح introductions اللي كوننجن introduction ما كليو مخنياتو كل سب يفلطوي وي كل سب يفلطو لنا قمت كنوسدين خلينا بمجمريا بشم تعذبتي نحونا ناتنا إيه اسم اللاش انقا
ቅድሜና ኣኽቢርካ ኣብዚ ቀሪብካ ክብሎ ይፈቱ ናይ ብሓቂ ብዙሕ ግዜ እውን ኣይሃብክዎን ነቲ ዘሎ ፅቡቕ ተበግሶ ንነዊሕ ስለ ዝሰርሓሉ ድማ ኣብ ሎሚ በፂሑ ናይ ብሓቂ ፅቡቕ ተበግሶ ወሲዱ ነቲ ዘቕረብ ኩሉ ፃውዒት ቅልጥፍ ኢሉ ዝተቐበለን ንባዕልካ ትቕልጥፍ ኢልካ ንከምዚ ክትገብር ድልውነት ምህላው እውን ካብ ውሽጥኻ ዘሎ ነገር እዩ ዝገልፅ እምበር መጀመርያ ናትናኤል ዌልካም ቅድሚ ከም መእተዊ ሓዳፊቱ ክኾነና ግን ሽምካ ትነብረሉ ዓዲ ተመክሮኻ ናይ ስራሕካ ትምህርትኻ ኣነ ንባዕለይ ፐርሰናሊ ንናትናኤል ኣብ ሶሻል ሚድያ ዝፈልጦ እምበር ቅርብ ኢለ ውሽጡ ፈሊጥ እየ ስለ ዘይፈልጥ ኣቐዲመ ድማ ይሓተትኩኻን ምክንያቱ ኣነ ንባዕለይ ነቲ ኮንቨርሴሽን መብዛሕትኡ ግዜ ሕቶታት እውን ኣይሰደድኩልካን ኢንተረስቲንግ ክኾነና ንክልቲኡ ስለ ዝኾነ ስለዚ ኣላልየና ምስ ነብስኻ ናትናኤል ቅድሚ ናብቲ ትሕሶና ምሕላፍና ፅቡቅ ያው ብዙሕ ግዜ እኳ ስታይል ሶሻል ሚድያ ግን ደግሞ ድሓን ናትናኤል ኣስመላሽ ኣስመላሽ ናትናኤል ሰማዕካ ኣለኹን ፍሪዝ ኮይንካ ኣለኻ መስለኒ ኦኬ ሕጂ ኸ ዩ ባክ ኣነ ሰሚዐ ኣለኹ ፅቡቅ ረኣየኩም ተብሎ ምልክት ሃቡ ክቡራት ተኸታተልትና ጓሄድ ኣስመላሽ ኣብ ስመራ ተወሊደ ዓብየ ግን ኣነ ትግራዋይ ወይ ዓጋመ ማለት ኤርትራዊ ኣይኮንኩም ካልእ ኣብ ኣሜሪካ ነበር ፖለቲካል ሳይንስ ኮሌጅ ግራጁዌት ገይረ ኣብዚ ዓዲ ካብ ዝመፅእ ኣብ ኣዲስ ኣበባ እውን ከምኡ ዲፕሎማ ብኮምፒተር ሜንተናንስ ኔትወርክ ተማሂረ ኣይ ቲንክ ዚአንኤን መስለኒ وقرص أبيلكان جنرال أنا كنت عايز فتو مبزحت جزء أب سوشيال ميديا سب كريا كهلو نايزي حبرت سبنا سوشيال ميديا كريدنشالس ناي سبات دايما دايل كايز حباء مخنياتو مبزحت جزء اتبق عزل لو بقعتو أنا يسوس لازنقر تزي بلو دمان خنقر سلازي جدد tell them exactly انتاي تماهير كمخنيات تمرتخاني قد سنيو political science تماهر سب سا politica انت تزاربه ساب كندي جرما هم زلون سلازر دانت conversation ون كابو سلاز بقس أبي انتاي تماهيركا أمتاي يوت سرن هيركا كسب حجي كسب سوشيال ميديا تمت ولا ون حجي أمتاي تعي I would like to know أنا كم بقول كسب فلتون سلاز دلك كمو نايسب background دسي سمع دسي بلني يعني أبزنا تي channel كا politica وزاي بزعبا نايسبات تمكروتات شير ون سلا نقبر هو كابول I think مثلني أب member history in politics متعمي الفوتونيرة أبز عاد مسمتاهو أب political science graduate غير مالتي college level so أو كرميو جميرو أبز عادي أب مرجع كستاين كم زتمهارو هلنا volunteering نقبر سلز نبرنا graduate مسجوركو ناي بعدي ناي لي سرح كذا مالتي تعطي رقم ما نمسد يسرح نيره لكن graduate مسجوركو كرمي جميرو على السوشيال ميديا ونكستاي يبلس لزنوركو موصلي أوي جيش جبر نيره لأن ما تيسرح خالني I think زي جن ستيل أبز عادي مرجع كجبر كله ساعته كم تناي تمرتي زنوركو أبزناي زعدي ناي election كستاي وناي سرح نيرني basic عليهم ريبابليكان يعني سرح so normally تسرح most of the time مرجع أحمد صلى كرمي جن after سوي كأبداتا collect مجموعة مكابي تسرح نيرو دحري جن بتفوتري بقلي كستاي مجموعة وندس لازبلني جياب سوشيال ميديا هم نتأمل لنا مالتي. Brilliant. Thank you. ناتنايل. ناتن تيل account سألعت مثلاً مهنيات الشمنا يوديون سلازو خونت. Okay. تقرب إني هتتنقي ناتنايل دبلك كأخذ اللخو. شكراً. مهنيات نايودي شمو سلازو خونت. Anyway نايلومي مدبنا قوة زيادة تم تخطط تنسبوق جرم ترديوم اللو. أمانجو أبكرنا أفريقيا حد كابزجي تقرر بحزبك هون زقبو. بجيوغرافيكالي أقامت يكون ببهلي يكون ببزوح نجار قرار بحزب كنسو قصالجن أبناء بوليتيكا ومتفنان زنبر حزبي كم زولينا نفلت من البعض كما بنا توسيدنا إيرترا بمعراب من السودان يتداوب أتوم أب السودان زلو مداوب تنا إيرترا حزبي دارجا exactly أمريت إيرترا ونيزلو سلازي تزلو cross border conflict وين تتابع النت يلا انت منفس كنبلا نخل جنرالي مالت حاله حدا يسألن
ክዝረበሉ ዝኽእል ኣይኮነን ከምኡውን ብደቡብ ኤርትራ ምስ ህዝቢ ዓፋር ኣብ ኤርትራ ዘሎ ዓፋር ምስ ኣብ ደቡብ ከዓ ከምኡ ድማ ኣብ ኢትዮጵያ ዘሎ ዓፋር ሓሊፉ እውን ኣብ ጅቡቲ ዘሎ ምስ እውን ይዳወብ እዩ እቲ ዶባት የስ ግዛታዊ ዶብ ስለ ዝኾነ ፍልይ ኣለዎ ግን እቲ ህዝቢ ክሳብ ክንዱ ዝንገር ፀገም ኣይረኣየሉን እዩ for whatever reason እቲ ኣብ መንጎ ኤርትራ ብደቡብ እቲ ትግርኛ ተዛራቢ ህዝቢ ኤርትራ ብዓብዪ እውን ከምኡ ድማ እቲ ብትግራይ ዘሎ ብፍላይ ኣብ ዝሓለፋ 34 ዓመት ተይልናዮ እውን ክልቲኦም ህዝብታት ኣብ ፖለቲካዊ ፀብለልትነት ኣብ ዝነበሩሉ ስቲል እቲ ዝነበረ ሰላም ንሓፂር ግዜ ዳ እምበር ንነዊሕ ክቐፅል ኣይከኣለን ስለዚ እቲ ፖለቲካል ኤሊት ሕና ከም ኤርትራውያን ንብሎ ዝያዳ እቲ ሕጂ እውን ደጋጊምና ከም ንሪኦ ዘለና እቲ ናይ ትግራይ ኤሊት ናይ ህወሓት ኣብ ኣዲስ ኣበባ ኣብ ዝነበረሉ ግዜ ነቲ ካብ ገድሊ ሒዞሞ ዝነበሩ መንፈስ ክዕቅብዎ ኣይከኣሉን ዝብል እምነት እዩ ዘለና ኣነ ኣትሊስት ኣብኡ ዲቤት ንገብር ኣይኮናን ሕጂ ግን ሓደ ፅቡቕ ተስፋ ንሰምዕ ኣለና መቸም ነገራት ውሽጦም ብዕምቆት ኣይረኣናዮምን ኣለና ግን بعمقت كي تراي سب نهو تتاون كهوتو تولي زوال تدهاني ولا حنت زي تراي كله إنما بأسي they still have a reason to زغا نشبه نجارنا يتزبطات كهون زخيل كسب زخونة كلتياتهم دماغرب حول زخولو تحدي بواقات تحدي ديكونس كلتيوم كانس هلوهم سلام كنا برولو زخولو سلازي نزي مدرخنا كلتيوم زبي زحدش تفتيرو زولو مجمريا كمير خيب كايو مسنات كاتموكرو بقى ناتكا بولك زي كنا زي بوليتيكا زحلف هذا 4-5 عام زنبري ولا 10 عام تمليسكا تاريخيون تمساسالي نيرو كمي رغيب كايو كمي مسلكناها ምናልባት ኣብ ዝመት ወይ ደገለጽልካ ኣነ ኣብቲ ናይ ባደ መውግእ ምስ ናይ ኢትዮጵያ መከላከያ ሰራዊት ወይ ድማ ወታደር ኮይነ አንጻር ኤርትራ ዝዋጋ ዝነበርኩ ምናልባት እዚኣ most of the time ኣብ ናተይ ገጻት ስለ ዝገልጾ ገሊፀ ግን ኣብዚ ሚድያ እዚ መጀመርያ ስለ ዝኾነ ሶ ካብ ካልእ ሰብ ንላዕሊ ኤክስፒሪየንስ ኣለና ኣነ ብፍላይ እቲ ድሕሪ ባድመ ዝተወለደ ኩናት ዝበሃል ኣይረኣየን እና ትናትና ጀነሬሽን ብዙሕ ኤክስፒሪየንስ ኣለዎ ሶ ንዓይ ኩናት ብተግባር ስለ ዝረኣኽዎ ነዚ ድማ ኩናት ዘይድግፍ ድሕሪ ሕጂ ብፍላይ ኣብ ደቡብ ትግራይን ኤርትራን ኩናት ኣይደልይኒ ብሰላም መንባር ጥራሕ እዩ ዘድሊ ዝብል ሞር ዘሰርሓሉ ልምዲ ስለ ዘለኒ መብዛሕትኡ ኣብ ሶሻል ሚድያ ኮለል ክብል ዝውዕል ክዛረብ ትሪኦ ሓንቲ ጥይት ተኪሱ ዘይፈልጥ ካላሽን ከመይ ትፍታሕ ትግጠምን ኣይፈልጥን እዩ ሶ እዚ ንዓይ የስጋኒ ብዓይነይ እውን ሰብ ክመውት ስለ ዝረኣኹ ሬሳ ናይ ሰብ ካብ ኣድግን ላዕሊ ይጨኑ ብፍላይ ኣብ ቡሬ ከባቢ ዝነበረ ኩናት ክልቴና ክንዋጋእ ከለና እቲ ሬሳ ይጨኑ ስለ ዝነበረ ምግቢ እውን ክንበልዕ ስለ ዘይንኽእል ታይፎይድ ካልእ ሕማማት እውን ከምፅእ እዩ ዝብል ስለ ዝነበረ ውግእ ጠጠው ኣቢልና ሬሳ ክንዓሪና ንውዕል ነርና ሶ እዚ ኣነ ብዓይነይ ዝረኣኽዎ ማለት እዩ ሶ ውግእ ዘፅላኣኒ ንከምዚ እዩ እና እዚ እቲ ናተይ ኤክስፒሪየንስ ዝነበረ እዩ ብፍላይ ናትና ናይ ተጋሩን ናይ ኤርትራውያንን ባክግራውንድ እቲ ናይ ባድመ ውግእ ኣነ መራሕቲ ሕወሓት ተጋሩ ድማ ከምቲ ኩላትና እንዲና ሓላፍነት ንወስደሉ ከም ተጋሩ ዝፈፀምናዮ ጌጋ ኣብ ሂወትና ትዝዓበየ እዚ ሶ ውድቀት ናይ ሕወሓት ሽዑ ዝጅምር ናይ ባድመ ውግእ ብፍላይ ናይ ባድመ ውግእ ምስ ተወድአ እቲ ኣብ መሪሕነት ሕወሓት ዝመፀ ምግምማዕ ካብኡ ዝጅምር ውድቀት ናይ ሕወሓት ሽዑ ሕወሓት ወዲቓ መብዛሕትኡ ሰብ ሕጂ ዝመስሎ ስለዚ ታሽዓ ዝፈፀምናያ ጌጋ ዋጋ ፊላትና ንሕና ኣበይ በፂሕና ኣለና ንሪኦ ኣለና ሶ ትግራይ ክትብል ኣይትኽእልኒ ኣብዚ ሕጂ ሰዓት ትግራይ ትበሃል የለን ፍርቃ ተቆርሚማ ኣቢላ ተወሲዳ ኮሚልካ ደፊርካ ክትዛረቡን ኣሸጋሪ እዩ ሶ እዚታት ወዲ እዚታት ቅድሚ 25 ዓመት ዶ ገይሩሎ 26 ዓመት ገይሩሎ መራሕቲ ሕወሓት እዚ ክፈትሕዎ ወይ ነይርዎ ወላ እውን ድሕሪ እቲ ናይ 93 ዓመተ ምህረት መራሕቲ ሕወሓት ናብ ክልተ ምስ ተኸፋፈሉ መለስ ንበይኑ ከይዱ እቲኦም ንበይኖም ከይዶም መለስ ብዙሕ ዕድል ነይርዎ ሶ ኣብ ሓደ ግዜ ኣብ ናይ ተጋሩ እውን ወላ ኣብ ናይ ኤርትራውያን እውን ትሪኦ ጌጋ ኣሎ መለስ ዜናዊ ተገዲዱ ወይ ድማ እቶም በዓል ስየ ገለ ደፊኦሞ እምበር ውግእ ኣይደልየን ነይረን ኦኬ ፅቡቕ እዩ ድሓር ንሱ ምስ ሰዓረ 20 ዓመት 25 ዓመት እምበር ገይሩ መለስ ዜናዊ ስልጣኑ ምስ ረጋገፀ ክፈትሖ ይኽእል ነይሩ እዩ ሶ ኣብ ዘይምልከቶ ፖለቲካ ናይ ኤርትራ ኣትዩ
እዚ ሕጂ ኤርትራ ረኺባቶ ዘላ ሳንክሽን ወዲ ሳንክሽን ዝብሙሉ ናይ መለስ ዜናዊ ጌጋ እዚ ሕሉፍ ታሪክና እዩ ሶ ካብዚ እንታይ ንምሃር ዝብል ድማ ሞራኖ ንሰርሓሉ ነይረ ሕጂ እዋኑ ኣኺሉ ግዜ ተቐይሩ ፖለቲካን ስታይል እውን ተቐይሩ ኣብዚ በፂሕና ኣለና ንዓይ ብጣዕሚ ይሕጉሰኒ ኣብዚ ምብፃሕና ሕድሕድ ኣብ ትግራይ ዘሎ ብፍላይ ሓድሽ ወለዶ ታሪኹ ክፈልጥ እንድሕር ዳኣ ጌርናዮ ትጌጋ ኣበይ ከም ዘሎ ንምርካብ ብጣዕሚ ቀሊል ስለዚ እዚ ኩሉ ነገራት ሓሊፉ ኣብዚ ምብፃሕና ፅቡቅ እዩ ቅድሚኡ እቲ 2018 ናይ ኢትዮጵያን ናይ ኤርትራን ሰላም ክመፅእ ከሎ ኣነ እውን ሽዑ ኩናት ይቃወም ነይረ ኩናት ይቃወም ማለት መራሕቲ ሕወሓት 27 ዓመት ሙሉእ ኣብ ስልጣን ነይሮም ገዚኦም ሃፍቲሞም ኩሉ ነገር ገይሮም በቃ ኢናፍ ተዋሓደ ትግራይ ኣብዘን 27 ዓመት ሙሉእ ኣብ ፅቡቅ ደረጃ በፂሓ ነይራ ትግራዋይ ተማሂሩ ኣቢሉ ይነግድ ይሰርሕ ነይሩ ሶታ ናይ ኢትዮጵያን ናይ ኤርትራን ዕርቅን ምስ መፀት እቲ ዕርቂ ኣነ ደጋፋይ ነይረ ናይ ዶክተር ኣብዩን ደጋፋይ ነይረ ኣብ መንጎ ኤርትራን ኢትዮጵያን ዝመፀ ሰላም ይድግፍ ነይረ ብዙሕ ግዜ መጠንቀቕታ ንመራሕቲ ሕወሓት እውን ዝዛረብ ነይረ ከይተዋግእዎ ዝመንእሰይ እዚ ከይተወድኡና ህዝብና ከይማዛበል ወይ ከይስደድ ብዙሕ መልእኽቲ የመሓላልፍ ነይረ ኣብ መወዳእታ ኣይኮነን ባዕሎም ጀሚሮሞ ዘለካ ኣማራፂ ነቲ ኩናት ምድጋፍ ማለት ኣንፃር ህዝቢ ትግራይ ማለት ኣይኮነ እቶም ንህዝቢ ትግራይ ናብዚ ኩሉ ሽግርን መከራን ክመፅእ ዝሰርሑ ንዓዓቶም ምቁዋም ማለት እዩ ስለዚ ሕጂ እንድሕሪት መፂና እንተሓመናዮም ገሊኦም የለውን ግን እቶም ዘለው ክመሃሩ ሶ ተገዲድካ ተኣትዎ ኩናት ኣሎ ንዑ ሓሊፍካ ድማ ብሰላም ትነብሮ ነገራት ኣሎ እዚ እቲ 2018 ዝመፀይ እቲ ኩናት ተዘይከፈት ነይሩ ትግራይ እውን ንባዕላ ተጠቃሚት እያ ነይራ እዚ ኩሉ ሓሊፉ ኩናት ተገይሩ ክንደይ መንእሰይ ትግራይ ከም ዝትሪኦ ተቆርሚማ ተሸርሚማ ሕጂ ኣብዚ ደረጃ እዚ በፂሕና መራሕቲ ሕወሓት ናብቲ ናይ 9 ዓመተ ምህረት ዝነበረ ተሓሳስባ መፅኦም ማለት እዩ ስለዚ 30 ገለን ዓመት ሙሉእ ከሲርና ማለት ተን 7 ዓመታት ናይ ኢትዮጵያን ናይ ኤርትራን ዝነበራ ሰላም ማለት ሕወሓትን ሻዕብያን መንግስቲ ኣብ ዝኾነሉ እዋን ዝነበራ 7 ዓመት ኤርትራን ትግራይን ብጣዕሚ እየን ተቐይረ ግደፎሞ ኢትዮጵያ ኣዲስ ኣበባ ኤርትራን ትግራይን ጥራሕ ሶ ከምኡ ኢልና 30 ገለን ዓመት እንተንነብር ኣበይ መፅሕና ናሲ ትዝሕዝነኒ እዚ እዩ ቅድሜና ብከንቱ ሓሊፉ ናይቲ ህዝቢ እውን ክበፅሖ ዝግባእ ማለት እዩ ሶ ሎሚ ኣብዚ በፂሕና ኣለና ኣይ ሆፕ ሕጂ እዞም መራሕትና ናይ ሕወሓት ማለት እዩ ካብ ሕሉፍ ተማሂሮም እንታይ ከም ዘድሊ ይፈልጥዮም ኢለ ዝሓስብ ሶ እቲ ኣብ ኢትዮጵያ ዘሎ መንግስቲ ኣነ እውን ኣብኡ ኣትየ ይርኢ ስለ ዝነበርኩ ነገራት ናተይ መደምደምታ ናቹራሊ ናይ ትግራዋይ ፅቢት ኣለዎም ኢለ ዝሓስብ ሶ ትጌጋ ናይቶም መራሕትና እንዲ ሓዎም ኣሲሮም ኣባሪሮም ቀቲሎም ጓና እዮም ዝሓቁ እዞም ሕጂ ዝገዝኡና ዘለው ትሪኦም ዘለካ ብምሎም ሙሩኻት ገሊኦም ናይ ሳሕል ሙሩኻት እዮም ገሊኦም ናይ ደደቢት ሙሩኻት እዮም እና ኣብዚ ይሕዝን ግን ኣብዚ በፂሕና ኣለና ሕጂ ከመይልና ንኸይድ ሶ ሓደ ኣብ ትግራይ ዝተረድኦ ትግራዋይ ኣሎ ገሊኡ ድማ ኮምፕሊትሊ እቲ ናይ ሕወሓት ናይ ቀደም ኣሰራርሓ ዘለዎ ፅልኢት ሕወሓት ተደይ ጠፊኡ እቶም መራሕቲ ተሪፎም ዘለው ተደይ ጠፊኦም ኣብ ትግራይ ለውጢ ይመፅን እዩ ተባሂሉ ወይ ድማ አንፃሮም ቃልሲ ተጀሚሩ ኣሎ እዚ ጌጋ እዩ ኣነ እቶም መራሕቲ ሕወሓት ተማሂሮም ተኣሪሞም እዮም ኢለ ዝኣምን ንሳቶም እውን ኣብኡ እዮም ዘለው ስለዚ እቲ ሕሉፍ ጌጎኦም ተረዲኦም ኣለው ሕጂ ካብዚ ከመይልና ንቐፅል ዝብል እዚ ኣነ ንስኻን ዝገብሮ ዘለና ስራሕ ኣብ ሶሻል ሚድያ ሓደ ርእሱ ዝኽኣለ መንግስቲ እዩ ኣብዚ ሶሻል ሚድያ ኮንካ ናይ ሰብ ኣተሓሳስባ ናይ መንግስታት ኣተሓሳስባ ክትቅይር ትኽእል ኢኻ ሶ ንዓና ዝፀበየና ዘሎ ዓብ ስራሕ እዩ ኣብ ዝሓለፈ እውን ፅቡቅ ኢና ሰሪሕና ስለዚ እዚ ኩላትና ብጥቕሚ ናይ ትግራይን ናይ ኤርትራን ኢና ክንሪኦ ዘለና እምበር ብጥቕሚ ኣብ 4 ኪሎ መን ስልጣን ሓዘ ኣይኮነን ኣነ 4 ኪሎ ወላ ንምንታይ ሻዕብያን ወያነን ስልጣን ዝሕዙ ወላ ንምንታይ ኢትዮጵያ ተዋፃፂሮም ንልምዓት ትግራይን ኤርትራን ዘይሰርሑ ናተይ ሕልሚ ድማ ንሱ እዩ ዝኸሰርናዮ 30 ዓመት ከመይ ጌርና ንምፃእ እዩ ኣብዚ ናይ ፅምዶ ዝበልካዮ ክስታይ ብዙሕ ፈታውን ፀላእን ክህሉ እዚ ኖርማል ክንቅበሎ ክንክእል ኣለና ካብ ትግራይ ናይ ኤርትራውያን ፅልኢት ዘለዎ ትግራዋይ ኣሎ ካብ ኤርትራ ድማ ናይ ተጋሩ ፅልኢት ዘለዎ ኤርትራዊ ኢንክሉዲንግ ኣብ ሶሻል ሚድያ
ዘሎ ማለት እዚኣቶም ንክልቲኦም ህዝቢ ሳግን ናትና የልበይና ክንሪያ ኢና ምክንያቱ እታ ፅልኢ ናይ ተጋሩ ትብል ብፍላይ ብወገን ኤርትራ ካልእ መልክዕ እያ ትሕዝ ዘላ ሕጂ ትቀደም ንመን እዩ ፅልኢ ዘለዎ ባህል ነይሩ ሕጂ ግን እሳ በይና ክንሪያ እንዲና ግን ሓንቲ ብዚ ነዚ ኩነታት ክርኢ ከሎ እቲ ሰብ ካብቲ ተመክሮ ናይቲ ዞባ ዝርዮ ዘሎ እቲ ሓደ ታሪካዊ ፍፃሜ ከምኡውን ታሪካዊ ዕድል ክትብሎ ትኽእል ኢኻ ምክንያቱ መብዛሕትኡ ግዜ ኣብዚ ዝኸፍአ መድረክ ምስ በፃሕካ ኢኻ ቅድሚ ኣብ ኖርማል ግዜ ክትውስኖ ዘይትኽእል ውሳኔታት ንክትውስን ትመርፅ ሰባት ኣብቲ ክሪቲካል ነጥቢ ክበፅሑ ከለዉ ኣብቲ ኮምፎርታብል ሂወት ከለዉ ክመርፅዎ ዘይክእሉ ምርጫታት ክመርፁ ይኽእሉ እዮም ስለዚ ድሕሪ ሓደ ሕማቅ ኩናት ምክያዱ ህወሓት ብውሕዱ ረፍሌክት ገይሩ እሞኻ ምስ ኤርትራ ኣብ ሓደ ረፅሚ ዝነበሩ ብፍላይ ብወገን ኤርትራ እውን እንተኾነ ኣብቲ ናይ ኤሊት ናይ ህወሓት በሰላ ነይርዎ እቲ መንግስቲ ብዘይ ቃል ዓለም ዋላ እቲ ናይ ክልተ መራሕቲ ውድድር እንድሕር ኢልካዮ እቲ ኣብ ኣዲስ ኣበባ ዝነበረ ዝያዳ ንበይኑ እንተዝገጥሞ ነይሩ እቲ ኣብ ኤርትራ ዝነበረ ዕድል ምርኣየ ግን ንኩሉ ሒዙ ንበይንኻ ክዓፅወካ ዝፈተነ ልክዕ ከምዚ እንታይ ይብሉ ንሓደ ነገር ኣብ ፀቢብ እንድሕር ሒዝካዮ ዋላ እውን ክቐትለካ ዘይሓስብ ዝነበረ ንክቐትለካ ዝለዓለ ቻንስ ኣለዎ እዮም ዝብሉ ዝኾነ ዋላ ደቂቕ እንስሳ ዓፊንካ እንድሕር ሒዝካዮ at some point ከምቲ ናይ ቀደም ዝነበረ እንስሳ ጌርካ ክትሪኦ የብልካን በርትዑ ክመፀካ ምክንያቱ ናይ ሂወት ሕቶ ስለ ዝኸውን ንዑ ስለዚ እቲ ዘጋጠመ ፀገማት ብዙሕ ቁስሊ ኣለዎ ብዙሕ ስምብራት ኣለዎ ሕጂ እዚ ሕጂ ሓድሽ መድረክ ተፈጢሩ ዘሎ ብመንፅር ናይቲ ዝተሓለፈ ኩነታት ሪኢኻ ክንምንታይ ተስፋ ሂበካ ክንምንታይ ቪሸስ ሰርክል ይብልዎ ተመሊስና ኣብቲ ናይ ቀደም ዓሸውየን ፅልእን እቲ ናይ ቀደም በሰላታት ብዙሕ ስለ ዝኾነ ሲ ክስገር ኣይክእልኒ ዝብል ፐሲሚዝም ኣሎ በቲ ሓደ ድማ ዕድል እዩ እዚ እውን ኣብ ኣገዳሲ መድረክ ድማ ኣጋጢሙ ስለ ዘሎ ገለ ነገር ክምዕብል ዝኽእል እዩ ዝብልካ እውን ታውሎ ስለዚኻ ከመይ ትሪኦ እቲ ዝነበረ ታሪክ ምዚ ሕጂ ዘሎ ክውንነት ብኸመይ ክቃዶ ይኽእል ወይ ብኸመይ ክቕፅል ይኽእል ዝብል ገምጋም ኣለካ ንዎ ሕጂ እንታይ መስለካ ክልቲኦም ውድባት ከም ታሪክ ኣብ ወላፍቲ ናይ በረኻ ቃልሲ ንገልን ከለዉ ስሙዝ ዝኾነ ሪሌሽንሽፕ ኣይነበሮም ብኣሱ ዕረቑ ኣብ መወዳእታ መንግስቲ ኮይኖም ማለት እዩ እዚ ናይ ክልቲኦም መንግስታት ወይ ውድባት ባህሪ እዚ ዘሎ እዩ ኣይ ቲንክ ብወገን ትግራይ መብዛሕትኦም ወላ ሕጂ ንሪኦም ቶም ሽዑ ኣብ ስልጣን ዝነበሩ ጀነራላት ገሊኦም ትግራይ ሃገር ክትከውን ኣለዋ ናብ ዝብል መደምደምታ መፅኦም ኣለዉ ስለዚ እዚ ካብ ሕሉፍ ጌጎኦም ተማሂሮም ትግራይ መስዋእቲ እንዳኾነ ንኢትዮጵያውያን ከምዚ ትሪኦ ዘለካ ኣዲስ ኣበባ ማለት እዩ ብምዕባል ሰላም ምርካብ ገለ እንተደይ ኮይኑ ትግራይ ተጠቐመትሉ ተረባሐትሉ ነገር የለን ካብ ልምዶም ከምዚ ዝተምሃሩ ይመስለኒ ቶም ናትና መራሕቲ ብወገን ኤርትራ እቲ ታሪክ ናይቶም ክልቲኦም ውድባት ኣመፃፅኣ እንድሕር ሪኢኻዮ ገሊኦም ተጋሩ ዘይሰማምዕሉ ኣለዉ ግን እቲ ሓቂ ክነቐምጦ ኢና ናይ መሪሕነትን ተመራሓይን ዝዓይነቱ ኣካይዳ እዩ ነይሩ እቲ መራሒ ሻዕብያ ዝበሃል ውድብ እዩ ነይሩ እቲ ተመራሒ ከዓ ሕወሓት ዝበሃል ውድብ እዩ ነይሩ ኣይ ቲንክ ይመስለኒ ኣነ ክልቲኦም ናብ ስልጣን ክመፁ ከለዉ ንክልቲኡ ጥቕሚ ዝብል ኣሰራርሓ ነይሩ ብወገን ትግራይ ኤርትራ ሃገር ስለ ዝኾነት ነፍሳ ተኽኣል ዝበሃል ባህላ ነይሩ which is completely wrong ማለት እዩ ኣብ ዘይምልከቶም ኣትዮም ተሓለቕቲ ናይ ኢትዮጵያ ኮይኖም ግን ትግራይ ጎዲኦማ ማለት እዩ ናብቲ መይንቲ ናትካ ሕቶኻ ኣይ ቲንክ ከምቲ ዝበልካዮ ኣለውና እንዲም በትን ግን ዋይናት ንምንታይ ደይ ንጥቀመሉ እዩ ብፍላይ በኣና ብትግራይ እሱ ጥራሕ ይዕድል ዘለና ድሕሪ ሕጂ ኣብ ኢትዮጵያ ዘሎ መንግስቲ ትግራይ እንታይ ኮነት ናበይ ከደት ዘገድሶ ኣይኮነ እቲ ውዕል ፕሪቶርያ ከም ዘይከውን ክንፈልጥ ክንክእል ኣለና ኩሉና ኣይትግበርን ምክንያቱ ድሕሪ ተተግቢሩ ምስ ጎንፂ ዘለዎ ናይ ምስ ኣምሓራ ሞር ክቕፅል እዩ ትግራይን ኣምሓራና ውግእ ከኣት እዮም ንዕኡ ድማ ድሕሪ ትግራይን ኣምሓራና ውግኣት እዮም ኣይ ዶንት ቲንክ ሶ ከምዚ ናይ ቀደም ብቂምን ብገለን ዝቕፅሉ ኣይመስለን ዋላ እቲ ናይ ፋኖ እቲ ናይ ሕወሓትን ግን ንዕኡ ንስልጣኑ ኣስጋኢ ስለ ዝኾነ እቲ ፕሪቶርያ ኣይትግበርን እዩ መዋፅኡና ናይ ትግራይ እንታይ ዝብል
ዘለና ኣማራፂ ምስቶም ጎረባብትኻ ተሰማሚዕኻ ነፃ ምዃን ማለት እዩ ክሳብ መንግስቲ ማለት እዩ ኣብቲ ናይ ሕሉፍ ኣነ ብዙሕ እኳ ንክስታይ ኢና እምበር ኣብኡ ክነብር እውን ኣይደልን እየ ኣነ በቃ ሓሊፍ እዩ ወላ ሓንቲ ክንገብሮ ይንክእል ገሊኦም ናይ ኤርትራን ናይ ሻዕብያን ፀሊእ ዘለዎም ወላ እቶም መራሕቲ ሕወሓት ትብሎም ናይ ቀደም ታሪክ ናይ 77 ገለን የምፁ እዚ ናይ 77 ታሪክ ነዚ ወለዶ እዚ ወላ ሓንቲ ይጠቕሙ ንሳቶም ክጥዕሞም ብኢዶም ኩውዕ ካብ ማንካዲ ዝበሃል ዝሕለካ ብኢድካ ከምኡ እዮም ዝፃወቱ ዘለዉ ብፍላይ እቶም ዓበይቲ መራሕቲ ንብሎም እዩ ስለዚ ናይ 77 ታሪክ ገሊኦም ገልፅዎ ነይሮም ፅቡቅ ኣገላልፃ ድሕር ከምኡ ዓይነት ፀገም እንድሕር ኣምፂካ እንታይ ክትገብር ተመሊስካ ምስ ሻዕብያ ትሰርሕ ስለዚ ብዘይ ሻዕብያ ክሰርሑ ስለዘይክእሉ ምስ ሻዕብያ እንድሕር ተባኢሶም ደርጊ ከም ዘጥፍኦም ስለዝፈልጡ ወይ ልቦም ሓቢኦም እዮም ዝቃለሱ ብቅንዕና ይነበረን ተቃልሲ ማለት እዩ እዞም ክልቲኦም ውድባት ከም ዝበለ ኣካይዳ ኣምፂኦም ነይሮም ምናልባት ሓንቲ ፅብቕቲ ዘረባ ኣላ ናይ ፕሬዚደንት ኢሳያስ ቃለ መጠይቅ ኩላትና ተማሂርና ኢና ብፍላይ ህዝቢ ትግራይ ወይ ትመሪሕነት ሕወሓት እውን ንባዕሉ ስለዚ ኣብ ሕሉፍ ከይነበርና ንቅድሚት እንተኸድና ይፅቡቅ ኦፍኮርስ ኣብ ፖለቲካ ከምኡ ዓይነት ነገራት ንበዚ ሕጂ እውን ከጋጥም ይኽእል እዩ ውጪ ኣነ እውን ዝኣምነሉ ፅባሕ ድሕሪ ፅባሕ ኣብ ኢትዮጵያ ዝመፅእ መንግስቲ ኣንፃር ኤርትራ ከም ዝዋጋዕ ፍሉጥ እዩ ምክንያቱ ወደብ ከልየኒ ይኽእል ኣነ ካብ ኣብይ ኣሕመድ ከምዚ ኣይተፀበኹን ነይሩ ለካ ሽግርና ኤርትራ ወደብ ስለ ዘለዋ ወደብ ክትመንዝዕ ኣንፃር ኤርትራ ኩናት ክትገብር እሞ ድማ እቲ ኩናት ዝግበረሉ ቦታ ናይ ትግራይ ወላ ዝበዝሕ ናይ በዓል ኣፄ ዮሃንስ ናይ በዓል ኣሉላ ታሪክ እንድሕር ሪኢኻዮ ጌጋ ብናተይ ኣረኣያ ምክንያቱ ወላ ኣፄ ዮሃንስ ወላ ኣሉላ እቶም መራሕቲ ናይ ትግራይ ዝበሃሉ ብምሉኦም መለስ ዜናዊ ኣንፃር ኤርትራ ተዋጊኦም ትግራይ ናይ እንዳ ኩናት ኮይና ኤርትራ ናይ እንዳ ኩናት ኮይና ግን ኩሉ ረሲዖሞ 4 ኪሎ እዮም ኮፍ ኢሎም መፃኢ ንዓኻትኩም እውን ከም ሓደ ክስታይ ተፈተወ ተፀለ ኣብ ኢትዮጵያ ዝመፅእ መንግስቲ ድሕሪ 10 ዓመት ድሕሪ 30 ድሕሪ 20 ዓመት ድሕሪ 50 ዓመት ንኤርትራ ክወርራ እዚ ፍሉጥ እዩ ምክንያቱ ወደብ ከልየኒ ይኽብለካ ብፍላይ እዚ ሕጂ ዘሎ ናይ ባሕሪ ጥቕሚ ብቲ ጂኦፖለቲክስ ገለመለ ፍሉጥ እዩ እዚ ከም ክስታይ ጌርና ክነቐምጦ ኣለና ኣብዚ ንሕና ተጋሩ እንታይ ንግበር ንሕና ናይ ኤርትራ ሰላም ንዓና ሰላም ንኤርትራ ዝወግእ ዝኾነ ይኹን ዓይነት ካቤትን ይምፃእ ንዓና ጉድኣት ምዃኑ ክፈልጥ ኣሎ ነዚ እየ ድብል ሕጂን በዓል ኣፄ ዮሃንስ ኣሉላ ኣባ ነጋ ገለመለ ክሳብ ባፅዕ ከይዶም ተዋጊኦም ባፅዕ ተዋጊኦም ባፅዕ ፈሪሳ ኦኬስ ኣስመራ ትግራይ ብምሉእ ፈሪሱ ካብኡ ከይዶም በቃ ኢትዮጵያ ሃገር ኢሎም ዘሚሩ ዝናትና ወለዶ ናይ ትግራይ ኣንፃር ኤርትራ ዝግበር ዝኾነ ይኹን ዓይነት ጉድኣት ኣንፃር ትግራይ ምዃኑ ክፈልጥ ኣለዎ እዚ ሕጂ ተጀሚሩ ዘሎ ርክብ ብፍላይ ኣብ ናይ ሶሻል ሚድያ ኣክቲቪስታት ድማ ነዚ ክደፍኡሉ ኣነ ብፍላይ ብኣና ብወገን ትግራይ እዚ እዩ ምክንያቱ ከምዚ ኢና ሓሊፍና ምናልባት ተመሊስ እያ ታሕቶኹም ፅቡቅ ዝኾነ ታሪካዊ መረዳእታውን ስለ ዘለካ ሓንቲ ስእሊ ነይራትኒ ኣይረኸብኳን ኣለኹ እንታይ ከርኢ ደልየ መብዛሕትኡ ግዜ እዚኣ ሶሪ ኣብዛ ካርታ እዚኣ ንዝበፅሐ ሰብ ትረኣየኩም ክትህሉ ተስፋ ገብር እዛ ካርታ ኣብዛ ካርታ እንድሕር ሪኢኻዮ ትግራይ መብዛሕትኡ ሰብ ነቲ ትግራይ ወገን ኤርትራዊ ስለ ዝኾነ ኦድየንስ ናተይ ንትግራይ ኤግዛክትሊ እቲ ቅርፂ ናታ ኣበይ ቦታ ኣሎ እውን ክግምቶ ዝኽእል ከቢድ እዩ ሕጂ እዛ ካርታ እዚ ቀሲልካ እንተሪኢኻዮ ትግራይ ኮምፕሊትሊ ሓደ ዕድል ተዋሂቧ ኣብ ሂወት ዘወሃባካ ዕድል እዩ ናይ ኣዲስ ኣበባ ንኣምሓራ ሓሊፍካ ንዓፋር ሓሊፍካ ኣብ መሬት ኦሮሞ ኣቲኻ ኣብ ኣዲስ ኣበባ ኮፍ ክትብል እስኻ ግን ጂኦግራፊካል ሎኬሽን ናትካ ኣፀቢቑ ካብ ርሑቕ እዩ ብመሬት እውን ኣይትራኸብን ኢኻ ምስ ኣዲስ ኣበባ ዝበሃል ስለዚ ካልኣይ ውሑድ ኢኻ ብፐርሰንቴጅ ክትሪኦ ከለኻ ኣብዚ ቃልሲ ዝነበረ እዋን ዳርጋ እቲ ጭርሑታት ብዙሕ ግዜ ንሰምዖ ዝነበርና ካብ ተጋሩ ትግራይ ሃገር እያ ትግራይ ነፍሳ ክትክእል እያ ከም ሃገር ክትከውን እያ ዝብል ዘረባ ብብዝሕ ንሰምዕ ነርና ወላ እውን እቲ ዝበዝሐ መንእሰይ ናተይ መረዳእታ ክትርመኒ ትኽእል ኢኻ እቲ መንእሰይ ዝቃለስ ዝነበረ እውን እንተኾነ ዝብል ኣነ
ትግራይ ሃገር ንክትከውን ዝቃለስ ዝነበረ ኮይኑ ዝስምዓኒ ዘሎ እምበር ንኣዲስ ኣበባ ክምለስ ኢሉ ወይ እውን ነቶም ኤሊት ናይ ህወሓት ንኣዲስ ኣበባ ንክመልሶም ኢሉ ዝቃለስ ዝነበረ ኣይመስለንን ሕጂ ትሕቶ እንኮላይ ወላ ተሰት ኣብ ናይቲ ህወሓት ነቲ ሕገ መንግስቲ ከቆሞ ከሎሲ ኣርቲክል 39 ማለት ኣብ ገለ ነጥቢ እታ ኢትዮጵያ ትበሃል ንሶም ዝሃንፅዋ ዘለው ኣብ ገለ ነጥቢ መኸተምታ ክህልዋ ከም ዝኾነ ባይ ዲዛይን ሲ ኤግዚት ስትራቴጂ ዘለዋ ሃገር ምዃና ማት ኣብ ዝኾነ ሃገር ኤግዚት ስትራቴጂ ትገትፈሉን ኢኻ ኣብ ኮርፖሬሽን ኢኻ ኤግዚት ስትራቴጂ ለኒ ትብል እምበር ኣብ ሃገር ድሕሪ ኮይኑ ኣብ ገለ ነጥቢ ክንፈርስ ኢና ክትብል ኣይትኽእልን ኢኻ ስለዚ እታ ኣርቲክል 39 ኦልሬዲ ነቲ ኤግዚት ሓደ ሰብ ካብታ ሃገር ንክወፅእ ዝገብር እዩ ኣይ ቲንክ እቶም ናይ ትግራይ ኤሊት እውን ነዚ ኣብ ግምት እትዮም ዝገበርዋ ኮይኑ ይስምዓና ኣት ሳም ፖይንት እዛ ሃገር እዚኣ እዛ ንነጥቃ ዘለና ምፍንጃራ ዘይተርፍ ስለዝኾነ እቲ ሕጊ ክዕንቅፀና ምንታን ክንገብሮ ኢና ሕጂ ናተይ መረዳእታ እዚ ኣብቲ መጀመርያ they always thought ትግራይ ገለ ነገር ረቢሓ ኤግዚት ክትገብር ትኽእል ድሓር ግን እቲ ናይ 4 ኪሎ ናይ ኢምፓየር ቦታ ምቾት እውን ስለ ዘለዎ ስልጣን እውን ጥዑም ስለ ዝኾነ ረሲዖም ክኾኑ ይኽእሉ እዮም ሕጂ ተመሊስና ክንሪኦ ከለና ራይት ናው ኣብይ ኣሕመድ ንህዝቢ ተጋሩ ሓደ ካብቲ ንፖለቲካ ናቱ ንኩርሲ ናቱ ዘስግእዎ ስለ ዝኾኑ በመጀመርያ ብዝሰፍሐ ከዳኽሞም ከም ዝፈተነ ንርኢ ኣለና ንዓታቶም ኣዳኺሙ ቁርብትለይ ክዕርፍ ከይበለ ድማ ነቲ ካልኣይ ታርጌት ናቱ ኣምሓራ ድማ ሓደ ኣፊቱ ፅቡቅ ገይረ እንተተኻኢሉ ድማ ነዚኣቶም ሓዋዊስካ ድማ ንኤርትራውን ተጌርካለይ ኩሉ ነገር ክሰልጠኒ ይኽእል ዝብል እዩ ስለዚ ኣብይ ኣሕመድ ኣብቲ ስትራቴጂ ናቱ ክሳብ ሕጂ ክንዱ ዝኣክል ስትራቴጂካዊ ለውጢ ዝገበረ ይመስለን ታክቲካሊ ንኤርትራ ንምህራም ተጋሩ ክጠቕምዎ ክጥቀመሎም ይሓስብ ክኸውን እምበር ሕጂ ንተጋሩ ምፅኡ ከም ብሓድሽ ኣብቲ ፖለቲካዊ ኤሊት መሊሱ ናይ ትግራይ ፅልዋ ኣብ ኣዲስ ኣበባ ክእቱ ክእለት ዘለዎ ወይ ድሌት ዘለዎ ይመስለንን እዛ ሕጂ ተፈጢራ ዘላ ኩነታት ተጋሩ ብኸመይ ተንብብዋ ኣለኹም እቲ ህወሓት ዝኽተሎ ዘሎ ንኣብነት ምስ ኤርትራ ኣላያንስ ምፍጣር ነፍሱ ዝኻለ ፀገም ክፈጥር ዝኽእል ኮይኑ ይስምዓካ በቲ 4 ኪሎ ዘሎ መንግስቲ እንታይ እዩ እቲ ብድሕርቲ መጋረጃ ዘሎ ስትራቴጂ ናይ ህወሓት ወይ ነቲ ኣብ ትግራይ ዘሎ ዋላ እውን እቶም መንእሰያት ብኸመይ ከም ትርእይዎ እዚ ኩነታት ምስ ኤርትራ ዕርቂ ማለት ሲ እንታይ ሳዕበን ከም ዝኽእል ንትግራይ ጥራይ ዝብል ዘለኹም ምስቲ ኣብ 4 ኪሎ ዘሎ መንግስቲ እንታይ ፀገም ክፈጥር ይኽእል እንታይ ራእይ ከለዎ ብወገን ትግራይ ኣብ መወዳእታስ እዚ ነገር እዚ ናብዚ ክምዕብል ትብሎስ እንታይ እዩ ብናትካ ወገን ነዋሕያታ ርእስቲ ግን ኮንቴክስት ክበካ ስለ ዘለኹ እየ መጀመርያ እታ ሃገረ ትግራይ ዝበልካዮ ኣብቲ እዋን ኩናት ሃገረ ትግራይ ከም መሸቀጥ እዩ ነይሩ መራሕቲ ህወሓት ተጋሩ ኮይኖም ኣይፈልጡን ሰምዑ ኣለዉ ሕጂ እውን ኣብ ሂወቶም መራሕቲ ህወሓት ኢትዮጵያውያን እዮም ነይሮም እምበር ተጋሩ ኮይኖም ኣይፈልጡን ሶቲ ተዓቢ ጌጋ ድማ እዚ ሶቲ ኣብ እዋን ቃልሲ ሃገረ ትግራይ ዝበሃል ዝነበረ ሓሶት እቲ መንእሰይ ወላ ሓንቲ ይፈልጥን መብዛሕትኦም ዕድሜኦም ትሕቲ 25 ዓመት እዮም ሓቂ መሲልዎም እዮም ተጋዲሎም ኣነ እውን ነዚኣ ዝፈርሕ ነይረ እታ ኩናት ቅድሚ ምጅማሩ ብዙሕ ግዜ ንመንእሰይ ትግራይ መልእኽቲ ሕሊፈ ወላ ኩናት እንድሕር ተፈጢሩ ክዋጋእ ከም ዘይብሉ እቲ መንእሰይ መልእኽቲ የመሓላልፍ ነይሩ ሕጂ ሃገረ ትግራይ ዝበሃል የለን ስለዚ ከም መሸቀጢ ነይሩ እቲ እዋን እቲ ማለት እቲ ዝሕዝነኒ እቲ ተማሂሩ ትብሎ ማለት ብናትና ዕድመ ዘሎ ካባና ንላዕሊ ዕድመ ዘለውን ወላ ኣብ ወፃእ ዝነብር እውን ሃገረ ትግራይ ናይ ሓቂ መሲልዎ ከምኡ ኢሉ ቃለስ ምንባር እዩ እቲ ዝሕዝነኒ ኣነ ማለት እዩ ሃገረ ትግራይ መሸቀጢ እዩ ነይሩ እምበር መራሕቲ ህወሓት ተጋሩ ኮይኖም ኣይፈልጡን ንሃገረ ትግራይ ከምዘይ ቃለሱ ሲምፕል ኤግዛምፕል ክበክ ሓደ መራሒ ናይ ህወሓት ኣብ ኣዲስ ኣበባ ፓላሶን ፋብሪካን ሰሪሑ ታገብር እዩ ትግራይ ትብል ሃገር ዝምስል ከመይ ገይሩ እቲ ናቱ ሃፍቲ ትራንስፈር ክገብሮ ናብ ትግራይ ቤዚካሊ መንግስቲ ምስ ኮኑ ስልጣን ምስ ሓዙ ትግራይ ሂስቶሪካሊ ናይ እንዳ ዓውደ ኩናት ምዃና ስለ ዝፈልጡ ኩሉ ንብረቶም ልምዓቶም ኣብ ኢትዮጵያ እዩ ካብ ኣብ ትግራይ ኢንቨስት ዝገብሩ እኮ ኣብ ዓድማቶም ጋምቤላ ከይዶም ኢንቨስት ዝገበሩ ተጋሩ መዓት እዩ ሃፍቲ ንብረቶምን ኣብ ኢትዮጵያ ስለ ዘሎ እቲ ሃገረ ትግራይ ዝበሃል ሓሶት እዩ ሓደ እዚ ክትሓዝ ዘሎ ኣብቲ እዋን ኩናት ማለት እዩ ግን ሃገር ትግራይ ሃገር ክትከውን ትኽእል እያ ኣነ ድማ እሱ እየ ዝኣምነሉ ሜይቢ 30 ዓመት ክወስደና ክእል 25 ዓመት ክወስደና ክእል ዝሓስብ ኣርቲክል 39 ዝበሃል ክጅመር ከሎ እቲ ዓንቀጽ 39 ኣብቲ ናይ ኢትዮጵያ ሕገ መንግስቲ ኣሎ እንዲኻ ኢልካኒ ዝሓለፈ 27 ዓመት ሙሉእ ኣብ ኢትዮጵያ ሕገ መንግስቲ ሃልዩ ኣይፈልጥን ኢትዮጵያ ብሕገ መንግስቲ ተመሓዲራ ኣይትፈልጥን
ارتيكل 39 ወይ አንቀጽ 39 ኣብቲ ሕገ መንግስቲ ተጻሒፉ ፕራክቲካሊ ኣመር ይሰርሕ ድዩ ኣይሰርሕን ዝበሃል ነገር ኣይሰርሕን እዩ ብዓቢኡ ሕገ መንግስቲ ይነበረና እንዲ ኢትዮጵያ ኣይነበረ ሕጂ ናይ መብዛሕትኦም ናይቶም ዓበይቲ መራሕቲ ሕወሓት ኢንተርቪው ተሰሚዕሃዮም ከምኡ እዮም ዝብሉ ሕገ መንግስቲ ኣይነበረና አንቀጽ 39 ኣብ ተግባር ተዘወረድ ነይሩ ኦሮሞ ቀደም ተገንጸሉ ኦነግ ምስ ሕወሓት ተፈላለየሉ እዚ ምናልባት ብዙሕ ሰብ ኣይፈልጦን እምበር ናይ ኦነግ ሰራዊት ምስ ሰራዊት ሕወሓት ተዋጊኡ ሁርሶ ፓራ ኮማንዶ ዝበሃል ማሰልጠኛ ወታደራዊ ካምፕ ኣሎ ኣብኡ ንኣኼባ ፀዊዖሞም ኣብኡ ዝቕተል ቀቲሎም ንዝማረኽ ማሪኾም ኦነግ ዝበሃል ናይ ህዝቢ ኦሮሞ ተሓላቂ ኣጥፊኦም እዮም ሶ እዚ ድርጅት እዚ ኦሮሞ ንምግንፃልን ናይ ኦሮሞ ሃገርን ንምስራት ሕልሚ ነይርዎ ግን ኣይኮነን ሶ ብሙሉእ እቲ ኣብቲ ሕገ መንግስቲ ተጻሓፈ ፌክ ሕገ መንግስቲ ሶ እዚ ካልእ ብዛዕባ ናይ ኣብይ ምናልባት ተጋሩ ንሕና ሕጂ ስትራቴጂና ወይ ምስ ኤርትራይ ወይ ምስ ኣምሓራይ እንድሕር ኢልና ኣብይ እንታይ ይስምዖ ፈተና ፀላእና ኣብይ ንባዕሉ ናቱ ሕልሚ ኣለዎ which is ንሕና እውን ዘይተፀበናዮ ዘይፈለጥናዮ ሕቡእ ኣጀንዳ ነይርዎ ይመስለኒ ሕጂ ሰው ኢላ ክሓስቦ ከለኹ ዝሓለፈ 27 ዓመታት እቶም መራሕቲ ሕወሓት እንዳፀፍዑ እንዳበሉ ስለ ዘዕበይዎ ቂም ዘሕደረ ይመስለኒ ካብኡ ሓሊፉ ናብ ናይ ኤርትራ ክኸይድ ከሎ ድማ በቃ እዚ ናይ ቀደም ሕልሚ ናይ ባሓጎታቱ ዝነበረ ታላቅዋ ኢትዮጵያ ሮ ቀይ ባህር ድንበራችን ዶ ገለመለ ዝብል ቂማት ነይሩ አይ ቲንክ ብጣዕሚ ቂመኛ ሰብ ኢለ ዝኣምን ስለዚ ከም ናተይ ኣብዚ ሕጂ ዘሎ ኩነታት ንሕና ተጋሩ ምስ መን ፀጊዕ ወሲድና ኣብ ንገብሮ ቃልሲ ኣብይ ኣሕመድ ከም ዘይወሓጠሉ ፍሉጥ እዩ እቲ ናቱ ኣተሓሳስባ ዝነበረ ከምቲ ዝበልካዮ ትግራይ ምድኻም ጥራሕ ዘይኮነ ትግራይ ምድኻም ሽዑ ይኮነን ተጀሚሩ ኣብ ናይ ትግራይ ኩናት እዩ ተጀሚሩ ካብ መቐለ ክወፅእ ከሎ ሰራዊት ሻዕብያን ሰራዊት ትግራይን ክዋግኡሉ ኣብ ማእኸል ሜዳ ገዲፎም ሶ ጥርሕንቲ ናይቶም ክልተ መንግስታቱን ሽዑ እዩ ተጀሚሩ ስለዚ ኣብይ እንታይ በለ ገለመለ ይኮነን ኣነ ናይ ሕወሓት መራሒ ነይረ እንተዝኸውን ኣብዚ ሕጂ ሰዓት ብቐሊሉ ነዚ መንግስቲ እዚ ከውድቕ ዝኽእል መንገዲ ክሰርሕ ነይረ ሶረዲ ኣብ ኢትዮጵያ ሕጂ ደጋፊ የብሉ እታ ዘላቶ ኣዲስ ኣበባ ጥራሕ ግን እዚኣ መራሕቲ ሕወሓት ንምንታይ ደንጎም እዚ ናይ ሪኻ ኣባና ኣብ ኤርትራን ኣፈላለየ ኣብ ኤርትራ ዝግበር ፖለቲካ ረድኤት ዝቕበል መንግስቲ ስለ ዘሎን ስለዘየለን ዘይኮነ እቲ ናቱ ትፍልስፍና ናይ ኣብ ኤርትራ ዘሎ መንግስቲ ወይ ድማ ሻዕብያ ንዓኻ ዝጠቕመካ ውሳኔ ምውሳድ ገለ እንታይ በለ ዝበሃል ነገር የለን ሶ ሳንክሽን ገበርካ ይገበርካ ኣብ ልዕሊ መንግስቲ ኤርትራ ኣይግድሶን ኣባና ከምዚ ዓይነቱ ፍርሒ ዘሎ መስለኒ ሎማዓንቲ ናይ እንግሊዝ ኣምባሳደር መቐለ እዩ ዘሎ ንወዲ ወረደ ክረኽቦ መፂ ሶ እንታይ ትእዛዝ ይኽቦ እንታይ ድሓስብ ዘሎ ኣይንፈልጥ ኢና ግን ንሕና ፀጊዕተኛ ኢና ኣሜሪካ እንታይ በለት እንግሊዝ እንታይ በለት እንዳበልና ኢና ፖለቲካ ንሰርሕ እሞ ድማ እንዳሞትና እንዳተሰደድና ማለት እዩ ኣነ ከም መራሒ ነይረ እንተዝኸውን ግን ትሕጂ ዘሎ ሰራዊት ሒዝካ 4 ኪሎ ምኻድ ጥራሕ እዩ ምስ ፋኖ ዲኻ ትሰማዕ ምስ ኦነግ ዲኻ ትሰማዕ ምስ ሻዕብያ ዲኻ ትሰማዕ ብዘይገድስ ህዝቢ ትግራይ ኣብ ዝኣትይዎ ዘሎ ፀገማት ንምፍታሕ ግን ትብሕታዊ መማረፂ እሱ እዩ ኣብይ ኣሕመድ ሽግር የብሉ ኢትዮጵያ ማዕበለት ኣይ ማዕበለት ጉዳይ ይኮነ ንሱ ናይ ኢትዮጵያ መራሒ ነይሩ ተባሂሉ ታሪክ ክፀሓፈሉ ጥራሕ እዩ ዘሊ ካልእ ወልሓንቲ ክስታይ የብሉ ስለዚ ኣብይ እንታይ በለ ኣይበለ ይኮነን በቃ ንትግራይን ንህዝቢ ትግራይን ዝጠቅም ኩሉ ነገራት መራሕቲ ሕወሓት ኣብዚ ሕጂ ሰዓት ክፍፅምዎ ጥራሕ እዩ ዘለዎ ኢለ ንሱ ዝኣምን ስለዚ ዕርቅን ናይ ወላት ናይ ሻዕብያን ናይ ሕወሓትን ዕርቂ ጥራሕ ዘይኮነ እዛ ኣብ ሶሻል ሚድያ እኳ ንገብራ ዘለና ሲ እዛ ናይ ኣወልን ናይ ካልኦት ኣክቲቪስት ናብ ኣስመራ ከሪኦም ትብል ክንደይ ፖለቲካ ይሰርሑላ ኣለዉ ሶ ንሱ ኢኻ ትሪእኮ ኣወልን ብርሃነ ልፍዓተይ እንድሕር ተራኺቦም እዚ መንግስቲ እዚ ወይ ክዛረብ ወይ መግለፂ ከውፅእ ወይ ስጉምቲ ክወስድ ኢኻ ትፅበዮ ግን የለ ከም መንግስትስ የለን ኣብ ኢትዮጵያ ሓደ ለማስ መንግስቲ እዩ ዘሎ ግን تشجروا كاميرا حتروح هاتي أيضا نوم تاي يصبي خمسة لو أي فلتني أبي يجن تجرين إيرتران تعاري كري أيضا لي مرحت حواتون زيا نمن تاي كم دي سرح لا أي فلتني جن جزح
ዕድላት ኣለዎም ፈተና ፀላእና ድማ ኩሉ ትግራዋይ ክፈልጦ ዘለዎ ናይ ትግራይ ፅቡቅ ዝምነ መንግስቲ ኣብ ኢትዮጵያ የለ ስለዚ ነዚ መንግስቲ ኮይንካ ሽግር ምፍታሕ ምስ ጎረባብትካ ምስራሕ ኢለ እየ ዝኣምን እዚአን እየን ምናልባት ብወገን ትግራይ እዛ ሃገረ ትግራይ ትብል ቅድሚኣ ክሳይ ዝበልካ እንታይ መዋፅኦና ወይ ድማ እንታይ እዩ ድሌትና ናይ ኩላትና ተጋሩ ክኸውን ዘለዎ ድሌት ናይ ትግራይ ሽግር ፈቲሕካ ምስ ጎረባብትካ ኢንክሉዲንግ ወላ ምስ ሻዕብያ ኮይንካ ኢትዮጵያ ክትመሓደር ትኽእል ኢኻ ኣነ እዚ ናተይ ናይ ግሊ ኣነ መራሒ ነይረ ተዝኾን ኣብ ትግራይ ከምኡ እየ ክገብር ነይረ ወላ ሓንቲ ግዜ ይወስደለ እዩ ምክንያቱ ኣምሓራ ክልል የለን ትሪኦም ኣለካ እዞም ኩሎም መሳኪን ወታደራት በብመዓልቱ ዝማረኹ ዘለዉ እቲ ድሮንዶ ወዲ ድሮንዶ ዝብሎ ንሱ ፅቑልካ እዩ ኣብይ እንታይ በለ ዘይኮነስ ንዓና ነተጋሩ እንታይ ይጠቕመና ኢሎም እቶም መራሕትና ውሳኔ ተዝውስኑ ይፅቡቅ ያ ሕጂ እዚያውን ፅቡቕቲ መብርሂት እያ ምክንያቱ ኣይ ቲንክ እቲ ኣብ ገለ እናተይ መረዳእታ እዩ ላክ ኦፍ ክሊር ስትራቴጂ ዘይምህላው ነቲ ዝፍጠር ሞመንትም እውን ሪሊ ክትጥቀመሉ ይከብደ ፀገም ክፈጥር ይኽእል ክኸውን እዩ ኣነ ንኣብነት ዛ ሕጂ ተፈጢራ ዘላ ሞመንተም ኣብ መንጎ ሻዕብያን ህወሓትን ከምታ ዝበልካዮ ኣብታ ኣብይ ኣሕመድ ሰራዊቱ ሒዙ ክወፅእ ከሎ ኤግዛክትሊ ካባ ዝጀመረት ኮይኑ ዝስማዓኒ ምክንያቱ ኣብቲ ግዜ ኩናት እውን እንተኾነ ሻዕብያ ይመዝንዎ ከም ዝነበሩ ነቲ ሰብኣይ እቲ ኣቢ ማለት እዩ ክሳዕ ክንደይ ብዋጋ ናይ ካልኦት መንበሩ ከጣጥሕ ዝደሊ ሰብ ምዃኑ የግዳስ ግን ሻዕብያ ንዓቢ ንምሕጋዝ ዘይኮነ ካልኦት ስትራቴጂካዊ ረብሓ ስለ ዝነበረ ያቲ ነይሩ ሕጂ ክንሪኦ ከለና ግን ኣምሓራ ኣብዚ እዋን እዚ እቲ ፋኖ ዝበሃል ካብ መዓልቲ ናብ መዓልቲ ክትሪኦ ከለካ ወተሃደራዊ ዓቕምናቱ እናሓየለ ይኸይድ ኣሎ ኩናት ድማ ኩሉ ግዜ ሓፂን ጥራይ ኣይኮነን ዘዋግኣካ ተመክሮ እዩ ዘዋግኣካ ኩናት እናፈለጥካዮ እናተረዳእካዮ ምስከትካ ኢኻ እናሓየልካ ዝኸይድ እና ዋላ በትሪ ሒዝካ እንተ ነርካ ኣፅዋርካ እናማዕበልካ ኢኻ ትኸይድ ክሬቲቭ እናኮንካ ኢኻ ትኸይድ ብኡ መንፅር ድማ ኣብዚኣ ቪድዮ ንገብረላ ዘለና ጥራይ ቅንያት ኣብይ ኣሕመድ ልዕሊ 100 ሰባት ብድሮን ገይሩ ቀቲሉ ኣሎ እዚ ኸ ቀፃሊ ኣብቲ ክልል ኣምሓራ ዝግበር ዘሎ እዩ እዚ ኸ ነፍሲ ወከፍ ሞት ማለት ኣብ ኣምሓራ ነቲ ህዝቢ መሊሱ ሓሪኑ ከምዚ ትንስኢ ዝገብሮ ዘሎ ሕጂ እቲ ናይ ኣምሓራ ቃንዛ ዘሎ ከምኡ ድማ ቀደም ህወሓት ወይ እውን ትግራይ የመሓድርዋ ነይሮም ኦሮሞ የመሓድርዋ ኣለዉ ንሕና ኣብቲ ስልጣን የለናን ናይ ግድን እቲ ባይ ኤኒ ሚንስ ነቲ መንበር ናይ ኣዲስ ኣበባ ንሕና ክንበፅሖ ኣለና ዝብል ኣተሓሳስባ ኣብቲ ኣምሓራ ዝሰረፀ ይመስል ኣብዚ እዋን እዚ እቲ ኤሊት ናይ ኣምሓራ ማለት እዩ በዚ ድማ ንሳቶም እንድሕሪ ሒዞም እቲ ስልጣን ክንምንታይ ሼር ክገብሮ ክእሉ ኦሮሞ ድማ ነዚኣ ጥዒምናየ ዘለና ኩርሲ ቀደም ከም ሰብ እውን ዘይንቁፀር ዝነበርና ሎሚ ኣይኮነን ሰብ ኮይናስ ነታ ኢምፓየር ትበሃል ሃገር እውን ነመሓድር ኣለና ኣብ ከርሲናይ ዘሎ እቲ ሰንተር ናይቲ ኢምፓየር ድማ ስለዚ እዚኣ ካብ ኢድና ክትወፅእ የብልና ዝብል ከዓ ብኦሮሞ ክትርኢ ትኽእል ኢኻ እቲ ካልእ ክልላት እውን ናቱ ኣምቢሽንስ ኣለዎ ወላ እውን እቲ ናይቲ ሃገር ዩጎዝላቪያ ክትከውን ትኽእል እያ ዘብል ካብዚ ዝብገስ ኣይመስለካን ምክንያቱ ወላ ሕጂ ስኻ ትግራይሲ ፅቡቅ ዕድል ኣጋጢሞም ኣሎ ብወተሃደራዊ ዓይኒ ምስ ፋኖ ጥራይ ኦርጋናይዝ ተኮይኖምስ ንኣቢ ክኣልይዎ ዝኽእሉ ተኽእሎ ለይለ ዝኣምን ኣነ ተኽእሎስ ኣሎ እዩ እንድሕሪ ትግራይ ምስ ፋኖ ዝኾነ ይኹን ኣላያንስ ተገይሮም ወተሃደራዊ ማለት እዩ ንኣቢ ንምእላይ ክከብዶም ዝኽእል ኮይና ይስምዓንን እዩ በቲ ኣነ ዝርዮ ዘለኹ መንገዲ ማለት እዩ እቲ ሕቶ ግን ወላ እውን እንተኣሊኻዮ ክንምንታይ ኮንስትራክቲቭ ኮንካ ነቲ ሃገር ከም ሓንቲ ሃገር ንኸተቐፅላ ትኽእል ብፍላይካ ተጋሩሲ ከምቲ ዝበልካዮ ኣብ ጫፍ እዩ ዘሎ ንሓዋሩ እንታይ ክኸውን ይኽእል እቲ ናይ ትግራይ ምክንያቱ ምስ ኤርትራ ንኣብነት ፅቡቅ ዝምድና ንተጋሩ ዝያዳ ዘርብሕ ኮይኑ ይትስምዓኒ ግን ዝያዳ ተጋሩ ክረብሑ ከት ኣብ ኣዲስ ኣበባ ዘሎ መንግስቲ ይደሊ ዶ እዩ ትሕቶ ቀደም ተጋሩ ከለውስ ምርጫ ናቶም ነይሩ ካልእ ህዝቢ ክኸውን ከሎ ኣብ ኣዲስ ኣበባ ግን እቲ ናይ ትግራይ ብቁጠባ ምሕያል ማለት ምስ ኤርትራ ተሰማሚዑ ነቲ ስልጣን እውን ሚዛን ናይ ስልጣን ከሸግር ስለ ዝኽእል ትግራይ ምስ ኤርትራ ትገብሮ ዝምድናሲ ብኣዲስ ኣበባ እንትርፈ ነቲ ኣዲስ ኣበባ ክሳብ ዘይተቆፃፀርካ ክፍቀድ ከይኽእል ዶ እዚ ሕጂ ዝግበር ዘሎ ፈተነሲ ናበይ ክበፅሕ ይኽእል ብዘይ ናይ ኣዲስ ኣበባ ምቁፅፃር ማለት እዩ ፅቡቅ ሓደ ኣብ ትግራይ ዝነበረ ኩናት ፋኖን ኣብኡ ከም ማንም ኢትዮጵያዊ ተዋጊኡ ድሕሪኡ ግን እቲ ኩነታት ኣብ መንጎ ኣብይን ፋኖን እዚ ዓይነት ኣፈላላይ መፅኡ ኣሎ ኣነ ዝኣምነሉ ኣብ ፋኖ ናይ ባዕሉ ሽግር ኣሎ ምክንያቱ ሰለስተ እንታይ ኮርዲና ክንብሎ ወይ ሰለስተ ኣውራጃ ኮንካ
ተዋሓደ ዩኒፋይድ ኮይንካ ኣብ ሓደ ኮይንካ መፂኻ ተወሰነ ወሎ ነፃ ተውፀሉ ወይ ድማ ባህር ዳር ጎንደር ነፃ ተውፀሉ ስራሕ ተድሰርሑ ፅቡቅ ነይሩ እዩ ኣብዚ ተዓቢ ናይ ፋኖ ቃልሲ ንድሕሪት ዝጎት ዘሎ እቲ ምሁር ዝብል ኣምሓራ ብፍላይ እዚ ኣብ ወፃኢ ዝነብር ዘሎ ሰብ እዩ ሰው ትግራይ ኣብ 4 ኪሎ መንግስቲ ስልጣን እንድሕር ዘይሒዛ እቲ ትደልዮ ትበፅሕ ዶ ዝብል ሓደ መንግስቲ ናይ ምዃን ዕድል ኣለዎም እንዳሕወሓት ካልእ ምስትፋኖ ሓቢርካ ምስራሕ ዝበሃል ነገር እዚ እውን ካልእ ኦፕሽን ነቲ ኣብ ኣዲስ ኣበባ ዘሎ መንግስቲ ንምዕላው እቲ ሓደ ኦፕሽን ናይ ፋኖን ናይ ሕወሓትን ናብ ሓደ መፂኻ which is ኣብ ሓፂር እዋን ለስ መስዋእቲ ተኸፍለሉ ምናልባት ከምዚ ናይ ቅድሚ ሕጂ ንሪኦ ዝነበርና ዘይኮነ እታ ዘላ ቦታ ካብ ደብረ ብርሃን ተበጊስካ 4 ኪሎ ምእታው ጥራሕ እዚ ናይ ክልቲኦም ልፍንቲ እንድሕር ኣሎ ማለት እዩ እዚ ንሰርሐሉ ለና ዝብሉ መራሕቲ ናይ TPLF ኣለው ምስ ኣብ ቀረባ እዋን ጀነራል ተፈራ ማሞ ዝሃቦ ክስታይ እውን ኣሎ ሰው ተላፊንካ መፂኻ ኣብ 4 ኪሎ መንግስቲ ናይ ምዃን ዕድል እንድሕር መፂ ድማ ምናልባት TPLF ኣነ ጥራሕ ስልጣን ክሕዞ ዝብል ከምኡ ዓይነት ኣካይዳ ክመፅእ ይኽእል እዩ እዚ ናብ ግጭት እዩ ዝመርሐኒ እዚ TPLF ካብ ናይ ቀደም ኤክስፒሪየንሱ ተማሂሩ ምስ ፋኖ ወይ ምስ ኣምሓራ ኮይኑ መንግስቲ መስሪቱ ክቅፅል ይኽእል እቲ ጎል ሃገረ ትግራይ ንምስራት እንድሕር ዳ ኮይኑ ምስ ኣምሓራ ኔጎሽየት ክትገብር ናይ ግድን እዚ ትግራይ ሃገር ምስ ኮነት ኢትዮጵያ ንዓም ትቦም ስኻ ብዛዕባ ዓድኻ ትገብር እዩ ከም ናተይ ግን TPLF ኣብዚ ሕጂ ሰዓት ኣብ ኢትዮጵያ መንግስቲ ናይ ምግልባጥ ሙሉእ 100% ዕድል ኣለዎ ብኩሉ ሙሉእ ስለዚ ወላ በይኑ ማለትካ እዩ ያ ወላ በይኑ ክገብር ይኽእል ንምንታይ መስለካ ንመንግስቲ ንኣብይ ንምዕላው ናይ ግድን ኣምሓራ ክልል ጥራሕ እውን ክትጥቀም የብልካ as long as እንድሕር ፈቂዶም ኢልካ ፈቅዱ ድዮም ኣይፈቅዱን ንሱ ካሊእ እዩ ከምዘይፈቅዱ እውን ፍሉጥ ምክንያቱ ሰሙን መንግስቲ ኮኑ እዮም ዝሓስቡ ዘለዉ እንዳ TPLF ግን ንበይኖም መንግስቲ ናይ ምዃን ዕድል ኣለዎ ሓደ ምስ ኤርትራ ዘሎ ርክብ እዚ ዕድል ከፍተሎም ብድሕሪኡ ኣቲኻ መንግስቲ ኮይንካ ሓደ ኣብዚ ሕጂ ሰዓት ካብ ብልፅግና ንላዕሊ ናይ ሕወሓት ተቐባልነት እዩ ዘሎ ብሙሉእ ህዝቢ ኢትዮጵያ ዝኾነ ኢትዮጵያዊ የወያኔ ዘመን ይሻላል እዩ ወያነ ዝነበረቶ ዘመን ሓይሽ እዩ ዝብል ንሕና ከም ተጋሩ ግን እንደ ሕወሓት ኣብኡ ኣትዮም 4 ኪሎ ኣትዮም ከምዚ ናይ ቀደም ኢትዮጵያ ብ12% ዓብያ ዶ ብ20% ዓብያ ዶ ዝበሃል ፅንፅው ኣይሰርሕን ድሕር ከምኡ ዝሓስቡ ኮይኖም ኣዲስ ኣበባ ለምዐት ፋብሪካ ትሰርሐ ኢሎም ድሕዳ ዝቕፅሉ ኮይኖም ናይ መጀመርያ ተቃዋማይ ዝኸውን ኣነ እዚ መብዛሕትኡ ትግራዋይ እውን ድጋፍ ኣለዎ ኣብ ናይ ፋኖ ሃገር መንግስቲ ምዃንን ናይ ዘይ ምዃንን ዕድል እቲ ኣብ መሬት ዘሎ እዩ ዝውስኑ ብዛዕባ ፋኖ ሕማቕ ነገር ምዝራብ ዘይኮነስ ኣብ መሬት ዘሎ ፋክት ኢና ንሪኦ ዝዛረቦ ዘለኹ ኣነ ማለት ኣብዚ ውሽጢ 2 ዓመት ዝኾነ ነገር ከርእዩና ነይርዎ ተዋሓደ ካብ ባህር ዳር ጀሚርካ ዘሎ ክሳብ ጎጃም ዘሎ ኦልሞስት ብሙሉእ ነፃ ክወፅእ ነይርዎ ባህር ዳር እያ ተዋና ከተማ ናይ ክልል ኣምሓራ ተዋሓደ ባህር ዳር ተቆፃፂሮም ትብኡ ዘሎ ሚድያ ተቆፃፂሮም ነቲ መንግስቲ ከመይ ጌርካ ሞቱ ተቃላጥፍሉ ስራሕ ክሰርሑ ይግብኦም ይብል ነይረ ግን ናተይ ግን ኣብዚ ሕጂ ሰዓት ኣብ ኢትዮጵያ ዘሎ ፖለቲካ ተኽእሎ ዘለዎ ሕወሓት ጥራሕ ፋኖ ብካልኣይ ደረጃ ክሰርዖ ትኽእል ኢኻ ድሕሪኡ መንግስቲ እንድሕር ኮይኑ ፋኖ ድማ መንግስቲ ይኮንኩን ኢሉ እንድሕር ክስታይ ዝብል ኮይኑ ትቅድሚ ሕጂ ዝነበረ ፖለቲካ ናይ ሕወሓት ምግልባጥ ምክንያቱ 27 ዓመት ሙሉእ ንኣምሓራ ክልል ኦሮምያ ክልል ዘመሓደራ ዝነበረ ትግራዋይ መብዛሕትኡ ሰብ ናይ ክልል ኣመሓደርቲ ዝብሎም ናይ ኢትዮጵያ ኣምሓራ ክልል ዲኻ ዝኾነ ደቡብ ድዩ ገለ ትብሎ ተጋሩ እዮም መራሕቲ ነይሩ ብድሕሪት ኮይኖም እዚ ግበር እዚ ኣይትግበር ዝብሉ ዝነበሩ ብሙሉኦም ተጋሩ እዮም እዚ ዕድል እዚ ዓይነት ኣካይዳ ድጋሚ ኣብ ኢትዮጵያ ክመፅእ የብሎም በቃ ኣምሓራ ከም ክልል ኣምሓራ ክልል ባዕለይ ከመሓድረ የብል ኣሎ ትህቦ ኣብ ፌደራል መንግስቲ ድማ ዘለዎ ቦታታት ዕድላትን
تهبو أبز حد ساعات تقوله زلوجن بناتي الرايا TPLF راح ينزل يا أجي تي نايم حرامس أتليست أم حرامس تقرأي كنبل كلنا أبي أحمد فالكليز جبراز زلو تا أتن أكره خرتي جزاتات زلواين ساتن دما أتام حرا دحر خندي عامتات جزي رخيبة عد الرخيبة حزينا اللي خيز بتزلو تقرأي كاميرا تيز بتزلو سلزي I think نعبي تا أنكو جارانت كتبت غل حدا كاباتهم كابتي زلو جزات وزينا دي سابق ما أنت جمير بقى تام استغالي كوينو نتمريت نعاقا وسينا اللي غب مبال نايحات حد كاكوينات كفتر تقرأي نابزي كوات تجميرو أتليست تقرأي ني أدي سابان تخيلوكا أم حرا ما تيخوا قوي كلني أم حرا قلنا نجوم تتبقيسو تقرأي بدحريت كعطوس لزخلون سقعت كل خليك ساع كندو أبيهم استراتيجي حسب تقوينهم تنايفانو أنا انتهي زبل مردات يدوسد أم حرا كابتي إثيوبيا ومنفس وتيو نمجمر يجزي كم كلل كوينو كم حزب كوينو قالتي جمر سلازلو تاريخنا يا محرا نويها أيام بكونا بس غرابك أنا منير وميتنقصات كاللوجن أبزز على بس 50 years كم تاناي تا إمباير ناتهم كم زنا برد أمبر كم كالي كم حزبي organized كوينهم سلازي ربوري دخامنا زرزلو إذا دخامنا تزقنا يجزي حتى ناير ترى قالت 3 عامتي وسيدو سلازي تاي مالتيو مجمريا كتلالك مجمريا ببين خا حتفتن دحاريتي يونيت دمت بين خا تفتن بزت تقيد نابز تقيد بخلو مسلات مسابه ات كومبرومايز قدم حدقتات تقبر زيد دلزنا بركا شعوب حدقتات شعوب دمت اجي انا ابزا كلتا عمز راخوت رايفانو قد مخلتا عمد كريو خلغو حدا كلاشين زحزاب جروب درجه اسرع زغونو بترز حازو قالتات يوم نيرهم اجي كتريوم كلا خابز حجي سنايبراتن قال ملاتاتن ولا قا تي ميكانايزد عقب انت دايبلهم كابتي ابز وسدو اصوارهم يكون اوغاغنا ناتهم السلاطنا ناتهم اتليست مغارات ناي قالسسي صبو غيرهم تمكيرهم للويهم زي دما نفسو زخاله حيلي زفتر غزيا كتب خلا منالبات كمتي ابكلت عمت لوط ايام صوك تبلت خليغا نساتهم مس مدب سراويت يم زقالس زلو مدب سراويت دما كل غزي منقصاص الله لوجيستيك الله زياتهم كو كيدم تجارب بالكام كو بغميم تجارب مدب سراويت يو كيدو بحدا بوتا كفيلو بوتا حيز او كف كبل زغليو زياتهم جن ولا بوتا ندهر حسكاون مصاريف سلازي مشيت بترخا حسكان غزا مخادي مخنياتو ابو كف ابيلو زقلباكا غليل سزي التلوجيستيكاو كومبوننت نايت كوينات جينا سلدي تبص حزلهم بر مس غزي اتام حراز بحال ابز غبرو زلو منقسقاسات نابو مهرام قلمله كل ነገር መመለስ يقحرم سلازلو نحيلوك متيم سماتر اوف تايم اذا كمزيلنا خدو خلو تناي اوروما حيل دما نتسلطان استماغير وسلازلو كمي غيرو كغت فايخل كي تقالس انت واحد اي ثينك ابي لو ما حنت فيديو شير غيرنا قدميا نحات حدنا كن ودادا تزي كوينا نزا كورس زيا نزا 4 كيلو حزاز قلسي بحيلسي يلن يلو بعفو تزاربلا على بستيج مالتيو هي نوز اتوم اورومو سلطانات عيمو مالو جت سلطان انجوي قبرو ولو باور استماغيرو مالو قطباو عبيتر يلو everything زي كالو تمزيو ما كتربوني هم دحريلوم they will fight for it واقوليهم قبل علي ما جرانديوس زغونه تحساسبا افتق بحرنا ايرترا خنا مصالكم بينا بز خمس خنقبركم بينا بز خمس خدكون يوم يلو تي ايغوناتهم للعلي تقيس ولو سلازي they are going to fight for it እዚ ኩሉ ኣብ ግምት ኢቲኻ ኣብዘን ዝመጻ ዘለዋ ለሰይ ኣብ ልዕሊ ድማ ሓንቲ ኩስኸልካ ዶናልድ ትራምፕ ዳርጋ ካብ ኣፍሪካ ኤግዚት ይወስድ ኣሎ እዚ he doesn't care ኣብዚ ናይ ዞባ ዘሎ لنكنا تراين كينيا إثيوبيا كجيش حسبه كانسل غيروا له because they have other priorities بزعب أفريقيا زبها البوليسي ناتهم دارجة كسب حاجة عينة ترى على كل تور غيروا له ولا نتبيروا نا أفريقيا كعصودي كفتوه ما نيتفلتن سلزي أكم زم درخ كله يس تجارو أي كل تسلست عمد مرير زخنا كوينات غيرهم جن عابته مكروسي لما لو بتأب إثيوبيا كوينات بزو سبيز قد للكاجن زعابية مكرونا كوينات ما بكوينات يدمت أبوش أب غير كابت كبابي أوروميا تعلم كبرت سلزي حسكا وتهدر كوين كمالتها يكون كوينات بكوينات رايت تمكرود مثلا سلزي هذا كابتن إيرترا أبي كومبيتنس ناي كوينات أب كوينات تمكروز اللو سراوي سرزل لو أيو سلزي سلتو دليل ده كونس كوينات تمكرو اللو تجارو تمكيرهم دلو يوم كبيت كوينات تمكيرهم اللو سلزي تي أورجانيزيشن أتوم تتبعه yes they are definitely حيال حيلي أب أوش إثيوبيا but أوروتي أمحرد ما جزين ده ريب كايو نحيا لك متي توم كالو دما نام حران تجارو نارايو كهدخلو they are going to try to do something مهنياتو at the end of the day it's a game
حديك نناتو ربحا كقبر كفتنيو إذا كنتات إذا بفلاي تنا محران تجراين دم تزجراج ناي جزءات شجر زلو حويسكا كنا من تاي رياليستيك اللي تاي إثيوبيا كم هاجر كت تدخل أمه ترى دادينا دم كنا محضران دخل زبل حسابنا كاس كنا يكون النتوي رايكا حدا فتنا خي فتنا خن قبولو زلنا روحات فانون بسراويت كنا ورا دريبل بتنكاري يكون بقلمالي يكون منسي تግራይ ኣብዘን ክልተ ዓመት ጥራሕ ዘይኮነ ቅድሚኡ እውን ተሞክሮ ኣለዎ so I don't think so ክልቲኦም ተዘይወዳደርናዮም ፅቡቅ በምንም ተኣምር ኣይራኸቡን ኦኬ ኢቭን ብደገፍቶም እውን እየ ዝብለካ ዘሎ ብሎጂስቲክ እውን እየ ዝብለካ ዘሎ ብኳንቲቲ እንድሕር ከይድካ እኮ ንሶም በዝሑ እዞም ኣብ ወፃእ ዘለው ኣምሓሩ ከበዝሑ ካብ ትግራይ ግን ተጋሩ 10,000 ዘይመልኡ ኣብ ዳያስፖራ ኮይኖም ዝገበረው ምንቅስቃስ ርኢና ኣለና ኣምሓሩ እንታይ እዮም ገይሮም ወላ ሓንቲ የለውም ዩኒቲ ዝበሃል ንባዕሉ የብለውም ስለዚ ናብ መሬት እንድሕር ወሲድካዮ ድማ in terms of military power ወይ ተሞክሮን ገለን ካብ TPLF ንታሕቲ ትርኢ ኮይኖም ካብ ሰራዊት TPLF ንላዕሊ ብምንም ተኣምር ክኾኑ ኣይኮኑ እዚ ሓደ ክንወስዶ ዘለና ካልኣይ ተዝግበር ፖለቲካዊ ወተሃደራዊ ምንቅስቃስ أبي أحمد تكملوا شطارات كله مرحت عوحات حدا كلتن 3 يوم كقمطوا كله سو عبد الحج ساعات من البات كينات ندحر جميرو اوكي كم تزبلك والقايت ناتكم يا ايو كلنا عنا انت قال ناتنا يكون لقد سنه يكون سو زي عينت جيم مرحت عوحات لبيمو اليوم الى تسفى جبر كم زحجي زنبره سوقيلكا بناتو indirect political game كتصاوتو حاسبهم حجون جيجا يزو امناي اورومو اندحر دامتيخا اورومو نوعلو اب كلتنا اب 3 تمقلي كاب ابي احمد نلعلي جوار محمد يتقبل نسلو بمولهم جنرالات ناي اورومو لوط زدليو مخنياتو ابز حج ساعات اب سغاتهم زلو اب زبن حوحات كلو صبغهم نيرم نياتو دولدول منግስት ነይሩ ጽቡቕ ጥቕማጥቕሚ ነይሮም ነጋዲኦም ነይሮም ኩሎም ብዙሕ ዘስገኦም ነገራት አይነ ሕጂ ግን ዘስገኦም ነገራት ብዙሕ አለ ሶ ፈተና ጸላና ልክዕ ከም ዝደርጊ ወድቕ 2-3 ዓመት ክፍተርፎ ከሎ መፈንቅለ መንግስት ዝገበሩ ጀነራላት ኣብ ናይ ኦሮሞ ከም ኩመጽ ናይ ግድኝ ኣብ መድረኽ ወጪ ብዙሕ ነገራት ክዛረብ ሆሊ ወላ ሓንቲ ዝፈልጦ ነገር የለ ዘረባ ጥራሕ simply كون ناي تግራይ ናይ ኤርትራን ዶክተር ይኮ ኣብ ኣወልን ኣብ ብርሃነ ንፋዓት እንተገበረ ርክብ ዝኮ እንታይ ኣነ ኮ ሉዓላውነት ገለ ኣይብሎን ግን ንሱ መንግስት ነይሩ እንተዝኸውን ዓቅሚ እንተዝህልዎ ነይሩ ሓንቲ ንሽተይ ናይ ክልል መራሒ ድላይ ዝገብረላ ዓዲ ተፈጢራ ካብ ኤርትራ ሰብ መጽእ ካብ ትግራይ ሰብ መጽእ እዚ ሕሰቡ ኣብ ዘመነ ሕወሓት كمو نيرو حدا إيرتراوي كاب إيرترا متيو وي حدا تجراوي دما كاب تجراي متيو تراخيبو تلفزيون يوتيوب كم انت زغبر يصبح يتخيلهم يمزقتلو نت تراخه بس سو ازي عام زلو منغس يلن حدا اي قدسون تجارون إيرتراويانن ببمعالتو انت زقاتلو دس بلو منغستي سو عام يبلون ازي سويلنا اب كستاين اب ميديان اب كستاين نسو زفكرو زلو ولا حتى ترغم يبلون so اب اورومو دما انت خيكا خومي ددك عدون كوي زي كونه ابي احمد at least هو حدكو اب زبن حوحات تقامي ناي حوحات كوينو مودما بفيدرال درجه زتقتل تግራዋይ የለ of course اب تግራይ كومو غورو نيرو اب تግራይ كومو غبركا ግን ትድምጽ ስለዘይ ዘይወጽ አይስማዕን اب اوروميا ለምሳሌ ቤቲ ኦርጌሳ ሽሙ ተቀቲሉ ዓመት ገይሩሉ እዚ ናይ ሓደ ውድብ መራሒ ናይ ኦሮሞ ሶ ዚ ኦሮሞ ዝኽተል ከሎ እንደ ኦሮሞ ይዝቅየም ዘሎ ጃዋር መሐመድ ክንደይ ደጋፊ ዘሎ እንታይ ኮይኖም እምቶም ካልኦት ደቂ ኦሮሞ ክሳብ ሕጂ ኣብ ወለጋን ኣብ ገለን ዝሞቱ ዘሎ ምናልባት ኣነ ሓደ ደቂ ኦሮሞ ስለ ዝረኽቦም ኣብ ኦሮሚያ እንድሕር ኣኺብካ እቲ ሰራዊት ፈራሕ ስለ ዝኾነ ቀትሪ ጥራሕ ይድመጽ ናፍታ ዓዲ
مشات هاي متسني مهنياتو مشات اندحر متي توم اونك قتلوا سو توم اونك دما مشات متي من تهزبي كم زغيركا سو لك خمزي امحرا كل نريو زلنا اب اورومو كوم ولا غنا ايوصني تمستر سو ابي احمد باورومو توم طمنياتا تري كوينم قالو توم اورومو ولا حنت قستاي يبلهم سو زي قالت ناي ترامب دبلكا ترامب هاي قد ترامب اصوار تغزي خلو مسا طرحت لي بر نحنا تواقعنا موتنا اي موتنا ولا حنتي زربحو نغرات يلن منالبات بزقات امزي اندام راح تحوحات هاي تتقمولو نمبر ترامب نغبص زلو الرأيات تتقيمهم مس غبص خسور حيزغبو ግን ከምዚ ዓይነት አተሓሳስባ የለን ሶቲ ናይ ኢትዮጵያ 4 ኪሎ መንግስቲ መን ይቆጣጸሮ ዝብል ግን ከምናተይ አነ ዝረአየኒ ሕወሓት ዕድል ኣለዎ ክቆጣጸሮ ኣለዎ ካብኡ አክንዲ ንኢትዮጵያ ንትግራይ ሰሪሑ ኣብ ዝቕፅል ዘሎ 20-30 ዓመት ትግራይ ከም ሃገር ጠጠው ከብል ኣለዎ ኢለ ዝሓስብ ሶ አይ ቲንክ መራሕቲ ሕወሓት እውን ናይ አብይ አሕመድ ሽጣራታት ዝፈለጥዎ ይመስለኒ ወልቃይት ንዓይ ከም ሰከንደሪ ولا حمورة قالت له سكندري صنع سلطان موتحز شعود ما حاجرنا نريو يبل يا حجي صبوق زخونه حبريتا خاطبنا زلها بفلاي نا ኢትዮጵያ ውሽጥ አው ኩነታት ምክንያቱ ንዓኻ ብዝቀረበ ክትርድኦ ትኽእል ኩነታቱን ስለ ዝኾነ ኣብዚ ቃልሲ እዚ ብፍላይ ሕጂ ትግራይ ህወሓት ማለት እዩ ወላ ትወድ ወረደ ናብ ስልጣን ካብ አዲስ አበባ አብይ አሕመድ እኳ መቸም ሓጎስ ጎጽ የብል ነይሩ ብኢሜይል ምረጹ ገለይሉ ንዑ ሂቡ ኣለታ ኩርሲ ኮንዲሽንስ ናቱ ድማ ምስ ኤርትራ ዘሎ ርክብ ክበትኮ ከም ዘለዎ ሓደ ካብቲ ኮንዲሽን ንሱ ዝሃቦ ቅድመ ኩነት እዩ ነይሩ ታደሰ ወረደ ግን ከይዱ ሶፋር ድራናዮ እዚ ናይ ኣወልን ናይ ገለን ኤግዛክትሊ ኣበይ ቦታ ተረኺቦም ንባዕሉ እቲ ሲግናል ከማን ክሳዕ ክንዱ ክኸውን ምኽኣሉ የረኣየካ እዩ ሕጂ ምናልባት እቲ ናይ ኢትዮጵያ ውሽጢ እኳ ክህሉ ይኽእል ኢለ እንደ ዝግምት ኢትዮጵያ አብይ አሕመድ ስትራቴጂካዊ ፀላይ ናቱ ግብፂ እዩ ግብፂ ድማ the best thing ንሶም ዝደልይዎ ኬያስ እዩ ዕግርግር ኣብ ኢትዮጵያ ክህሉ እዮም ዝደልዩ ማለት ናይ ኣቢ ስልጣን ብካልእ ክትካእ they don't care ዝያዳ ኬያስ ዕግርግር ክህልሎ እቲ ሃገር ኢንስታቢሊቲ ክህልዋ ክኽእል ኣለዎ መመሊሳ ክትድቋስ ክትክእል ኣላ ፖቴንሻል እንተተኻኢሉ ድማ ክትእለውን ትኽእል ማለት ፋሕፋሕ ክትብል እውን ናይ ግብፂ ትምኒት ክኸውን ይኽእል እዩ ምክንያቱ ንሳቶም ዘገድሶም ኒል ብሰላም ይምፃእ ዳ እምበር ኢትዮጵያ ተረጋጊያ ቁጠባዊ ሽርክነት ናቶም ክንዱ ይመስለንን ሕጂ ስለምንታይ እቲ ፋኖ ዝበሃል ወይ እውን ሕጂ እውን ህወሓት ነዚ ኦፕሽን እዚ ክጥቀምሉ ዘይክእሉ ወላ ታክቲካል ፓርትነር የድልዮም እዩ ኣብይ ኣትሊስት ትረት ስለዝኾነ ንዓታቶም ምስኣቶም ኣብ ማይ ምስላዲ ገለ ዝኾነ ኮምፕሮማይዝ ገይሮም ስለምንታይ ምስ ግብፂ ዝኾነ ይኹን ኣላያንስ ክግበር ዘይክእል እዚስ ኮመን ሰንስ ዘይኮነን ማለት ብቐሊሉ ግብፂ all options ክንጥቀም ኢና እዮም ዝብል ኩሉ ግዜ what are these options probably ገለ ፓርትነርስ ፍላይ ኣብ ገለ ሓደ ኣርቲክል ኣብ ናይ ኢማራት ወፂኢ ዝነበረ ንህወሓት ብኸምኡ ዓይኒ ከም ዝጥምትዎ ግብፃውያን እውን ዝገልፅ ኣርቲክል ነይሩ እዚ ኦፕሽን እዚ ይህሉ doኸውን ወይስ ብኸመይ ይጥምትዎ ወላ እውን እቶም ፋኖ ዝበሃሉ ስለምንታይ ነዚ ክጥቀሙ ዘይክእሉ ትብል እስኻ ዶስ ይጥቀምሉ ኣለዉ ኢልካ ሃትኣምን كحدا جيجانا هو حتى كوزي جبت طرح ديكونس إيرترا نبع لا الصومال لا تي نحر أبي نعخا جزا حتصات الكوين صحها جزا حتصات سو بزح أوبشن على مرات حوات أنا أقدم أنا جريني تمكرنا إيرترا موسى كوي أبصح الكل أب صومال إمباسنيرو سو أنا دبرت إني رنت زخون بقلتي أب إيرترا كونسل كخفت بمجلس يحوط نير أب إيرترا أب السودان أب جبتي أب صومال زي كونسلنا يحو حتى واحدو أب بوتو كقمتي سجبوني جن عيرن وأنا حد زي انتهي يوم كوينهم بقى تدفينهم ديهم كوينهم عينهم أمورهم دي حساب أبي وميزي برزي أوبشن زي كنت كم تغلق نتجبرو كالسي نحد جبتي تانكي هباتك سعنكا ناب تقرأ كتاب تسخط كيل عليك زبون نجرات تسرحلو يجباني نقول I don't know أنا أنتي كم زحسبو أي فلتني جنزي بترجع جامي زعلفكو ملقتيني so تمكرو ولا أنا على أبوي ولا أول دماريام ده تمكرو سيكاسي أبغى تصفو فيلم بوليتيكانا إثيوبيا إيرترا نتأوي وونيرو ميديا هاتيجو
መራሕቲ ሕወሓት ድማ ምዝ ኩሉ ዕድላት ረኺቦም ከምኡ ክገብሩ ይግባእ ፋኖ ነጊረክ ማለት ሓቂ ኢና ክንዛረብ ከምኡ ናይ ምግባር ዓቕሚ እውን የብሎም ኣብ ወፃኢ እኮ ደጋፊ የብሎም ትድሕዝነካ እኮ ኣብዚ ኮፍ ኢሎም ነቲ ኣብኡ ዝቃለስ ናይ ፋኖ መራሒ ክፀረፉ እዮም ዝውዕሉ ኣብዛ 2 ዓመት እዚኣ ክንደይ ግዜኦም ሰላማዊ ሰልፊ ወፂኦም ተልካም የለ ኣነ ኣብዛ ዝነብረላ ዘለኹ ከተማ 15 ተጋሩ ኮይኖም ገሊኦም ካብ ዳላስ መፅኦም ኢንሆፍ ዝበሃል ነይሩ ዝፈታው ናይ ኢትዮጵያ ወይ ናይ ኣብይ ኣሕመድ ኣብቲ ናቱ ኦፊስ ከይዶም ሰላማዊ ሰልፊ ገይሮም 15 እዩ ዝብለካ ኣነ በቲ ተምሃራይ ከለኹ በቲ ምርጫ ዝገብሮ ገለ ርክብ ስለ ዝነበረኒ ኣነ ብኣካል እውን ስለ ዝረኸቦም እቲ ነገራት ሽዑ ይነግሮም ነይረ ንሕና ክንዲዚ ዓመት ኣብ ስልጣን ፀኒሕና ኣብ ልዕሊ ኢትዮጵያውያን ከምዚ ዓይነት ወንጀላት ፈፂምና ኣቢልና ብዙሕ ነገር ሰሪሕና ኢና እዚ ኩናት እዚ ጠጠው ንክብል ቃለሱ ዝግብኦም ዞም ኣብዚ ሰላማዊ ሰልፊ ዝወፁ ከምዚ ኮይኑ ዶ ከምዚ ኮይኑ ዶ ሕጂ ዝዛረብዎ ዘለው ድማ ንሰምዖ ኣለና ማለት ወላ ኣብቲ ከባቢኻ ንደረ እዩ ኣብ ከባቢኻ ሲ ኣብቲ እዋን ናይ ትግራይ ኩናት ክንደይ ተጋሩ እዮም ሰላማዊ ሰልፊ ወፂ ኣምሓሩ እየ ብቁፅሪ እኮ ሰም ወዝሑና ኣብዛ ዝነብረላ ዘለኹ ከተማስ 5 ዲና 6 ተጋሩ ኢና ዘለና ካብቶም 5 ዲና 6 ኣነ ጥራሕ ተቋማይ ነይረ ማለት ኣብ መሬት ዘሎ ሓቅሲ ከምኡ ናይ ምግባር ዓቕሚ የብሎም ወላቶም ምሁራት ፕሮፌሰራት ኢኻ ገለ ኢኻ ትብሎም የብሎም ሓደ ኣብ መንጎ ትግራይን ኣምሓራን ኣብቲ እዋን ኩናት ዝተፈጥረ ቅርሕንቲ ኣሎ ኣብቲ እዋን ኩናት ዘድልን ዘየድልን ዝዛረቡ ዝነበሩ መብዛሕትኦም ተሪኺም ናይ ኣምሓራ ኢሊት ማለት ኦፍ ኮርስ ሕወሓት ካብ ስልጣን ክወርድ ነይርዎ ግን እቲ ህዝብን ትውድብን ፈላሊኻ ዘይምዝራብ ነገራት ነይሩ እዚ ዓይነት ቅርሕንትታት ድማ ኣብ መንጎ ትግራይን ኣምሓራን ኣለና ግን ፈተና ፀላና ክንቅበሎ ዘለና እዚ ኣብ ወፃኢ ዲያስፖራ ዘሎ ኣምሓራ ኣነ በኣምሓርኛ እውን ስለ ዝሰርሓሉ ስለ ዝነግሮም ወልሓንቲ ነቲ ኣብ መሬት ዝዋጋእ ዘሎ ፋኖ ደገፍ ይሃብዎ እንትርፎ ክፀርፍዎ ወይ ከናእስዎ ክብሉ ኣነ ከናእስ ኣይከኒ ነቲ ኣብ መሬት ኣምሓራ ኮይኑ ዝዋጋእ ዘሎ ፋኖ ክድግፎ ወይ ድማ ሱቅ ክብል እዩ ዘለን እምበር ከምዚ ዘይገበረ ኣይ ዶንት ቲንክ ሶ ናው ፖለቲካል ማቹሪቲ ገና እዩ ናይቲ ፋኖ ኢሊት ትመሬት ዘሎ ዘይኮነስ እዚ ኣብ ወፃኢ ዘሎን ወላ ከምቲ ዝበልካዮ ምስ ግልፂ ክሰርሕ ዝብል ኢሊት ፖለቲካል ማቹሪቲ ገና እዩ ይኽብለካ ያ ሕጂ ናብ ኣቢ ሽፍቲ ክንገብር መቸም ኣቢ መብዛሕቲ ሰብ ቆልዓ ገለመለ ቆልዓ በሻሻ ገለገለ እዩ ዝብሎ ግን ኣቦ ናብ ስልጣን ስለ ዘሎ ተመክሮ እናገበረ እዩ ዝኸይድ ዘሎ ኣመፃፅኣናቱ ንሓደ 27 ዓመት ኣብ ፓወር ኮፍ ኢሉ ዝነበረ ነዊሕ ታሪክ ዘለዎ ህወሓት ኣልዩ ኣብ ቦታ መፅኡ ክንዱ ዝኣክል እውን ደገፍ ዘይነበሮ ክነሱ ማኒቨር ገይሩ ናይ ብሓቂ ኣብ ዝተፈላለየ ካልኩሌሽንስ ገይሩ ነታ ኩርሱ ኣጣጢሕዋ እዩ he always have an experience ካበይ መፅኡ ኣበይ በፂሕ ኣሎ every step ንጎ ተንስዩ ክርኢ ከሎ ንሱ ኣብይ ኣሕመድ ኣብ ስልጣን ክቅፅል እንታይ ጎድሎ እንታይ የድልዮ ቀዳመይቲ ዝሓታሳ እያ ፖለቲካሊ ክኸውን ይኽእል ብቁጠባ ክኸውን ይኽእል ማለት ነቲ ህዝቢ ከም መራሒ ክቆፅረካ እንታይ ክትገብር ኣለካ ስለዚ he knows also to the media ኣፀዋውታት ተረዲእዎ ኣሎ ከመይ ጌርካ ማኒፕሌት ትገብር ነተን ትገብረን ከመይ ጌርካ ኣብ ቅድሚ ህዝቢ ትቐርብ ከመይ ጌርካ ኢሜጅ ናትካ ቡስት ትገብሮ ከመይ ጌርካ ዓበይቲ ፍላሽ ዝኾኑ ፕሮጀክትስ ጌርካ ናትካ ኢሜጅ ትደፍእ ከምኡ እውን መጋበርያ ንምዃን ድማ ኣብሶሉትሊ ሬዲ ነቶም ሰብ ዓብይ ጅባ ዝኾኑ ድማ ቤላ ጌርካ መጋበርያ ካባኻ ንላዕሊ መጋበርያ ክኸውን ዝኽእል ከምዘይህሉ ኣብቲ ዞባ ክትገብር ክትፍትን ክትክል ኣለካ ነብሱ ዝኻለ ተመክሮታት ዘለዎ እዩ ሕጂ እውን ኣፍ ደገ ባሕሪ ከም ፀኣልኩም እየ ዝብል ኣርእስቲ ማለት ሕልሚ የብሉን ክንብል ኣይንኽእል ኢና ግን ብዓብዩ ነቲ ኢሊት ናይ ኣምሓራ ሕልሚ ናቱ ስለ ዝኾነ ንዕኡ ነቲ ናይ ፋኖ ቃልሲ ንምድኻም ማለት ገለ ክፋል ናይቲ ናይ ኣምሓራ ኢሊት ምስኡ ኮይኑ ነታ ናይ ባሕሪ ሕልሚ ስለ ዘላቶ ብኣ ገይረ ካፕቸር ክገብሮም ይኽእል እየ ብምባል ዝደፍኣላ ካልኦት እውን ኤክስተርናል ሓይልታት ኣለዉ ነዚ ኣጀንዳ እዚኣ ክደፍኣላ ክሕግዝዎ ዝኽእሉ ፋይናንስ ክገብርዎ ዝኽእሉ ስለዚ ኣቢ መጠን ግዜ ዝቐተለ መጠኑ ንሱ ድማ ተመክሮ እዩ ዝገብር ዘሎ የስ ብየማንን ፀጋምን ዝግበር ዘሎ ኩናት ነቲ ሃገር ነቲ ስልጣን ናቱ ኮንሶሊዴት ንክገብር ኣይጣዕሞን ኣሎ ግን ግዜ ክትቦ ክትክእል ከለካ ድማ እቲ ኩነታት ንሱ እውን እንተወሓደ ወታደራዊ ምንቅስቃሳት ናቱ
نحيلي كمت زخان انتي مالتيو نفسو نككلاخل زغل حيال وتدرو عقم خلويو اتوم كالوت حيلتات دما تغارو ديوم فانو ديو قالوت كلاتهم ولا وين انت حمقه بباجت كحزوم زغليو سلازي قريصهم كساب زي تبغسو غزيه كند زوسودو غزيه ابي اذا اسيت متن غزيه زوسد كابي نحيلي زخيد ማለት እጅ ብግልጽ ዝገብሮ ዘሎ አይ ዶንት ኖ ናብ ትግራይ ፕሮጀክት ይገብር ዲ ወላ ኣብ ኮሪዶር ኢላ ኣብ ካልእ ብዙ ይዛረብ ናይ ትግራይ ሲ ዳርጋ ኣብቲ ናቱ ዴፊኒሽን ኣሎ ዲ የለን ምን ኣም ኖት ሹር ነታ ኣምሓራውን ቀስ ብቀስ እናገደፈ እዩ ዝኸይድ ዘሎ ሕጂ ሞር ናብቲ እሱ ዝቋፀሮ ቦታታት ጥራይ ፎከስ ዝገብር ዘሎ እንታይ ንምባል እዩ እቲ ስጉምትታት ሓደ ንፁር ዝኾነ ስትራቴጂ ቅልጡፍ ዝኾነ ስጉምቲ ክውሰድ ተዘይተኻኢሉ ኣብ ምስ ግዜ ብዙሕ ሰብ ኣሎ ኣብቲ ከባቢ ናይ ስራሕ ዕድላት ናፀበበይ ዝኸይድ ዘሎ ስለዚ ወታደር ክኸውን ዝኽእል ሰብ ክስእን ኣይኮነን ንኣቢ ንምቕያር ምስ ግዜ ቀሊል ክኸውን ይኽእል ትብል ዋላ እኳ ብዙሕ ፀገማት እንተለዎ ብዓብዪ እቲ ዞባ እውን ፀገም ስለ ዘለዎ ወላ ብዓለም ደረጃ እውን ኣቢ እለይዎ ዝብል ክህሉ ይኮነን ሱዳን ይርእይዎ ኣለው ናይ ሶማል ኩነታት ይርእይዎ ኣለው ናይ የመን ኩነታት ይርእይዎ ኣለው ናይ ደቡብ ሱዳን ኩነታት ይርእይዎ ኣለው ካልእ ተወሳኺ ሲቪል አንሬስት ኣብ ኢትዮጵያ ክህሉ ከይደልዩ ይኽእሉ እዮም ሲስተማቲካሊ ንኣቢ ክጨውየቱ ዘይኮንካ ብውግእ ዝግበር ነገር ከቢድ ይኮን ስለዚ እቲ ህወሓት ምስ ኤርትራ ክገብሮ ዝፍትን ዘሎ ቆሪፁ ቀልጡፍ ስጉምቲ ክሳብ ዘይወሰደ ኣቢ እኮ በታ ባንክን ገንዘብን ገይሩ እስከንቅፆ ይኽእል ነቲ ህዝቢ ትግራይ ነዚስ ብኸመይ እዮም ማነጅ ክገብርዎ እቶም ህወሓት እናተመሳሰሉ ድዮም ንነዊሕ ክኸዱ ክፍትኑ ወይስ ከመይ ገይሮም እዮም ነዚ ኩነታት ዝስጉምቲ ወይስ ኣብ መወዳእታ መጋበርያ ናትካ ክንከውና ዝደለኻ በለና እያ ክትከውን ትኽእል ሕጂ ሓንቲ ናይ መጀመርያ ኦፕሽን ምስ ሻዕብያ ኮይንካ ዝግበር ኦፕሽን the best ናይ መጀመርያ ሻዕብያ ኮይንካ ዝግበር ኦፕሽን ኣብ 4 ኪሎ ዘሎ መንግስቲ ንምግልባጥ ናይ ሓንቲ ወርሒ ስራሕ ሓደ ካልኣይ ሰራዊት ኢትዮጵያ ዝበሃል ወላውን ዓብዪ ሕጂ ብሚሊተሪ ወላ ግዜ እንተወሲዱ ወላ 10 ዓመት እንተወሲዱ ኣብ ናይ ኢትዮጵያ መከላከያ ሰራዊት ትግራዋይ እንድሕር ዘይኣትዩ ዝዕወት መከላከያ ሰራዊት ኣብ ኢትዮጵያ ብዘይ ትግራዋይ ክዕወት ዝኽእል ኢትዮጵያዊ የለን እዚ ክንፈልጦ ክንክእል ኣለና ስለዚ ኣብይ 5 ዓመት 6 ዓመት ወሰደ ኣለስ እዞም ሕጂ ክሒዶም ዘለው ምስኡ ተሰሊፎም ዘለው ከም በዓል ጌታቸውን ጻድቃንን ንሳቶም ዓላማኦም እቲ ሰራዊት ትግራይ ንምፍራስ እዩ ሰራዊት ትግራይ ኣፍሪሶም ናብቲ ናይ መከላከያ ተዘይትዮ እሞ ኣብይ ሕጂ ብዘሰልጥኖም ዘለው ወታደራት ብምንም ተኣምር ክዕወት ኣይክእልን ሶ ትግራዋይ እንድሕር ዘይኣትይዎ እቲ መከላከያ ሰራዊት ናተይ 100% ዝኣምነሉ ዝዕወት ናይ ኢትዮጵያ መከላከያ ሰራዊት የለን ካልኣይ ኣብቲ መከላከያ ሰራዊት ከምቲ ኣቐዲመ ዝነገርኩ እቶም ብምሎም ጀነራላት ሃፋትም ሶ ሃፍቶምን ንብረቶምን ሰኪዩር ንምግባር ዳ እምበር ብዛዕባ ኢትዮጵያ የገድሾም ፅባሕ ከምቶም ናይ ደርጊ ጀነራላት ኣብታ ናይ መወዳእታ ሰዓት መፈንቅለ መንግስቲ ዝገብሩ ክእሉ እዮም ምናልባት ሓደ መብዛሕትኡ ሰብ ዘይፈልጦ ቲፒኤልኤፍ ናብ ደብረ ብርሃን ኣብ ዝበፅሐሉ ዝነበረ እዋን መፈንቅለ መንግስቲ ክገብሩ ወዲኦም ነይሮም እቶም ዝገብሩ ድማ እቶም ናይ ኦሮሞ ኤሊት እዮም ምናልባት ናይ ኣዲስ ኣበባ ከንቲባ ዝነበረ ሕጂ ሽሙ ረሲዐዮ ኣለኹ መጀመርያ ከንቲባ ዝነበረ በዓል ንሳቶም ከምኡ ኢሎም ኦነግ ምስኦም ተሰማሚዑ ነይሩ እዩ ስለዚ ኣብ ኢትዮጵያ ዘሎ ሰራዊት ሓደ ከምዚ ባኮ ጌርካ ውሰዱ ሓንቲ ዓቕሚ ዘላቱ ኣብይ ድሮን ጥራሕ ካልእ ወላ ሓንቲ ክጥቀም ኣይክእል ሶ ድሮን ክንብል ከለና ንሱ ምናልባት መንግስቲ ስለ ዝኾነ ድጋፍ ናይ በዓል ኤምሬትስን ገለን ስለ ዘለዎ ክረክብ ይኽእል እዩ ሶ ትንሕና ድሮን ንብሎ ድማ እቲ ብመሬት ዝግበር ኩናት እንድሕር ኣብታ ናይ መወዳእታ ሰዓት እንድሕር ተበፂሓ ናይ መጀመርያ ስጉምቲ ክወስድዎ ዘለዎም እንዳሕወሓት መስመር ጅቡቲ ኢትዮጵያ ምዕፃው ጥራሕ ኣቐዲምካ ውግእ ክትጅምር እንድሕር ትሓስብ ኮይንካ እንድሕር ወዲእኻዮ ንምሳሌ ዝቕፅል ዘሎ ጁላይ እንድሕር ክጅምሩ ሓሲቦም ኮይኖም እታ ናይ መጀመርያ ኣቐዲሞም ክገብርዋ ዘለዎ መስመር ጅቡቲ ኢትዮጵያ ምዕፃው ጥራሕ ሶ እዚ ንዓይ ከም ድሮን እየ ዝወስዶ ሶ ኣብ ኢትዮጵያ ክሕይል ዝኽእል ሰራዊት የለን ሓደ ኣምሓራ ንባዕሉ ኣብ ክልተ እዩ ተኸፊሉ ኣብ ናይ ኢትዮጵያ መከላከያ ሰራዊት ዝነበረ ኣምሓራይ እንዳፈረሰ ናብ ፋኖ እዩ ዝኸይድ ዘሎ እቶም ላዕለዎት ሓለፍቲ ዝበሃሉ ናይ መከላከያ ዝነበሩ ኣምሓሩ ብምልኦም ምናልባት ብክልተ ብሰለስተ ሰባት እንዳተሰለሉ እንዳተዓጀቡ ዝውዕሉ እዮም ሶ ኦፕሽን መፈናፈን እውን የብሎም እዚኣቶም ፅባሕ ቀስ እናበሉ ኣብ ጎንደር ዘሎ ዘመዶም ብድሮም ዝተቐተሎም ገለ ምስ ኣበሎም ፀግዒ መሓዞም ኣይተርፍን ተኻልእ ብዛዕባ ቀይሕ ባሕሪ ዝምልከት
ንዓና ንመብዛሕትና ከም ናቱ ኣጀንዳ ዝመስለና ዘሎ እምበር እቲ ኣጀንዳ ካልእ ኣጀንዳ ናይቶም ዓበይቲ ሃገራት ኢንክሉዲንግ ናይቶም ዓረብ ሃገራት ስለዚ እዚ ምናልባት ነቲ ዝበዝሕ ሰብ ዓብይ ስኡሉ ዝዛረበሉ ዘሎ መስሎ እምበር ናታቶም ኣጀንዳ እዩ ስለዚ ኣብዚ ንሱ ድማ ሰርቫይቭ ንምግባር ነዛ ነገር እዚኣ ናይ ግድን ክደፍኣ ኣላ ምክንያቱ ናይ ኢትዮጵያ ኢኮኖሚ እውን ትሪኦ ኣለካ I think 3 ቢልዮን ዲገለ ድማ ልቃሕ ወሲዱሉ ስለዚ ትልቃሕቲ ንምምላስ ዶላር ማዕረ ገይርዎ ኣሎ ዶላር እቲ ማዕረ ዝመፀሉ ንዑ ኮምፐንሴት ክገብር ድማ ኤክስፖርት ክውስኽ ነይርዎ ኢንክሪስ ክገብር ነይርዎ ምክንያቱ ብኸመይ ዕድኡ ዝኸፍል ኢትዮጵያ ሎሚ ኤክስፖርት ትግበር እንድሕር ተባሂሉ ካብ ትግራይ ምናልባት ወርቂ ከም ዝንሪኦ ዘለና ካብ ኣምሓራ ሰሊጥን ገለመለኒ የለን ካብ ኦሮሚያ ቡን ወደቡኒ ኦሮሚያ ንባዕሉ ኣብ ኩናት እዩ ዘሎ ስለዚ እቲ ኢኮኖሚ ንባዕሉ እውን እንዳውደቆ እንዳደፍኦ ክመፅ ሶ ምናልባት ግዜ ስለ ዝወሰደ እሱ ክጥንክር ይኽእል ግን እቲ ኢኮኖሚ እንዳሞተ እዩ ዝኸይድ ዘሎ እቲ ህዝቢ እንዳማረረ እዩ ዝኸይድ ዘሎ ስለዚ እዚ ናይ ኣፍ ደገ ባሕሪ ናቱ ጉዳይ ኣይኮነን ናይቶም ናይ ደገ ዘለው መንግስታት እዩ ስፔሻሊ ሳዑዲ አረቢያ ኣብዚ ሕጂ ድማ ምስ ኤርትራ ክሳይ ዝበልዎ ሰሚዕና የለና እቲ ጉዳይ ናይ ባሕሪ መጀመርያ ናይቶም ካልኦት ሃገራት ንበሎ እሞ ከምቲ ዝበልኩካ ግን ተፈተወ ተፀለ ጉዳይ ባሕሪ ኣብ 4 ኪሎ ዝመፀ መንግስቲ ክቅፅለሉ እዩ ሶ ኣብ መሬት ዘሎ ሓቂ ኣለው ማለት ምሳና ኣብ ዝተጋደሉ ሕጂ ኮነሬላት ገለ ሻለቃ ዝኾኑ ኣለዉ ንረኽቦም ኢና እቲ ወታደርስ የለን ኣብ ናይ ትግራይ ዝተገበረ ኩናት እኮ መራሕቲ ሕወሓት እኮ ሂወቶም ኣድሒኖም ማለት ቶም ኮነሬላት ሻለቃታት ትብሎም ዓበይቲ መራሕቲ ሂወቶም ኣድሒኖም ዝበዝሕ ናይ ኢትዮጵያ መከላከያ ሰራዊት ግን ኣብ ትግራይ ተወዲኡ ሶ ብዘይ ትግራዋይ ወልሓንቲ ክገብር ኣይክእልን ሶ እዚ እንዲያም ንሱ ግዜ ብዝወሰደ ቁጥሪ ምናልባት ኣብ ትግራይ ዘሎ ኣፈላላይ ከም ዝትሪኦ ዘለካ ነቲ ሰራዊት እውን እናሰልችዎ ከይዲ ሶ እዚ ናይ መራሕቲ ሕወሓት ምቅልጣፍ የድሊ the best option ግን ሻዕብያ ኮይንካ መንግስቲ ምቅያር ኣነ ድማ ድግፎ ክኸውን ድማ ዘለዎ ናይ መጀመርያ ኦፕሽን ንሱ ኢለ ዝኣምን ኣይ ሆፕ መራሕቲ ሕወሓት ድማ ይርድኦም ክኸውን ያ እቲ እዚ ኩሉ ክንዛረብ ከለና ብሓፈሻ ሓደ ነገር ኣሎ ንመብዛሕትኡ ኤርትራውያን ካብ ስለ ዝኾኑ ኣብዚ ዝበፅሑ ናተይ ኦድየንስ ሻዕብያስ እንታይ ረብሓ ክህልዎ ይኽእል ምስ ህወሓት ክሰርሕ ኢልኩም ትግምቱ ንስኹም ብናትካ ክትሪኦ ከለኹ ናትናኤል ሻዕብያሲ እንታይ ቢዝነስ ኣለዎ ንህወሓት ሰፖርት ንክገብሮ ኣብዚ እዋን እዚ እቲ ኣላያንሲ ኣብ ምንታይ ዝምርኮስ ይኸውን ኢልካ ትግምት ሓደ ናይ ባሕሪ ጉዳይ ኣብ ኤርትራ ዘሎ ባሕሪ ንምትሓዝ ኣንፃር ኤርትራ ኩናት ክግበር እዩ ኣንፃር ኤርትራ ኩናት ክግበር እንድሕር ዳ ኮይኑ ከዓ መበገሲኡ ትግራይ ይኸውን ኣይደኖ ዓፋር ክልል ትፈልጦ ዲኻ ኣይትፈልጦን ኣይፈልጥን ግን ኣብ ዓፋር ክልል ክትዋጋእ ይትኽእል እዚ ሕጂ ኣነ ንስኻ ንዘራረባ ዘለና ኣብ ዓፋር ሓንቲ ሰዓት ብእግርኻ ወክ ክትገብር ከቢድ እዩ ሶ ኣብ ዓፋር ኩናት እንድሕር ዳ ክግበር ኮይኑ ናይ ምስ ተፈጥሮ ኢኻ ትዋጋእ ሓደ እቲ ሙቐቱን ገለመሊኡን ኣሎ ካልኣይ ብናይ ሚሊተሪ ዓይኒ ክትሪኦ ከለካ ኣብ ትግራይ ኩናት ክትገብር ከለካ ናብ ኤርትራ ማለተይ ብወገን ትግራይ ዘሎ መሬት ናይ ኤርትራ ዝግበር ኩናት ኣብ ሓመድ ኢኻ ኩናት ትገብር ማለት እዩ ኣብ ዓሰብ ወይ ኣብ ዓፋር ከባቢ እንድሕር ዳ ክትገብር ኮይንካ ግን ሰራዊት ከየተኻ ብመድፍዕ ብታንክን ብምትኳስ ጥራሕ ክትዋጋእ ትኽእል ኢኻ ብዙሕ ዋጋ ክየኽፈልካ ሶ ተሓደ ኦፕሽን ናይ ኣብይ እዚ ብትግራይ ኣንፃር ኤርትራ ምውጋዕ ሓደ ክልቲኡ ሓይሊ ይዳኸመሉ ኣሎ ካልኣይቲ ንሱ ኣሸቀልቱን ዝብልዎ ዘለው እቲ ናይ ባሕሪ ጉዳይ ብቐሊሉ ክሳኽዐሉ እዩ ማለት እዩ ስለዚ ሻዕብያ ወይ መንግስቲ ኤርትራ ምስ ሕወሓት ናይ ምስራሕ ጥቕሙ ሓደ እዚ ሂስቶሪካሊ ኣንፃር ኤርትራ ኣብ ዝግበር ወላ ቀደም እውን ናይ ጉራዕ ኩናት ዶ ገለ ዶ ዝበሃል እዚ ብምሉእ በዓል ኣሉላ ተዋግእዎ ብወገን ትግራይ ዝኣመር ብወገን ዓፋር ኣይኮነን ስለዚ ኣብ ኤርትራ ዘሎ መንግስቲ ንምቕያር ዘይደሊ ናይ ወፃእ መንግስቲ የለን እዚ ክንኣምነሉ ኣለና ኩሎም ፈቲኖም እዮም ዝዓቕሞም ኣይኮነሎምን ግን ክቕፅል እዩ
ክሳብ መወዳእታ ኣብ ኤርትራ ዘሎ መንግስቲ ንምቕያር ድሕር ዳ ወፍሪ ክጅመር እንድሕር ኮይኑ ብትግራይ ክገብሮ እዚ ንዓና ድማ ስለዝጎድአና የስገና እዩ ስለዚ ነዚ ኣነ ምስ ሻዕብያ እውን ሓቢርና ክሰርሕ ኣለና ወይ ድማ ህወሓት ከም ውድብ ከም ቀደሙ ምስ ሻዕብያ ሰሪሑ ሰላም ኣረጋጊፁ ክኸይድ ኣለዎ ዝብል ገለገሊኦም እንታይ ይምልከተና ይምልከተካ ድሕር ባሕርና ኤርትራ ክወርር ዝመፅእ ዝኾነ ይኹን ሓይሊ እንድሕር ኣሎ ብትግራይ ክገብሮ ስለዚ ኣነ እዚአን እየ ዘቐምጠን መብዛሕትኡ ኦኬ ኣብ 98 ተጠሊምና እንዲና ሕጂ ከምኡ ከጋጥመና ክእል እንዲ ዝብል ስጋት ኣለዎም ኦፍኮርስ ይርዳእኒ መራሕቲ ህወሓት ተመሊሶም ናብ ከምዚ ዓይነት ጌጋ ዝኣትዉ ኣይመስለንን ድሕሪ ኣትዮም ድማ ናይ መጀመርያ ተቃዋማይ ዝኸውን ኣነ በቃ ኣነ ኣብ ትግራይ ኩናት ክርኢ ኣይደልን ድሕሪ ሕጂ ኣብ ክልቲኡ ዶባት ማለት እዩ ሶኢልካ ንሕሰቦ ተጋሩ ንምንታይ ኢኹም ተቃሊስኩም ተልካ በቃ 4 ኪሎ ዘሎ መንግስቲ ንኸው ሕጂ መለስ ዜናዊ 20 ገለን ዓመት ሙሉእ መራሒ ኮይኑ በዓል ራእይ መራሒና ዝብል ሽም ሂቦሞ ሎሚ ሕድሕድ ትግራዋይ ሕተቶ መለስ ዜናዊ ንዓኻ እንታይ ይበሉ ዘይንሱ መንዶ ናብዚ ጉዳይ ዝእቲና እዩ ሕጂ መለስ ከይዱ ኣብ G8 ተኣኪቡ ኣቢሉ ከምኡ እዩ ዝረኣዮ እቲ ትግራዋይ من إيرترا عين نختري يقول لها ما خلي عبد علي إيرترا بسان قلنا عمت مول سانكشن كجبر السرح زنا برا ليتن كثرن ملا زيناوي تدون كور النازي ريها تجراي ناين داو تادر جيروس إيرترا ناين داو تادر جيرو عتي واي سلا واي كيناتيلو نسو ملا زيناو نشمو طرحينا جيسو انسايكلوبيديا هيكا شمو تصحح فلو طراي ترتب النجر نتجراي جبر الله كابزي انتاين مهاري ثم عجز له مرحله دما كابزي انتاين مهاريو قاليهم of course نقولنا جيجاي زجبروا كل نجرة تمليسهم نفس جيجازي هيئاتهم يمزبل مثلا. So انتاي أبزناتنا انتاي لما سيلكا نتهم ناتي أودينس كقولتهم إيرترا كم زناتنا يلزقل تزلوا إيرترا مست هو حد كتسرح كلا سلام انتاي تسرح لا نزبل أب ولا بتزغفة كلتا سيطاونتون كتمرت على كازبل أبوليتيكا نبورتر ييو لسر إيفلي بلو كلتا سيطاونتون تلون ده حاجة سيطان كتمرت كتكلا على كازب على زرار بالا بوليتيكا زي نبورتر ييو هو حد قد محجي بحادة سريهم أسمراتيهم ده رشوعات عامت again اتنا empire mentality بدي سابا سلزلو again نابتي كوينات أتاتيو شعبيا من البات نجزية مجزية إرترا مالتيو نجزيو جزية خبل علو كتداخمات خليها but if there is one thing نصور كسب حجي record ناتو complete زلا بيرترا زلا من قسم مهنياتو جزية خبل علو تغل كتداخمات تغل جزية توصل تغلجن أب حدا مع التكد مع الكام وخانو دما نتا تاريخ من اللي تجير والله بزوان تسلز جون بس واحد كذا كسرح كله calculation سنات له أبي أحمد ودي له نخمت كينات كجبر نايم عام حتى ترايو زغاد أبي أحمد سلزغنا غاب أفينا قرر الناس اللي زلون قوم شتن قمت ونزل لي ما يكونن أبزونا قرت قمت يخا أبي أحمد قن سو كلير سلزغنا قمت ونزل لي كاي كونن سلزي مس هو حات مسرح ديو مسكالوت حيلتات مسرح ولا ننوع تديت أميتكا تاكتيكالي أقدر سحتويو أبي أحمد دما متنجزية ذهب كايو كم زان بلوتس أنا ولا تناي منكسير ترى وسانتات كسب الجكوا بقلت أي جبرونا لوجن eventually اندحرت أبي اندراناتو نحيا لك خيط كوينو بفلا إذا ما أبزنا الزبنة دونالد ترامب شعبيا كل يوم قصاصاتنا تومون at least present سياس نوحنا متمات calculation نايم كبار كلا تعلو نتيجة بوليتيكا صبوغ ير كان بيفصل زغلنا زي حجزوا له كنتات أما دونالد ترامب بوليسينا دونالد ترامب أمريكا ما جاز بلا كايدا انتهى كم قوم خانو جم جيم مالو إذا جم زدما كميجر كانتي سقات نحوارك تعاليو تخل نزبل انت عينت سقوم تكوزيو ما ينفلتنا جن اتمس هو حد قبرو وزلو كم زي الصغير كا نسل سناي قربتنا السبوت انها لو حجي تبت حزل مدرخ جن هو حد ستيل قيمتهم زلو فلوتيو شعبياون بنك سيرتراون كم تزدله كابتكوينات بزبغا يكونوا توداديهم زلو سلامتاي بحاجه يمصلو اندحريل كاغن كابو زعبي سقات كفتر زخل حيل كم زلو سلاز رايهم زلو اتيكنا هو حتى نزما غمبار تاريخايون كوميوم ببينهم يخديهم جن مدرخ نخلت يوم كتف زمت كمتص خلو جن
حبيروم يسرحون يروم يوم so at least they have experience كم يجركا نخلط يا حرقا كوردكا زغل صلاي فليتكا بحد سريكا خسرت غل ناتين كان conversation دما نتي كفتر زغل عدلات بزي بوليتيكا خنديك زي خقاير نريال لنا من البات بزي جنريشن بوغن هو حد زلو ولا بوغن سو ناير ترامنج زلو نساتهم مسكودو تحتيوم زلو ابزي حجة تقراي زلو اللي كريو خلو تمهور اكال بزح غزي نسبه ኤርትራ ፕሮቮኬት ገብሮ እዩ ዝቕስቅሶ ዘረባ ይዛረብ እዮም ምክንያቱ ዝበዛሕና ኤርትራውያን ክንዛረብ ከለና ትግራይ ክትመቀል ኣለዋ ኣብ ትግራይ መሬት ኣለና ወይ እውን ህዝቢ ትግራይ ራያ ምስ ወልቃይት ክባስ ኣለዎ ገለ ኣብቲ ኢንተርናል ኢሹ ሲ ኣይዛረብኒ ዝበዝሕ ህዝቢ ኤርትራ ሓደ ክልተ ኣይትርኒ ኢኻ ንትግራይ ከም ክልልን ኢትዮጵያ ድማ ከም ሃገር እዩ ዝርያ እምበር ብዙሕ ኣምቢሽንስ የብሉ ናብ ኢትዮጵያ ከይዱ ከምዚ ክንገብር ኣለና ዝብል ዘረባሲ ሳሕቲ ዝርአ ኣነ ንኣብነት ብዛዕባ ኢትዮጵያ ከመይ ጌራ ከም ሃገር ሰላም ትበና ጥራይ ዝርኢ ካብ ትግራይ ዝመፅእ ያንግ ጀነሬሽን ዘሎ ፖለቲካ ግን ብዙሕ ኣብቲ ናይ ኤርትራ ልኡላውነት ዝደፍር ትርኢ ኣብቲ ግዛእታዊ ሓድነት ናታ ከምኡውን ኢንተርናል ናትና ሲቹዌሽን ኤርትራዊ መንነት የለን ዶ ገለዶ ኤርትራዊ መንነት ኣብ ናይ ፅልኢ ትግራይ ዝተበል እዚ ኣዘራርባ ኣሎ እቲ ዝቕፅል ወለዶ ንሕና ንስኻንሲ ከመይ ጌርና ነዚ ክንብድሆ ንኽእል ምክንያቱ ምስ ጎረቤትካ ኢኻ ትነብር ኩሉ ግዜ ሓዊ ምስ ጎረቤትካ እዩ ዘቃፅለካ ስለዚ ቤተሰብካ ርሑቕ ክቕመጥ ትኽእል ጎረቤትካ ጥቃኻ ዘሎ ግን ካብ ኤርትራ ይኹን ካብ ትግራይ ዝመፅእ እቲ ፀገም ድሕሪ ቀፂሉ እቲ ሽግርካ ክቕፅል እዩ ዋላ እቲ ኩናት ዝግበር ዝነበረ እውን እኮ ንዓናይ ዝያዳ ዝሃሲ ነይሩ ነቶም ክልተ ህዝቢ ዝያዳ ዝሃሲ ነይሩ እቶም ኣብ ኣዲስ ኣበባ ዘለዉ እኮ እቲ ኩናት ናይ 98 እኮ ብዙሕ ኣይዝተማቐርዎን ኣይዝክርዎን እዮም እውን ኣነ ኣዲስ ኣበባ መጀመርያ ምስ ከትኩስ ኤርትራዊ ገለቲ ኩናት ገለገለ ክትብሎም ከለካ they don't have the feeling ናይቲ ኩናት ክበድ every ኤርትራዊ ኩናት ናይ 98 ክሳብ 2000 ነፍሲ ወከፍ ቆልዓ እዩ ዝፈልጦ ነፍሲ ወከፍ ቆልዓ ምክንያቱ ስምራትናትን ነፍሲ ወከፍ ናይ ተንኪፍና that's why ድማ ኤርትራውያን ፖለቲካሊ ነዚ ኩነታት እዚ ኣብ ልዕሊ እቲ ናይ ጃንዳ ወያነ ወይ ገለቲ ኤሊት ክላስ ስእሊ ዘለዎ ካብ እዩ ነፍሲ ወከፍ ስድራ ስለተተንከፈ ኣብኡ እቲ ስቃይ ወይ እውን እቲ ቃንዛ ነፍሲ ወከፍ ኤርትራዊ ዝስምዖ ብወገን ኢትዮጵያ ግን ተጋሩ ጥራዮም ክስምዕዎ ዝኽእሉ ኣብ መሬቶም ስለዝነበረ እምበር እቲ ካልእ ሰብ ተመይትዎም ፈልጥዎ ኮኑ እቲ ካልእ ህዝቢ ግን I don't even know ደገድሶም ኣይኮነን ስለዚ ንሕና እንታይ ክንገብር ንኽእል ነቲ ዘሎ ፅልኢ ኣብ መንጎ እዚ ህዝቢ ኣብ ምግዳል ወይ እውን እቶም መንግስታት ናብ ተካእቲ ከሰጋግሩ ከለዉ ብኸመይ ክቕፅል ይኽእል ትብል ኢኻ መጀመርያ እታ ናይ ትራምፕ ዝበልካያ ትራምፕ ናብ ስልጣን ምምፁ ፅቡቅ ኦፕሽን እዩ TPLF ወዮዳ ድኹማት ኮይኖም እምበር እቲ ናይ ኣሜሪካ ኤሌክሽን ኣብ ዝግበረሉ ዝነበረ ኤሌክሽን ቅድሚ ምግባሩ ሓደ ወርሒ ወይ 2 ወርሒ ኩናት ክጅምሩ እዩ ነይርዎ ሽዑ ኣሜሪካ ኣብ ካልእ ጉዳይ ዘሎ ዝሰምዓካ የለን ድሕሪ ትራምፕ ይኽመፅእ ትራምፕ ብዛዕባ ናይ ግድሶኒ ምናልባት ብዛዕባ ኣፍሪቃ ክሓስብ እንድሕር ኮይኑ ምናልባት ምስ ራሽያ ዘባእስኦ ተደይ ኮይነን ካብኡ ሓሊፉ ብዛዕባ ግብፂ ተደይ ኮይኑ ብዛዕባ ኣፍሪቃ እውን ሓንቲ ይሓስብ ሶ እቲ ሓደ መራሕቲ ሕወሓት ኣብዛ ዝሓለፈት ዓመት ብዙሕ ኦፕሽን ነይርዎም ኣይተጠቐሙሉን ሶ ትራምፕ ናብ ምርጫ ክመፅእ ከሎ ሓደ ኦፕሽን ዘምለጦም ሲ እዩ ሕጂ እውን ኣለዎም ትራምፕ ካብ ስልጣን ክሳብ ዝወርድ እዛ ጉዳይ እዚኣ እንድሕር ዘይወዲኦማ ድሕሪኡ ዴሞክራትስ እንድሕር መፅኦም ኣሸጋሪ ክኸውን እዩ እዚ ካልእ ናብቶም ምሁራት ናይ ትግራይ ወይ ናይ ደቂ ዓድና ኣብ ትግራይ ኣደኖ ንምንታይ ምሁራት ከም ትብሎ ምሁር ኣብ ትግራይ የለን ደጋጊመ ዝዛረበሉ ኣብ ትግራይ PhD ዘለዎ ማስተርስ ዘለዎ መሊ እስኻ ኣብ ትግራይ ከይድካ ወይ ኣብ ኣዲስ ኣበባ ከይድካ ዶክተር ጆርጆ ክትበሃል 2 ዓመት ጥራሕ ትውድእልካ ገንዘብ ጥራሕ ይደልየካ ማስተርስ ንኽትረክብ 6 ወርሒ ይዘልየካ ሶ ምሁር ማለት ናይ ኣተሓሳስባ ለውጢ ዘምፅእ ማለት እዩ ሻዕብያን ሕወሓትን ቃልሲ ክጅምሩ ከለዉ ፈርስት ይር ሰከንድ ይር ናይ ዩኒቨርሲቲ ተምሃሮ እዮም ነይሮም ምናልባት ኣብ ኤርትራ ብዙሓት ምሁራን ካብ ወፃኢ ኣትዮም ክኾኑ ይኽእሉ እዮም ኣባና እውን ነይሮም ግን ውሕዳት እዮም እቶም ዝበዝሑ ግን ናይ ዩኒቨርሲቲ ቀዳማይ ዓመት ካልኣይ ዓመት ተምሃሮ እዮም ነይሮም ኣብ ዓድና ኣብ ትግራይ PhD ሒዙ ወይ ማስተርስ ሒዙ እሞ ናይ ዩኒቨርሲቲ ፕሮፌሰር ኮይኑ ብዛዕባ ናይ ኤርትራ ሕማቕን ፅቡቕን ክዛረብ ሓደ ንሕና ተጋሩ ማለት ነቲ ዝሓስብ ርእሲ ዘለዎ ማለት እዩ ብዛዕባ ኤርትራ ክንዛረብ ክንሓፍር እዩ ዝግበአና ብዛዕባ ሃገር ኢና ንዛረብ ዘለና ኤርትራ ክንብል ከለና ንሕና ሃገር ኣይኮንና ስልጣን እውን የብልና ናብ ኢትዮጵያ እኮ የብልና ንኮን ሓንቲ ቤት ምክሪ እዚ ፓርላማ ህዝቢ ተወካዮች ምክር ቤት ወከልቲ ናይ ትግራይ የለውም ትግራዋይ በዓል ስልጣን የለን
እዚ ትድንቁርና ናትና ናይቶም ምሁራን ማለት እዩ ኣነ ብዙሕ ግዜ ገሊፀ ተማሂርኩም ዝደንቆርኩም እየ ዝብል ኦፍ ኮርስ ድማ ከምኡ እዮም እታ ምሁር ትብል ነገር ክስታይ ተበልና እያ ሓደ ምሁር ናይ ሕጂ መብዛሕትኦም እንታይ እዮም ፖለቲካል ሳይንስ መምሃራን ወይ ናይ ሂስትሪ መምሃራን እዮም ኣብቲ መሓሪ ዮሃንስ ፖለቲካል ሳይንስ መምህር ተማሂሩ መምህር እውን ሓድነት ናይ ዝኽልተ ህዝቢ እዚ ክንዝሓስብ ከመይ ናብ ዝወሪቕና እዩ ክንዲ ዝዛረብ ብዛዕባ ኤርትራ ከምዚኦም ዶ ኤርትራውያን ከምዚኦም ዶ ከምኡ ክብል እዩ ኣጋዝያን ካብቶም ኣነ ንባዕለይ ኢንቫይት ተገይረ ኣባል ናይ ኣጋዝያን ክኸውን ሕጂ ከምዚ ንሓስብ ኣለና ተባሂሉ እዚ ንዓይ ድንቁርና እቲ ኣብ ኤርትራ ዘሎ ስላማይ ከም ፀላእ ቆፂርካ ትግርኛ ዝዛረብ እሞ ምስ ትግራዋይ ጥራሕ ሓዊስካ ግን ነቲ ኣብ ትግራይ ዘሎ ኣስላማይ ከዓ ትቕበሎ እዚ ድንቁርና እዩ ስለዚ ኣነ ከም ናተይ ርእይቶ ብተረጋጋሚ እውን ተዛሪበ ንመራሕቲ ሕወሓት ኣብ ትግራይ ኮይኑ ብዛዕባ ፅልኢ ናይ ኤርትራን ናይ ኤርትራውያንን ዝዛረብ ትግራዋይ ክእገድ እዩ ዘሎ ሚድያ ንባዕሉ ጠጠው ክብል ኣለዎ ኢለ ባዕለይ ዝሃብክዎ ሓሳብ ማለት ስለዚ ኦፍ ኮርስ ኣለው ትዝገርም ነገር ገሊኦም ኣቦታቶም ንናይ ኤርትራ ሉዓላውነት ተቃለሱን መስዋዕቲ ዝኸፈሉ ንሕና ብሶሻል ሚድያ ኦፍ ኮርስ ስኻ ድማ ከምዚ ከማይ መዓት ስልኪ ትረክብ ትኸውን ኢኻ ከምዚ ሕማቃት ዝዛረቡ ሰባት ኢንክሉዲንግ ቤተሰቦም ከይመፁ ከይተረፈ ደው ኢሎም ነግሩካ ሂስቶሪካል ባክግራውንድ ናይቲ ሰብ ማለት እዩ እና እዚ ጌጋ እዩ ኣብ ትግራይ ከምኡ ዓይነት ነገራት ኮምፕሊትሊ ጠጠው ክብል ኣሎ ብኣዋጅ እውን ክወፅእ ኣሎ ብፍላይ ብዛዕባ ኤርትራ ሕማቅ ዝዛረብ ትግራዋይ እሞ ኣብ ትግራይ ኮይኑ ኣብ ወፃኢ ኮይኑ ከምድለ ቴክኖሎጂ ኣሎ ከምድላይ ካ ክዛረብ ትኽእል ኣብ ትግራይ ኮይኑ ኣንፃር ትግራይ ኣንፃር ኤርትራ ቃልሲ ናይ ኤርትራውያንን ብፍላይ እቲ ህዝቢ ሕማቅ ዝዛረብ ትግራዋይ ብሕጊ ክወፅእ ክእል ኣለዎ ኢለ ኣነ ክወፅእ እውን ኣለዎ ስለዚ ነቲ ዝመፅእ ዘሎ ወለዶ እንታይ ኢኻ ትገድፈሉ ዘለካ እዩ ገሊኦም ሉዓላውነት ናይ ኤርትራ ኣይንኣምነሉን እዮም ይብሉካ ኦኬ እቲ ኣብ ሳሕል ተሰውኦ ትግራዋይ እንታይ ኢኻ ክትብሎ ሕጂ ከምኡ ኢሉ ዝዛረብ ሓደ ተጋዳላይ ኣሎ ትግራዋይ ግን ተጋዳላይ ናይ ሕወሓት እዩ ምስ ሕወሓት ክጋደል ከሎ ናይ ኤርትራ ሕቶ ናይ መግዛእታዊ ሕቶ ኢልካ እመን ኢልካ ፈሪምካ ኢኻ ትጋደል ብሙሉእ ተጋዳላይ ሕወሓት ከምኡ እዩ እዚኣ ደይተኣምን ድሕር ኮይንካ ኣብ ሕወሓት ኣይትጋደልን እዚ ኣሚኑ ዝመፀ ሕጂ መፅዩ ብዛዕባ ኤርትራ ሕማቕን ፅቡቕን ይዛረብ ስለዚ ከምዚኦም ዓይነት ሰባት ብፍላይ ኣብ ትግራይ ኣብ ኤርትራ ከምኡ መድረክ ተዋሂብዎ ብዛዕባ ፅልኢ ናይ ህዝቢ ትግራይ ዝዛረብ የለን እዚ ኣብ ትግራይ ጠጠው ክብል ኣለዎ ክውገድ ኣለዎ ግን ሕጂ ፀፀኒሖም ዝወፁ ክስታያት ድማ ክትሰምዖም ከለካ እቶም ከምኡ ዓይነት መብዛሕትኦም ዝዛረቡ እቶም ምስቶም ቂመኛታት ናይ ቀደም ናይ ሕወሓት መራሕቲ ዝነበሩ ብድሕሪ ዝድፉ እዮም ላዛ ዝበሃል ሚድያ ኣሎ ኣብኡ ዝዛረብቲ ጭሓም ሰብኣይ እዚኣቶም ብምልኣቶም ናይ ፃድቃን ተኸፈልቲ ኣነ እውን ኣብ ዝቐረባ ግዜ ክስታይ ኢለ ማለት ሓደ ትግራዋይ ስራሕ ከይሰርሐ ኣብ ሶሻል ሚድያ ኮፍ ኢሉ ለይትን ቀትርን ክዛረብ ኣይክእል ሓደ ንስኻትኩም ኤርትራውያን ድማ ዘይትረዳእኩምዎ ነገር ናይ ትግራይ ፖለቲካ ከም ናይ ኤርትራ ይኮነ ናይ ኤርትራ ፖለቲካ ስኻ ትሰርሕ ዘለካ ኤርትራዊ ስለዝኾንካ ብዛዕባ ዓድኻ ስለትሓስብ ፅቡቅ ናይ ዓድኻ ስለትደሊ መንግስትኻን ህዝብኻን ዲፈንድ ትገብር ኣለካ ኣባና ከምኡ የለን ኣባና ህዝብኻን መንግስትኻን ዲፈንድ ቅድሚ ምግባርካ ወይ 10 ሚልዮን ወይ 5 ሚልዮን ክትቅበል ኣለካ ሽዑ ዘዝበሉካ ኢኻ ትብል ኣነ ከምኡ ጠፊእኒ ይኮነ ምስ ብልፅግና ኣብ ኣዲስ ኣበባ ከለኹ ወላ መቐለ ከለኹ ገንዘብ ተቐቢለ ብዛዕባ ኤርትራን ኤርትራውያን ሕማቕ ምዝራብ ጠፊእኒ ይኮነ እቲ ናይ ዓድና ፖለቲካ ሓደ ክትርድእዎ ዘለኩም ኩሉ ገንዘብ ኣሎ ዘይ ገንዘብ ዝሰርሕ የለን እዚ ብሙሉእ ኣብ ትግራይ ዝግበር ዝነበረ ኣኼባ ትርኢ ኣለካ ብሙሉእ ብኣበልን ብገለን ዝግበር ዝነበረ እዩ ሓደ ክትርድእዎ ዘለኩም እዚ ግን ኣብቲ ሓፋሽ ናይ ህዝቢ ትግራይ እንድሕር ከድካ ግን ከምኡ ዓይነት ኣመለኻኽታ የለን ኩናት ጠጠው ኢላ እኮ ሻዕብያ ንስኻትኩም ኢኹም እምበር ሻዕብያ ዝበሃል የለን ዝብላ ኣዴታት እኮ ተፈጢረን ኮይና ኣብ ትግራይ ምክንያቱ ኩሉ ሓሶት ኮይኑ ሻዕብያ ኣብ ሓደ ቦታታት ከይዱ ተኸዚኑ ዝነበረ እኽሊ ሴሩ ከምድላይኩም ውሰድዎ ተማቐልዎ ስለዝበለ ድሕሪ እታ ኩናት ጠጠው ኢላ እኽሊ ክስረቕ ጀሚሩ ከምኡ ኢለን ተዛረባ ኣዴታት ኣለዋ እና እዚ እዩ
نمصاي انتاي نغبر بفلاي زي جنريشن انتاي يغبر سو تግራዋይን ኤርትራውን በሓደ ኮይኑ ክሰርሕ ክርኢ ዘይደሊ ኢሊት ኣብ ኢትዮጵያ which means ናይ 91 ዝነበረ ማለት እጅት ናይ 91 ማለት ብናትና ቋጣጥራ ናይ 91 ዝነበረ ኩናት ዝሕጎሶም ካልኦት ኢሊታት ናይ ኢትዮጵያ ነይሮም እዚ መራሕቲ ሕወሓት ኣይተረድኡ ሶ ንዓና እንዲያውም ጽቡቕ ኤግዛምፕል ማለት ኣማራጭ የብልና ካብቲ ጌጋታት እንታይ ባድላክ ናብ ጉድላክ ቀይሮ ዝባል ነገራት ሶ ዝሓለፈ 30 ዓመት ዝተገበረ ጌጋታት ከም መምህር ወሲድና ቶም መራሕቲ ንብሎም ኣበይን እዮም ተጋግዮም ቶም ወለድና ማለት እዮም እዝን ጌጋ ገይሮም ኣለው ኦኬ እዚ ከምዝ እንተዝኸውን ነይሩልና ኩሉ ነገራት ኣቐሚጥና ካብኡ ተማሂርና እንታይ ንግበር ሶ ናይ መጀመርያ ኦፕሽን ክትከውን ዘለዋ ዝብላኣነ ኢኮኖሚካሊ ወላ ፖለቲካሊ እንተኺልና ብሚሊተሪ ከምዘን ካልኦት ሃገራት ልፍንታዊ ዝኾኑ ወታደር መስሪትካ ትግራይን ኤርትራን ከምዘይ ድፈራ ጌርካ ከመይ ጌርካ ትሰርሕ ዝብል ክንሰርሕ ኣለኹ ንክእል ኣለና ካብ ሕሉፍ ክንመሃር ክንክእል ኣለና ኣነ ከም ትግራዋይ ናይ ባድመ ውግእ ሕወሓት ኣብ ሂወቱ ዝፈፀሙ ትዝዓበየ ጌጋ እዩ ስለዚ ገሊኦም መራሕቲ ከም እዮም ዝብሉ ምስ ሻዕብያ ተዘይንባእስ ነርና 50 ዓመት ኢትዮጵያ ምገዛእና እዮም ዝብሉ ኢማጂን 30 ዓመት እኳ ከይተባእስና እኳ ክሳብ ሕጂ እንተንፀንሕ ነርና ዓበይ በፂሕና መሃለና ሶ ናትና ወለዶ ኣብ ኤርትራ ይኹን ካብ ትግራይ ክገብሮ ዘለዎ ካብ ሕሉፍ ጌጋ ተማሂሩ ንድሕሪት እንድሕር ተመሊስካ ክኾኑ እኮ ንድሕሪት እንድሕር ከይድካ በዓል ሃፀይ ዮሃንስን ኣሉላ ኣባነጋን ክዋግኡ ከለዉ ኣብ መሬት ትግራይን ኤርትራን እዮም ተዋጊኦም ሶ ካብዚ ጌጋ እዚ እንታይ ንመሃር እዩ ቶም ነቐርሳ ናይ ዝኽልተ ህዝቢ ግን ኣለዉ ብኤርትራ ወገን ኣሎ ብናይ ትግራይ ወገን ኣሎ እዚኦም ስለዘይጠቕሙና ነዚኦም ኮምፕሊትሊ ስፔሻሊ ኣብ ትግራይ ኣከባቢ ሚድያ ተረኺብለይ ተባሂሉ ሕማቕን ፅቡቕን ዝዛረብ ሰብ ብኣዋጅ ክእገድ ኣለዎ እዩ ዝብል ሶ ካብ ሕሉፍ ተማሂርና ከመይ ንስራሕ ያ ኣብኣ ሕጂ ክልተ ገጻት ናይ ታሕቶ ክበካ በቲ ሓደ ትግራይ ሲ እቲ ኢሊት ወላ ናይ ህወሓት ክትሪኦ ከለኻ ሲ እቲ ምትህላህ ገዲፉስ ኤርትራ ንዑ ኤግዚት ስትራቴጂ ኣልሬዲ እንድሕሪ ናይ ህወሓት ሓይሊ ምስ ኤርትራ ፅቡቕ ዝምድና ኣለዎ ኮንፊደንስ ኣለዎ ኣብ ኢትዮጵያ ድሌቱ ክገብር ዋላ እንተደይ ሰሪሑት ናይ ኢትዮጵያ ኩነታት ድማ ኣፍ ደገ ባሕሪ መውፅእን ክሳብ ዘለዎ ክዕፀ ይክእልኒ እዩ ስለዚ ኣዶን ነው ነዚኣ ከመይ ጌርካ ንነብስኻ ኣብ ሓዊ እቲኻ ብሓዊ ተኸቢብካ መተንፈሲ ክኾነካ ንዝኽእል ሕብረተሰብ ንዑ ከተነፅል ፕሮባብሊ እቲ ስትራቴጂ ነቲ ኤርትራውን ምስቲ ካልኦት ዝሓስብዎ ዝነበሩ ኣዳቂቕካ ንኤርትራ ኣሊኻ ነቲ መሬት ንምውናን ክኸውን ከም ዝኽእል እሱ ግምት ኣለኒ ሕጂ ናይ መወዳእታ ኣብቲ ናይ መወዳእታ ገጻትና ንሓልፍ ኣለና ኣብዛ ሓለፈ 2-3 ዓመት ወላ 6 ዓመት ክትብሎ ትኽእል ኢኻ እታ ናይ ወደብ ዝበልካያ ወይራ ደቂ ዓድና ዘይርድኦም ኮይኑ እምበር እንዲያም ሻዕብያ ከም መንግስቲ ሓሰብ ዝበሃል ወደብ ንዘለኣለም ክዓፅዎ እዩ ዝግባእ ምንታይ ይብለኒ ኣነ ብዓይነይ ዝረኣኽዎ ካብ ኣስመራ ሻምናይ ክፍሊ ተማሂረ ካብ 9-12 ኣብ ዓድዋ እየ ተማሂረ ትግራይ ኣነ ብዓይነይ ዝረኣኽዎ ሽዑ ኣብ ትግራይ ተማሃራይ ከለኹ በብመዓልቱ ካብ ባፅዕ ናብ ትግራይ ተዋሓደ 10 ኮንቴነር መፅእ ነይሩ እዚ ሕጂ ኣብ ትግራይ ብፍላይ ኣብ ከባቢ ዓድዋ ተሰሪሑ ዘሎ ፋብሪካታት ብምሉእ ትሪኦ ዘለኻ ሽዑ ብባፅዕ ዝኣትዎ ደንቦስኮ ዝበሃል ሚሽን ነይሩ ንሕና ከምዚ ናይ ካቴድራል ካምቦኒ ማለት ንፈልጦ ኣብ ዓድዋ ኣሎ ኦኬ ትፈልጦ ያ እቲ ካቶሊክ ሚሽን ናብ ዓድዋ ክኣቱ ከሎ ኣብ ውሽጢ 7 ዓመት ተሰሪሑ ተወዲኡ እዚ ኣሎ ሽዑ ሲ ኮምፒውተራት ኣብኡ ነይረን ሽዑ ኮምፒውተር ኣይፍለጥን ነይሩ ግን ኣብኡ ኮምፒውተራት ነይረን እዚ ብምሉእ ብባፅዕ ኣትዩ ሶ ብኤርትራ ገይሩ ዝመፅእ ዝኾነ ይኹን ናይ ንግዲ ፅዕነት ተጠቃሚት ትግራይ ኣትኸውን እዚ ከመይ ኢሉ ምርዳእ ወላ ሕጂቶም ምሁራን ትብሎም ዘለኻ ኣነ ተማሂሮም ዝደንቆሩ ዝብሎም እዚ ከመይ ገይሩ ምርዳእ ከም ዝኣበየ ምንድዒ ሶ ብዛዕባ ወደብ እንድሕር ኮይኑ ፅባሕ ሻዕብያ ዓሰብ ተኸፊቱ እሞ ንኢትዮጵያ ትጠቐም ኢሉ $2 ቢልዮን እንድሕር ደኣ ዝረክብ ኮይኑ ንሕና ከም ተጋሩ እቲ ወደብ እቲ ተዓፅዩ ሻዕብያ 3 ቢልዮን 4 ቢልዮን ከፊልናዮ
ብዋፅዕ ጥራሕ ኦፕሽን ንኢትዮጵያ ክንገብር ኣለና እዚ ኣተሓሳስባ እዚ ድሕሪ 10 ዓመት ዲክርዶም ድሕሪ 20 ዓመት ዲክርዶም ዞም ምሁራን ደቂ ዓድና ኣይፈልጥን ግን ንሳ ክስታይ ከብል ኣለኒ ያ እቶም ኦሮሞ ነዚኣ ይፈልጥዋ እዮም ካብ ናይ ዓሰብ ናይ ሶማሊላንድ እያ ትምረፆም ወይ ናይ ላማይ ዝምረፆም ምክንያቱ እቲ ሎጂስቲክስ ብኣኻፍለው ክገብር ከሎ ስኻ ክትረብሕ ሓደ ካብ ባፅዕ ክመፅእ ከሎ እቲ ንብረት ኤቭሪቲንግ ኣብ ትግራይ ይሕሱር ክኸውን ምክንያቱ ርሕቀት ካብ ኣፍ ደገ ባሕሪ ነቲ ኣስቤዛ ዘኽብሮን ዘሕስሮ ንሱ ስለ ዝኾነ ስለዚ ካብ ዓሰብ ተበጊሱ ኮሊሉ ናባኻ ክመፅእ ከሎን ካብ ባፅዕ ተበጊሳ ውሽጢ 3 ሰዓት ኣባኻ ክመፅእ ከሎን ኩሉ ድማ እቲ ምንቅስቃስ ናይ መኻይን ድዩ ናይ ገለመለ ወላ እውን እቲ ኢንፍራስትራክቸር ብኣኻ ይዝስራሕ ስለዚ እዚ ወላ ንኤርትራ እውን ኣርባሕ እዩ ግን ዳትስ ዋይ ንሳቶም ዓሰብ ጥራይ ዝብሉ እዚ ወላ እቲ ዓሰብ ምባል ሰብ ዘይ ብዙሕ የስተውዕለሉን እዩ ወይ ኣብ ደገ ባሕሪ ጥራይ ኣይኮኑ ዝደልዩ ዓሰብ ጥራይ እዮም ዝደልዩ ቢካዝ ነቲ ኦሮሞማ እታ ዝቐለለት ዝበለፀት ካብቲ ናይ ሰሜን ኣምሓሩ ክረብሕሉ ዘይክእሉ ተጋሩ ክረብሕሉ ዘይክእሉ መንገዲ እንተሎ ካብ ኤርትራ ዓሰብ ጥራይ ክኸውን ዝኽእል ስለዚ ነቲ ዓሰብ ጥራይ ታርጌት ምግባር ኦፍኮርስ ነቲ ቾክ ፖይንት እውን ስለ ዝኾነ ንዑ እውን ክጥቀሙ ይደልዩ እዮም እዚታት እውን ንኤርትራ እኳ ምናልባት መራሕቲ ሕወሓት ሓደ መዓልቲ እቲ ሚስጥር የውፅዎ ኮይኑ ኣይፈለጥኩን መዓስ ከም ዘውፅዎ ግን ሓደ ሚስጥር ማለት ብዙሕ ግዜ ተዛሪብና ኣሎ ኢና ኣወል እውን ደጊምዎ ኣሎ ኣብቲ ኩናት ጠጠው ምስ በለ ጥሜት ምስ ኣተወ ናብ ትግራይ መርከብ ተፈቒዱሎ እዚ ንግደፎ ንድሕሪት እንድሕር ተመሊስካ ኢትዮጵያን ኤርትራን ምስ ተዓረቐ ወደብ ኢትዮጵያ ክትጥቀም ኦፕሽን ተዋሂብዎም ሶ ግን እቲ ናይ ዓሰብ ዘሎ ንእሽተይ ክስታይ ስለ ዝኾነ እቲ ናይ ባፅዕ ዝሓሸ ኣብኡ ዘሎ እቲ ማሽነሪታት ክሬን ዲኻ ገለ ዲኻ ትብሎ ዝሓሸ ስለ ዝኾነ ዓሰብ ክሳብ ዝዕረሲ ብባፅዕ ንጀምር ተባሂሉ ብመንግስቲ ኤርትራ እዚኣ ወዲ በሻሻ ኣይደልያን ደሓን ኢሉ ካብ ዕራብ ገንዘብ ተቐቢሉ ነታ ዓሰብ ክዕርያ ጀሚሩ ማለት እዩ መንገዲ ምፅራግ ዶ ገለገለ ፕሮጀክት ተባሂሉ እቲ ሎንግ ንሕና ደይንፈልጦ እቲ ሕቡእ ዓላማ ናይ ኣብይ ግን ዓሰብ ኣመሓይሹ ኣቢሉ ያው ሽዑ በዓል ኢሜሬት ገለ ኣለዋ ወሪድካ ንምእታው እዚ ኦፕሽን እዚ ካብ መንግስቲ ኤርትራ ባዕሉ ተዋሂቦ እዚ ትግራዋይ ከመይ ኢሉ ይርድኦ ኣይፈልጥን ولا نتردون أبز لاست منيت وان زنبرة ولا أنت تردون ون it's too late زعينتو تي زنبرة أنيموسيتي تسلي ترج ديبوس لزنبرة ولا ون أبقى لنا بترديوم خوني خوني جن كنت قبرت خل أمارس إتات ون تسبب سلزخونة جن بحف شعب تقرأي زلو ولا political class أبقى لقى تريوس خبير ترازوز حبريتا دروت حبريتا يو بخلا وتهدر وصلتنا يتمنجسي it's always mystery ولا معربوين كقلت وخلو كارد ناي إيرترا سيفلتنيو انتاي سقمت كوزيه ما يفلتوني من زغاب وتهدر استراتيجي تزبلت استراتيجي بكس الاي خانتاي كم زغبرايت فلتنا إيرترا اني مسابك تواقع تدلل يدلا تنقسقس يا زلا انتاي تحسابا انتايو مستغراي ون انتاي كغبريم سبيكوليتي خا تغبر تخلمبر 100 خا 100 زخ غبري كتبلاي تخلني خا بوغن تግራይ ግን 10 ግዜቲ ልሂቃን ወላ ወነቲ ፖለቲከኛ ጌታቸው ረዳ መዓልቲ 6 ግዜ ይዛረብ በቲ ሓደ ገለ ይዛረብ ሕጂ እንታይ ይፈጥር እዚ ወላ ወነቲ መንሰይ ኣብ ትግራይ ዘሎ ሲ ክሬዲቢሊቲ ኣብ ትመርሕነት do they really ናይ ኤርትራ ጀነራል ሰሳሕቲ ይዛረብ እንተ ተዛሪቡ ማለት እዩ ክዛረብ ከለውን ተራ ዘረባ እምበር ወታደራዊ ስልቲ ይነግርኒ ሕጂ እቲ ሚድያ ሚዲያስ ኣሜሪካውያን የሚሂዘሞ ጀነራላት ናይ ኣሜሪካ ግን አንዳር ዘረባይ ዛረብን እዮም they are always very careful ቶም ዝወፁ ካብቲ ጀነራልነት ገለበለ እዮም ዛረቡ እምበርቶም active duty ዘለዎ ጀነራላት ጥንቁቃት እዮም ኣብ ዘረባናቶም ምክንያቱ ዘረባናትካ ነቲ ምስጢርናትካ እውን ስለ ዘውፅእ ሕጂ እንታይ ክብል ኢለ ንሓንቲ እዚ ናይ ፖለቲካ ሓንሳብ ገዲፍና ኣብዚ ዝሓለፈ 4-5 ዓመት እንታይ ይብሉ ነይሮም ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ሰላም ክንፈጥር ንደሊና ዝብል ዘረባ ዳርጋ መሸቀጢ ኮይኑ ነይሩ ነቲ ኤርትራዊ ዝኾነ ድማ ሰላም ክመፅእ እንድሕር ኮይኑ ክልተ መንግስታት ክረዳድኡ ኣለዎም ድሕሪኡ ሰላም ዝመፅእ ሰላም ኣብ ዓለም ሃገራት ምስ ሃገራት ተረዳድየን ጥራየን ሰላምን ፅቡቅ ጉርብትናን ዝመፅእ ፖለቲካ ናይ ሃገራት ከይተሰማምዐ ከሎ ህዝቢ ብሰላም ክነብር ኣይክእልን እዩ ክነግድ ኣይክእልን እዩ ክሰርሕ ኣይክእልን እዩ ሕጂ ግን ናይ ሰላም ኣንፈት መፅኡ ከሎ ምክንያቱ እቶም መንግስታት ክልቲኦም ኢትዮጵያ ሲ ንዓና ንኤርትራውያን ብዙሕ በዲልና እዩ ሃገር ወላ ኣብቲ 91 መንግስታት ቀልጢፎም ስለተረዳድኡ ግን ኣብ 89-86 ዝሕረስ ዝነበረ ሰብ ኣብ 92-93 ብሓደ ክሰርሕ ጀሚሩ ስለምንታይ መንግስታት ስለተረዳድኡ መንግስታት ተረዳድዮም ሰላም ዝመፅእ ኣብ መንጎ ህዝቢ
راشان يوكرين نكو منقستات سلا تباسون بر تزبكو صلي يبلون سلازي حجي تعدل تفطيرا خلا سلامنتايتي ناي كلتيو حزب فقرز دل زنبره يزدلنا بل زارب زنبره حنقد نريو لنا زيا بخمي خاتم ببا I think زيا نافتم after one كيناتون نحنا تقاروينا زبلو زنبورو نافزم انا دنبعنا زبلو which is artificial تقارو زبلوم كالاي بتግራይ ወገን እዚኣ ዘይደልይዋ ድማ ቶም ጉጅለ ናይቲ ጌታቸው ረዳን ካልኦትን ሬኻ ኣብ ትግራይ ስልጣን ውሶ ኢልካ ኢኻ ትወሃብ ጌታቸው ረዳ ስልጣን ዝሃቦም ብሙሉኦም ኣነ ገሌም ኣይፈልጦምኒ ኣብ ሶሻል ሚድያ ይነበሩን ወላ ኣብቲ ናይ ብልጽግና ኩናት ኣብ ዝነበረው እዋን ናይ ብልጽግና ትግራይ ተባሂሎም ስልጣን ዝተዋሃቦም ክልተ ሰለስተ ሰባት ዝፈልጥ እምበር ካብኡ ተረፉ ኣበይ ከም ዝነበሩ ኣይፈልጦምኒ ሶ እዚኣቶም ካባና ድማ እዚ ናይ ክልቲኡ ህዝቢ ሰላም ዘይደልይሎ ከምቲ ዝበልናዮ ሃገር ኤርትራዊ ሃገራዊ መንነት ፀረ ትግራይ ዶ ገለ ኢዶ ዝብሉ ባዕዚኣቶም ካብዚኣቶም ጽቡቕ ነገር ማንም ሰብ ከይጽብቕ ሶ እዚ ሻዕብያ ከምውድብ ክጠፍእ ኣለዎ ዝብሉ ተጋሩን ኣለዎ which is ኣብ ዘይምልከቶ ማለት عشران قلنا عامت ملو نتقرأ زي ما حدا شعبية زبال ودب يلا so أبعد بخوفيلو زنبرة بنايت أفعال تقرأ كتكسو أي تقلنيها أبزي تحدى كم option زعمتوا أبزي خلت عامل استجابة رقينات شعبية خمس جيرو أبعد ما أتفق أنت جير كازبل زملو سيل ولا عنده فلوت يلا زبزح اللي تنايت تقرأ عند حريق هايو حدا خلت تري كوينو أبعد ما أتينا انتاي غيرنا زبال نجر زفلتو كزاربو يدلي سو زياتو من بزوم ما ده هاجر زبال كايو ناي مجمرة علامهم أبي إرترا زلو سرعة مغيار أبي إرترا زلو سرعة مغيار دما تقراواي كسوا ألو تقراواي تسويو أبي إرترا زلو سرعة تغيرو ساتهم سلطان زيت بيزن هو أفتاناي تقراي كينات الحري خاياكو already كو قاليهم كو نا إيرترا منيسترات كوينهم تمديبوا بقى ندحر أديس أبابا تتحيزا دحريو من قدنا مسمرأي توحدة دحر قلت سلسة ورحي أسمرح مكيدينا سلطان كن حزينا زولو قالو زم دنبعنا مالتي سو زياتهم بمنم تأمر على إيرتران أب تقرين سلام كم تسايدني حدن جرومي زعجو كلاي تسفاي بلو من زنورهم حلم خالي حجي بقالع بقلت سمتي مال ኣብ ኤርትራ ዘሎ መንግስቲ ንኸይቅየር ዝገበረ ሕወሓት ተባሂሉ ተተማሊ ዘድንቅዎ ዘብልዎን ዝነበሩ ውድብ ገንዘብ ዘዋጽሉ ዝነበሩ ውድብ ሕጂ ጸላይኦም ኮይኑ መጽሉ ኦሬዲ ነጊሮምን ኣለው ምስ ሻዕብያ ርክብ ዝገብር ኩሉ ጸላየ ኢሎምን ኣለው ሶ against ህዝቢ ትግራይ against ሕወሓት ዝግበር ቃልሲ ክጅምር ሶ ኣው ትርክብ ናይ በዓል ኣወል ናይ ብርሃነ ለፍዓተይ መንግስታት ከይፈለጥዎ ኣይግበር ኣብ ኤርትራ كل ነገር ትግበር including መጽሐፍ ክትሕትም እንድሕር ኮንካ መጽሐፍ ሳንሶር ተገይሩ ብፍላይ ኣብ ህዝብታት ዝጽሓፍ ህዝቢ ዘጋጩ ታሪክ መጽሐፍ ኣይፍቀድን ሶ ትግበር ኩل ነገር ሲ መንግስት ሲፈልጣይ ሶ ዳ ሚኒስትሮም ክልተ ውድባት እዚኦም ብሓደ መስራሕ ጀሚሮም ኣለው ማለት ሶ ንሻዕብያ ክትጸልዎ ትኽእል ኢኻ መሰልካ ወላ ንሕወሓት ክትጸልዎ ትኽእል ኢኻ መሰልካ زم كل تمن قستاس اليوم من حرت عريقه حزب تجري نام إيرترا مخارن تجميره حزب إيرترا نام تجري من عند حرت جميره خمسي نايك أدم زنبرة كان هذا نقدن زجبر عند حرت أخوينه سلام عند حرت أمتي نمتاي تحزن سو علامة خالي السلام فوقهم أفتو وان كيناتون من حزب تجري نبرة مستزواج زنبرة هو حزب هال ودني بقى زي بروفين عنا سو مبزحته تجراوي أزي كردو خلاله I don't know جنا إمبر سخون صباح أسمر عند حركة تجراي عند حركة أنا الحمد لله عزبي حجينا تجراي تقريب hopefully تسفى جبر كالوتهم إرتراويان كومون حرد أجيرهم أزي نعاتهم كم حدا suicide مالتي سونتاي كم زولو دما صباح مريمين أنا أجد شن أنا نحزب تجراي نحزب إرتران سلام زمننا عند حركينا نايتهم من قستات متعرع هذا اوبشن كوينو جن تهزبتي دحر سلام رخيو بقى انتي قاو تقاومون كو يبلك انديام شعبي حتى نقاي زغبر كم زغيرو
ኤርትራውያን ተጋሩና ተዓሪቁ ነቲ ህዝቢ ድማ ፅባሕ ከተዓረቕ መንገዲ እንድሕር ከፊቱ ክትርግፍዎ ጥራሕ እዩ ዝግበአካ ኣብ ፅልኢ ናይዞም ክልተ ሕብረተሰብ ብፍላይ ኣብ ሰላም ናይ ዝክልቲኡ ሕብረተሰብ ክነብሩ ዘይክእሉ ኣብ ኩናት ጥራሕ ክነብሩ ዝኽእሉ ኣለው ሳቶም ክቕፅል እዮም ንሕና ስራሕና ንስራሕ ሕጂ ንዓና እንታይ ፕሩቭ ገይርና ለካ ሻዕብያን ወያነን ኣይኮኑን ፀላእቶም እዮም ህዝቢ ትግራይን ህዝቢ ኤርትራን ይፀልአ እዮም እምበር ወላ እንዳፀላእካዮ መንግስቲ ናይ ኤርትራ ድሕሪ ሰላም ኣምፅኡ መንጎዞም ህዝብታት እዚኦም ትግራዋይ ከይመውት እንድሕር ትሓስብ ኮንካ ኣደ ትግራይ ውላዳ ከይትስእን ኢንክሉዲንግ ኣደ ኤርትራ ውላዳ ብውግእ ከይትስእን እንድሕር ትምነ ነርካ ኮንካ ክሕጉሰካ እዩ ዝግባእ እዚኣቶም ኣብ ኤርትራ ስርዓት እንድሕር ደኣ ዘይቀይሮም ክድቁስ እዮም ኢልካ ከይትሓስብ ሕጂ ኻ ክንሪአ ኢና እንተስ ምስ ወዲ በሻሻ ድዮም ክውግኑ እንተስ ምስ ገለ ድዮም ክውግኑ እሱ ሓቢርና ክንርኢ ኢና ዲያታ ኣነ እውን ዝበርሀትለይ ምክንያቱ ኣነ መጀመርያ እንታይ ዝብል እምነት ነይሩኒ ናይ ተጋሩ ጉዳይ ተጋሩ ባዕሎም ኣለዎ ተጋሩ ነፍሶም ዝኻሉ ህዝቢ እዮም ምስ ኢትዮጵያ ድዮም ክኾኑ ሃገር ድዮም ክኾኑ ናበዮም ክኸዱ ተጋሩ ናይ ነፍሶም ዝኽኣል እዮም እቲ ኤርትራዊ ስለምንታይ ብዛዕባ ኤርትራ ዘይሓስብ እንድሕሪ ኤርትራዊ ኮይኑ ናይ ብሓቂ መንፈሱ ናይ ኤርትራ ተኮይኑ ናይ ኤርትራዊ ኮይንካ ጥራይካ ክስዕሮ ትኽእል ወይ እውን ክትቃለሶ ትኽእል ንምንታይ ኩሉ ግዜ ኣብ መንጎ እዚ ህዝቢ ዝነበረ ሕንፍሽፍሽ ክትፈጥር ትመርፅ ሕጂ ግን እቲ ክልተ መንግስታት ንኣብነት ናይ ብሓቂ ካብ ልብካ ሰላም ትደሊ እንተ ነርካ ኤርትራ ምስ ህወሓት እንድሕሪ ህወሓት ምስ ኤርትራ እንድሕሪ ሰላም ገይሩ እንተወሓደ ሚስ ካልኩሌሽንስ ኣየጋጥም ኒስከ ድሓንቲ ንግድን ገለመለን ቀሲሉ ይብፃሕ እቲ ዶብሲ ሪላክስድ ክኸውን እዩ ምክንያቱ ሰራዊት ናይ ከምዚ ኣትዩ ዶ ከምዚ ኮይኑ ዶ ከምዚ ተገይሩ ዶ ከምዚ ዝበሃል ዝነበረ እዚ ክእለ እዩ ስለዚ ነቲ ህዝቢ ተሓልየሉ ነርካ እንተኮይንካ ቴንሽንስ ክእለ ከሎ ርግኣት ክፍጠር ከሎ ክትሕጎስ እዩ ዝግባኣካ ከም ንህዝቢ ኮይንካ ትሰርሕ እንተ ነርካ ሪጋርድለስ እቲ ፖለቲካ ናበይ ገፅኩም ዕብል እዩ እቲ ህዝቢ ዘገድሰካ እንተ ነይሩ ሰላም ናይ ህዝቢ ኩሉ ግዜ ክሕጉሰካ ይግባእ ዋላ እውን ኣብ ስልጣን ክመፅእ ከሎ ብዙሓት ሰባት ኖ ከታልል ኢሉ ገለ ኣታሊሉ ንሰላም ከበግሰካ ከሎ እቲ ህዝቢ ንግዚኡ ሰላም የስተማቕር እዩ ህዝቢ ሰላም እዩ ዘድልዮ ንሓደ ነገር ግን ዋላ ከይተረዳዳእካ እንተበጊስካዮ ክምዕብል ይኽእል እዩ ኦፍኮርስ እቲ ካል ኣጀንዳታት ተሎ ክትንቀቐሉ ኣለካ ብኩሉ ወገን ፍሉጥ እንድዩ ሕጂ እንታይ ንክንብል ኢለ ኣነ ናበይ ተዛረባናተይ ነታናትከያ ዘራጉፀኒ ታሕቶናተይ ግን እንታይ ክትከውን ኣብ ትግራይ ዘሎ ፖለቲካ ሕጂ ምዚ ሕጂ ሓድሽ ክብድ ዝበለ ውሳነ ወሲድዎ ዘሎ ብፍላይ ወገን ኤርትራ ኣብ 4 ኪሎ ዘሎ መንግስቲ እውን ኣይፈትዎን እዩ ምዕራባውያን ሃገራት እውን I don't know ማለት ምስ ኤርትራ ፅቡቅ ዝኾነ ዝምድና ንክፈጥር ክደፋፍዎ ዝኽእሉ ኣይመስለንን ስለዚ እቲ ኣብ ትግራይ ዘሎ መንግስቲ ብፍላይ እቲ ህወሓት ሕጂ ድማ ታደሰ ወረደ ዝፈጥሮ ዘሎ መንግስቲ ክሳዕ ክንደይ ክቕፅል ይኽእል ወይ እውን እዚ ሕጂ ዘሎ ፖለቲካዊ ኩነታት ኣብ ትግራይ ናበይ ገፁ ክኸይድ ይኽእል ኮይኑ ይረኣየካ ሓደ በታ ናይ ምዕራባውያን ክጅምር ኣብ ኤርትራ ማለት ኣብ ፖለቲካ ኢትዮጵያ ተስፎም ብምሎም ኣብ ትግራይ ናብ ተጋሩን ጥራሕ ከምቲ ዓቐዲመ ዝበልኩኻ ትግራዋይ ኣብ ናይ ኢትዮጵያ መከላከያ ሰራዊት ስለዘየለ እምበር እንተዝህሉ ነይሩ ኣንጻር ኤርትራ ውግእ ምጀመሩ እዚ ሓደ ክንርድኦ ኣለና ኣብይ ኣሕመድ ዓዲ ክመርሕ ከም ዘይኽእል ተረዲእዎ ማለት ተዋሓደ እቲ ትግራይ ናይ ኮሚኒስታት ተሓሳስቦኦም ምናልባት ከጫቃጭቆም ይኽእል ምስቶም ምዕራባውያን ግን ብዘይ ትግራዋይ ዓዲ ጠጠው ከም ዘይትብል ኣፀቢቑ ተረዲእዎ ማለት ከምቲ ዝበልኩኻ ሎማዓንቲ ናይ እንግሊዝ ኣምባሳደር መፂሉ እንታይ ደሊሎ ክንርኢ ኢና ወዲ ወረደ ብዝምልከት ወዲ ወረደ ካብ ትእዛዝ ናይ ሕወሓት እንድሕር ደኣ ክወፅእ ኮይኑ ከም ጌታቸው ረዳ ናብ ስደት ጥራሕ ከይዱ ኣሎ እዚ መራሕቲ ሕወሓት እውን ክሰርሕሉ ኣብዚ ሕጂ ሰዓት ኣብ ትግራይ ዝግበር ኩሉ ፖለቲካ ስራሕ ካብ ሕወሓት ወፃኢ ዝኸይድ እንድሕር ኣሎ ካብ ስልጣን ክባረር ጥራሕ እዩ ዘሎ ወዲ ወረደ እቲ ፈሪምዎ ዝመፀ ነገራት ተግባራዊ ክገብሮ ድዩ ኣይገብሮን በቃ ውዕል ፕሪቶርያ ኮፈሪስ እዩ ኣይትግበርን ኩሉ ሰብ ክፈልጦ ዘለዎ ውዕል ፕሪቶርያ ኣይትግበርን በቃ ምክንያቱ ውዕል ፕሪቶርያ እንድሕር ክትግበር ኮይኑ ትግራይ ናፍቲ ዝነበረቶ ግዛእታዊ ሓድነታ ይመለስ እንድሕር ደኣ ተባሂሉ ኣብይ ኣሕመድ ወልቃይትን ሑመራን ክበካ ይክእል ኣንለስ ኣምሓራይን ትግራዋይን ከዋግእ ተደይ ኮይኑ ኣይገብራን ንሱ ክገብራ ስለዚ ውዕል ፕሪቶርያ ይተግበር ክብሉ ከለዉ እቲ ዝኸደ መሬት ክመልስዎ ኣይኮኑን ግን ንተጋሩ
ወታደራዊ ዓቕምናቶም ንምውራድ ዝጥቀምሉ ታክቲክ እዩ ምሽ እዩ ኦፍ ኮርስ ምክንያቱ እንታይ መስለካ ሓደ ትውዕል ፕሪቶሪያ ክፍረም ከሎ ዘፈረምዎ ወፃተኛታት ካልኦል ሓንቲ የለ ሶ ኣብይ ኣሕመድ እዚኣ ዝፈረማ ንባዕሉ እውን ካብ ምዕራባውያን ዝመፆ ፃውጢ ካልኣይ ትሕወሓት ዝበሃል ከም ፓርቲ እውን ክዳኸም ስለ ዘለዎ ግን ውዕል ፕሪቶሪያ ማለት ሲ ከተተግብሮ እኮ ይትኽእልካ ሶ ከተግብሮ እንድሕር ኢልካ ምስ ደመቀ ዘውዲ ክትዋግዕ ኢኻ ማለት ምስ ናይ ሕሞራ ኣመሓዳርን ሕጂ ጎንደር በጎንደር ሰቲት ሕሞራ ገሊኦም ዝብልዎ ክፍለ ሃገር ዶ ገሊኦም ከምኡታት እዮም ዝብልዎ ሶዚ ክትግበር ኣይክእል ሓንቲ ክትግበር ትኽእል ወዲ በሻሻ ትግራይን ኣምሓሩን ከዋግዕ እንተኮይኑ ኦፍ ኮርስ ከተግብራ እዚኣ መራሕቲ ሕወሓት ክጥንቀቁላ ግባእ ኣይምልከቶምን ንምሳሌ ናይ ኢትዮጵያ ናይ ኤርትራ እንደውስ ኤርትራን ኢትዮጵያን ክልተ ሃገራት በትውዕል ፕሪቶሪያ መሰረት ሰራዊት ኢትዮጵያ ኣብ ደቡብ ትግራይን ኤርትራን ይእቶ እዩ ዝብል ሰራዊት ኢትዮጵያ ኣብዚ ሕጂ ሰዓት ኣብ ደቡብ ትግራይን ኤርትራን ክኣቱ ኣይክእልን እንተኣትዩ ድማ ናተይ መልእኽቲ ሜሴጀይ ናተይ መራሕቲ ሕወሓት ስቕ ኢሎም ወእትው እቲ እሞ ድፋዕ ምስ ቋዓተ ዕድቁን ስንቁን ተረኪብካ ሰራዊት ትግራይ ከም ዝጉልብት ምግባር እዚኣ ወዲ በሻሻ የተግብራኒ ሓደ ንሕና ምስ ኤርትራ ክንዋጋ እዩ ዝደልየና ሰራዊት ትግራይን ሰራዊት ኤርትራን ክዋግእሉ እውን ስለ ዝደሊ እዚኣ ሓደ ሓደ መራሕቲ ሕወሓት ነቂሖሙላ ስለዚ በትውዕል ፕሪቶሪያ ከምዚ ክግበር ይኽእል ነይሩ ግን ኣይትግበርኒ ስቕ ኢልካ ማለት ኣነ ከምዚ ክስታይ ምዝራብ ኣይፈቱን ኣባ ከለኻ ናትናኤል ወላ እውን መንግስቲ ኤርትራ ከምቲ ብዙሓት ልሂቃን ናይ ትግራይ ዝብልዎ ሓደ ሓደ ግዜ ንህዝቢ ትግራይ ከፅንት ኢሉ መደብ ነይርዎ እንተዝኸውን ኣብይ ኣሕመድ ሰራዊቱ ሒዙ ክወፅእ ከሎ እንታይ ጠጠው ኣቢልዎም ኣብቲ ኩናት ዘይቅፅልዎ ነበሩ እንታይ ጠጠው ኣቢልዎም ብኻልእ ኣዘራርባ ድሮ ኣብቲ መወዳእታ ውዕል ፕሪቶሪያ ክፍረም ከሎ እቲ ኩነታት እዚ ሕጂ ንሪኦ ዘለና መንጎ ተጋሩን ኤርትራውያንን እቲ መንግስቲ ብወገን ኤርትራ ተይሲ ካልኩሌት ገይሩ ወዲእዎ እዩ ኣብ ልዕሊ ህዝቢ ትግራይ ታርጌት ኣይነበሮን ታርጌት እንተዝነብሮ ነይሩ ኣብይ ኣሕመድ ድሌት ካግበሮም ኢሉ ከፊትሉ ኸይዲ እዩ ንተጋሩ ሕሊፉ ይብዎም እዮም ተደሊኻ ህልቆም ተደሊኻ ኣጥፋእዮም ኢሉ ገዲፍሉ እዩ ውዕል ፕሪቶሪያ ስለ ዝፈረመ ውዕል ፕሪቶሪያ ንመንግስቲ ኤርትራ is nothing ሓንቲ ውዕል ከይጠሓሰ ከሎ ኣብ ዓለም እቲ ዝኸበደ እገዳውሪትካ ኣለኻ እንድሕር ናይ ሴኪሪቲ ኢሹ ናቱ ፀገም ናቱ ኣብ መቐለ ኮፍ ኢሉ ኣሎ እንታይ ውዕል ፕሪቶሪያ ሻዕብያ ፈራሚ እውን ኣይኮንና ውዕል ፕሪቶሪያ ስለዚ ሂብኩ ድሌቶም ክገብሩ ይኽእሉ ነይሮም እቲ ሰራዊት ዓቕሚ ናቶም ብዝነበረ ግን ንሳቶም ኦልሬዲ እቲ ኩናት እቲ ናይ ኣቢ ጌም ስለ ተረደው ወገን ኤርትራ ቀልጢፍ እዩ ኣብቲ ናቱ ቦታ ኮፍ ኢሉ ሕጂ እታ ደንጉያ ዝመፀት ብወገን ትግራይ ዝነበረ ኤሊት ዝተመቐለ ስለ ዝኾነ እቲ ሓደ ኩሉ ግዜ ንኤርትራ ዘሎ ኢሹስ ወላ እኮ ኣቢ ካብ ውዕል ፕሪቶሪያ ክሳብ ሕጂ ህዝቢ ትግራይ ዝሳቐ ዘሎ እኮ እዚኣ እውን ምስ ኣተሓይዘ ተሕቶ ነተይ እውን ናባኽት ከይድ ኢለ ኣብቲ ኩናት ምስ ተጀመረ መድሃኒት ንኸይኣቱ ዝኸልከለ ባንኪ ሰብ ንኸይጥቀም ዝኸልከለ ኤሌክትሪክ ንኸይኣቱ ዝኸልከለ መግቢ ንኸይኣቱ ዝኸልከለ ናይ ኤርትራ መንግስቲ ይኮነን ኣቢ ይከልኪልዎም ነዚ እቲ ውዕል ፕሪቶሪያ ምስ ተፈረመ እውን ኩሉ ነገር እቲ ዝተገበረ ኩነታት ክሳብ ሕጂ እውን ዝፍፀም ዘሎ መንግስቲ ኢትዮጵያ እዩ ዝገብሮ ዘሎ ነቲ ህዝቢ ትግራይ ዝበድሎ ዘሎ ክሳብ ሕጂ እውን መንግስቲ ኢትዮጵያ ወይ ኣቢ እዩ ስለምንታይ ገለ ክፋል ልሂቃን ናይ ትግራይ እቲ ፅልኢ ብፍሉይ ኣብ ኤርትራን ኣብ ሻዕብያን ጥራይ ከፀጉዖ ይፍትን ዋይ ዛት ንጹር ዝኾነ ሕማቕ ነገር ካብ ኣቢ ይመፆም ኣሎ ኣቢ ህዝቢ ትግራይ መዓልቲ ሓዘን ናይ ሰማዕታቱ ክዛረብ ከሎ ብዛዕባ እውን ኣይተዛረበን መራሒ ናይቲ ሃገር እዩ ትግራይ ክልል ናቱ እያ ስለዚ እቲ ኣብ ትግራይ ዘሎ ልሂቃን ስለምንታይ ኩሉ ግዜ ፍሉይ ፅልኢ ናቱ ናብ ኤርትራውያን ገፁ ከውፅኦ ይፍትን በንፃሩ እቲ ስቃይ ኣብ ትግራይ ዘሎ ኣብ ግዜ ኩናት ይኹን ክሳብ ሕጂ እቲ ዝዓበየ ስቃይ ኣብ ልዕሊ ህዝቢ ትግራይ ዘውረደ ኣብይ ኣሕመድ እዩ ምክንያቱ ገበን ክራይምስ ኣጌንስት ሂማኒቲ ዎር ክራይምስ ዝበሃሉ ኩላቶም እዚኣቶም መን ዝፍፅሞም ነይሩ ኣቢ እዩ ኣቢ ዓፅዩ ዝነበረ ኤርትራ ይኮነን ዓፅያቶም ነይራ የግዳስ እቲ ምሁራት ካብ ትግራይ ኩሉ ግዜ ነቲ ናይ ኣቢ ነገር ሸፈፍ ኢሎም ቀፃሊ ኣብታ ናይ ኤርትራ ክትከውን ከላ ንኺሶም ክዛረቡ ይፍትን ወይ ስለምንታይ ክኸውን ይኽእል ከምዚ ኢልካ ትግምት እዚ እንዴት ዓብ ጌጋ ዘዛርበና ዘለውን እኮ እዚ
መጻኢ መናብር ተኻውን ዘይምፍላጥ ድንቁርና ዝበልኩኻ ምሁር የለን ኣብ ዓድና ዝበልኩኻ እዚ ሶ እዛ ናይ ኣወልን ናይ መንሽሙን ርክብ እንድሕር ሪኢኻያ ገሊኦም ደቂ ዓድና በቃ ማለት ሲ ለቢሞም እዮም ተማሂሮም እዮም ዝኩሉ ኩናትን ገለን ሪኦም እዮም እሞ ሕጂስ ኣተሓሳስቦም ቀይሮም ኮኑ እዮም ትብሎም ሰባት ሉኣላውነት ናይ ኢትዮጵያ ተደፊሩ ክልቲኦም ስለተራኸቡስ ሉኣላውነት ናይ ኢትዮጵያ ተደፊሩ መንግስቲ ኢትዮጵያ እስከመይ ይሪኦ ኢሎም ኦኬ ኩናት ክጅመር ከሎ ሉኣላውነት ናይ ትግራይን ናይ ኢትዮጵያን ዝደፈረ ኣብይ ሓደ ካልእ መንግስቲ ሰራዊትን ናብ ትግራይ ንኽኣቱ ዝፈቐደ ማዕጾ ዝኸፈተ ኣብይ ኣሕመድ እዚኣ መልስዋ ተልካ ኣይምልስዋን ሶ ኮምፕሊትሊ ወይ ፅልኢ ኣብ ሻዕብያ ዘለዎም ሰባት እዮም ገሊኦም ኣብቲ እዋን ኩናት ተሓቢኦም ዝነበሩ ወላ ኣብቲ ሻዕብያ ሒዝዎ ዝነበረ ቦታታት ማለት ተሓቢኦም ዝነበሩ ሓንቲ ጥይት ዘይተኮሱ ሰባት ሶ እዚ ፅንተት ገለመልታት ዝበሃል ዘሎ ስቑኢልካ እዚ ከምዚ ስቑኢልካ ተደጋግሞ እሞ ተእምኖ ዚ ዓይነት እዩ ፅንተት እንድሕር ክፍፅም ኣትዩ ነይሩ ኮይኑ መንግስቲ ኤርትራ ወይ ሻዕብያ ዓድዋን ኣክሱምን ሽረን እኮ ኮፍ ኢሎም ህዝቢ ዓድዋ ብምሉእ ምርሻን ጠፊዎም ወይ ህዝቢ ኣክሱም ወይ ህዝቢ ሽረ ጠፊዎም ኣይኮነን ብምሉእ ካብ ኣድያቦ ጀሚርካ ብምሉእ እኮ ተቋፃፂሖም ዓዲግራት ደሰይ ዓዲግራት ንምጥፋእ እኮ ክትዋግዕ የብልካ ኣብ ዛላንበሳ ኮይንካ ክትኩስ ትኽእል ኢኻ ተወዲኡ ግን እንታይ መስለካ ኣብ ፅልእን ኣብ ድንቁርናን ዝተመስረቱ ሰባት ከምዚ ኢሎም ክዛረቡ ክቕፅሉ እዮም እምበር መፃኢ ዕድሎም መነባብሮኦም ተደሓስቡ ነይሮም ንሕና ምስ ኤርትራ ብሰላም ክንነብር ጥራሕ ዘለና ሕጂም በዚ ኣጋጣሚ ሻዕብያ ተዳኺሙ ኢልኩም ኣንፃር ሻዕብያ ክትዋግኡ እሞ ሕነኽ መፈዲና እንድሕር ዳ ኢልኩም ድሕሪ 10 ዓመት ዲ ድሕሪ 20 ዓመት ዲ ድሕሪ 30 ዓመት ዲ ሻዕብያ ክምለስ እዩ ስለዚ እቲ ምርጫ ናቶም ኣብዚ ዲኻ ክትነብር ወይስ ምስ ኤርትራ ብሰላም ክትነብር ናይ ሕሉፍ ታሪክና ርኢኻ ናብዚ ሕጂ ዘለና እንድሕር ዳኣ መፂኻ ትግራይ ዝኩሉ ኣብ ድኽነትን ኣብ ከርተትን ትነብሮ ዘላ ምስ ኤርትራ ምሕዝነት ዘይምፍጠር እዩ ወላቶም ኣቐዲመ ዝብሎም ነበሩ በዓል ኣሉላ ኣባነጋስ ባጫ ከይዶም ተዋጊኦም እንታይ ምፅኦም ወላ ሓንቲ ከይዶም ጥራሕ ኣብ ኢትዮጵያን ዝነበረ ንጉስ ሕጂ ኣድዋ ድል የሚኒሊክ ዶ የገለ ዶ ይብሉ ሶ እዚ ኣነ እዚ ኣየምነሉ ማለት ስየ ብርሃ በዓል እውን ስለ ዝመስከሩ 120,000 ደቂ ኣንስትዮ ተዓሚፀን ኢልኩም ናይ ሓሶት ዘረባ ኣይትዛረቡ ከምዚ ኢልካ ዳታ ነቶም ምዕራባውያን ክተቕርብ ከለኻ እውን ይንዕቑና እዮም እዚ ዓይነቱ ዘረባ ተዛሪቡ ሶ ኣብቲ እዋን እቲ ዝነበረ ዘረባታት ኩሉ ንዓይ ዜሮ እዩ ወላ ሓንቲ ክስታይ የብሉ ምሳ ብሓዛ ተሓስካውን ክትምልሳ ትኽእል እቶም ኣብ ክልል ዓፋር ዘለው ኣብ ክልል ሶማል ዘለው ሶማላውያን ብሶማሊላንድ ንክነግዱ ፀገም የብሎምን እዲኻን ኣለኻ ብሶማሊ ከይዶም ይነግዱ እዮም ብወገን ደቡብ ዘለው ብወገን ኬንያ ዘለው ኦሮሞ ምስቲ ኣብ ኦሮሞ ዘሎ ህዝቢ ንክሰርሑ ፀገም የብሎምን ብወገን ሱዳን ዘሎ ህዝቢ ኢትዮጵያ ብጋምቤላ ዘሎ ምስ ደቡብ ሱዳን ንክሰርሕ ፀገም የብሉን ትዶብ ናቱ ናፃ እዩ ብወገን ዋላ እውን እቲ ብሱዳን ዝተሃብ ካልእ እውን ኣምሓሩ እውን ፀገም የብሎምን እቲ ትግራዋይ ዝበሃል ኣብ ትግራይ ዘለኹም ማለት እዩ ምስ ኤርትራ ከይሰርሕ ኢሉ ምሒሉ ዘሎ ንሱ እዩ ሶ ዲስ ኢዝ ኦልሶ something to do ኤርትራ ክንዲ ዝኸፈት ክንዲ ዝኾነ ትኹን ንተጋሩ ወይ እውን ኣብ ትግራይ ዘሎ ህዝቢ ኣፍ ደገ ባሕሪ ናታ ንኸይጥቅም ክትክልኩሎ ይትኽእልኒ ዋላ እውን ብዓይኒ ረብሓ እንተሪእኻዮ ፀገም ኣንፃር ረብሓኻ ምኻድ እዩ እቲ ኣብ ትግራይ ዘሎ ህዝቢ ስለምንታይ ከምቲ ካልኦት ዶባት ናይቲ ሃገር ዘለው ዋይ ዛት ንዓና ጥራይ እቲ ነገር እቲ ዝንፈገና ካልኦት ምስ ካልኦት ጎደባ ሃገራት ዘለው ህዝቢ ክሰርሕ ግን ፀገም ዘይብሉ ዝብል ኣብቲ መንእሰይ ወይ እውን ኣብቲ ህዝቢ ስለምንታይ ዝያዳ እዚ ኣነ ንስኻን ስራሕና እሱ ክኸውን ይኽእል እዩ ምክንያቱ ብወገን ኤርትራ ከም ዝበልካ እቲ መንግስቲ ነቲ ረብሓ እውን ብትክክለኛ መረዳእታ ወላ እውን ድሕሪ ናይ 98 ክሳብ 2000 ዝነበረ ኩናት ውዕል ኣልጀርስ ክዳነዩ ከለዉ ኣብ ትግራይ ደርቂ ኣጋጢሙ ስለዝነበረ ኣብ ኢትዮጵያ ደርቂ ኣጋጢሙ ስለዝነበረ ብዘይ ዝኾነ ክፍሊት ወደ ባፅዕ ተጠቐሙሉ ኢልዎ ነቲ ሽዑ ምስኡ ኣብ ቅርሕንትን ባእስን ዝነበረ መንግስቲ ባፅዕ ክጥቀምሉ ጥቕልዮም ረድኤት ንክትእትውን ህዝብኹም ኢልዎም ኣይንደለን ኢና ንሕና ድሓን ጅቡቲ ኣኽለና እዩ ብምባል ተሓሲሞሞ ማለት እዩ እንታይ ማለት እዩ ኣብ ኤርትራ ዘሎ መንግስቲ ነቲ ጥቕሚ ንምሃብ
أبي فلتني ولا أبستفل عليه مدرخات أفتق بحرنا جهو خنحزينا نيتوبيا نخير ربحو ويون تجارو نخير ربحو خنقبرنا زبلت يلن سلام انت ايت ابتغراي زلو حزبنا زي ነገር እዚ بقليلو كم بوزيكل كابتا 4 كيلو زلو ويون اب اوروميا ኮይኑ ዝዛረቦ ዘሎ ዝኸፍ ኣረዳድኣ ዘለዎ ብፍላይ ኣብቲ ምሁራን ዝበሃል ነቲ ናሽቲ ወለዶ እውን ክሓስቡል ኢለ ዝነግረካ ዘለኹ ስኻ ከምዘይ ተሓስብኩም ፈልጥ እየ ያ ሕጂ ኣብዚ ምርጫ እዚ እቲ ህዝቢ ክነእትዎ ንኽእል ኢና ህዝቢ እንታይ ከም ዝደሊ ኣፀቢቑ ይፈልጥ ሽግር ኮይኑ ዘሎ እኮ ኣብ ህዝቢ እኮ ይኮነ ተና ራብዓይ ክፍሊ ድን ሓምሻይ ክፍሊ ዝወድኣ ኣዴታትና እኮ ካብዚ ሎሚ ፒኤችዲ ሒዙ ዘሎ ትግራዋይ ንላዕሊ እኮ ፖለቲካውን ኢኮኖሚውን ኣተሓሳስባ ኣለዎ ግን ዕድል ኣይረኸባን መድረኽ ኣይረኸባን ሰው ህዝቢ ትግራይ ከምኡ ዓይነት ዝዓይነቱ ኣተሓሳስባ የብሉ ኣሎ እኮ ሕጂ ኣብ ደቡብ ትግራይን ኤርትራን እኮ መርዓ ኣሎ ካብ ትግራይ ወዲ ይመፅእ ካብ ኤርትራ ጓል ትመፅእ ቫይስ ቨርሳ ማለት ኣሎ እቲ ምርዳእ ኣብይዎ ዘሎ እቲ ትግራዋይን ከምኡ እዩ ከምዛ ዝበልኩ ናይ ኣወልን ናይ ክስታይን ምረኻብሲ ናይ ኢትዮጵያ ልኣውላልነት ተደፊዩ ኢሉ ዝፅሕፍ ደንቆሮ ትግራዋይ ኣሎ እዚ እቲ ፀገም ሶማሌ ክልል ኣነ ፈልጦ እየ ካብ ብደገ ሃቡር በቲ ናይ ሶማል ገይሩ 3-4 ኣይሱዚ ኮንትሮባንድ ፅዒነን ብምሸት ሓልፋ ንሕና ኢና ወታደራት ንሕና ኢና ንሕሉና ሱኢልና ኢና ንሪኦ ነርና ኣብ ትግራይ ሓንቲ ኣይሱዚ ምልእቲ ካብ ኤርትራ ኣቑሑት ፅዒና እንተትመፅእ ደቂ ዓድና ኣይርድኦም ህዝቢ ትግራይ ይጥቀም ዘሎ ወላ መርከብ ኣፍቂዱ ሻዕብያ መዓት ኩንታላት እኽልን ኮንቴነርን ድሕሪ እትዩ ሉኣላውነት ናይ ኢትዮጵያ ተደፊሩ ኢሉ ዝዛረብ ትግራዋይ ኣሎ እሞ ድማ ትማሊ ኣነ ኢትዮጵያ ይኮንኩን ዝብል ዝነበረ እዩ ኣይደኖ ኣነ ወይ እንታይ ኢና ከምዚ ናይ ተፈጥሮ ድንቁርና ዲ ክብሎ ሓደ ግዜ ምርዳእ ኣብየን መልሲ ንክህቡን በቃ ምዚኣቶም ክተረዳእ ስለዘይትኽእል ሱቂልካ ኢኻ ትሓልፎ እዚ እዚ ንወዲ ዝኒ ድማ ምርዳእ ኣብና ዘሎ ኣይ ቲንክ ተስፋና ካብቲ ሓድሽ ወለዶ ብፍላይ ዕድሚኡ 10 ዓመት ዝኾነ ትግራዋይ ከመይ ጌርካ ምስ ኤርትራ ኢኮኖሚያዊ ፖለቲካዊ ክሳይ ዝምድናታት ከመይ ጌርካ ተማዕብል ከም ትምህርቲ እውን ክወሃብ ኣለዎ ኢለ ይሓስብ እምበር ካብ ዝምሁር ብዙሕ ነገር ኣይትፀበእ ኣነ ዝገርመኒ እሱ እዩ ንሕና እኳ ተወሊድናስ ናይ ደርጊ እኳ ብዙሕ ኣይንፈልጦን ኢና ግን እቲ ኩናት ኣብ ትግራይን ኤርትራን ነይሩ ብድሕሪኡ ቀሊል እዩ ነይሩ እቲ ኩናታት ባድመ ንዓና ኣርኪብልናስ እዚ ናይ ሕጂ ኩናት እንቶም መናእስና ኣርኪብሎምሲ ሕጂ ኸ እንታይ ከምኡ ኢልና ክንቅፅል ወይስ ከመይ ዝብል እዩ ግን ከምቲ ዝበልካ ኣይደሎ ኣነ ኦሮሞ ኮይኑ ንኬንያውያን ክፃረፍ ዝውዕል ኦሮሞ ሰሚዐ ኣይፈልጥን እያ ኢንክሉዲንግ ምስ ሱዳን ዘዳሃቡና ምስ ሱዳን ክፃረፍ ዝውዕል ኣምሓራይ ርኤ ኣይፈልጥን እየ ሶማል ከም ዝበልኩ ኣይ ኖርማሊ ኣዝማል እዮም እኮ ሓንቲ ዓልየት እኮ ኣባና ግን እዚ ንምንታይ ከም ፅሊእ ዝወስድዎ ድንቁርና ጥራሕ ክብሎ ዝኽእል ያ ዝያዳ ሕጂ ኣብ ኣዚ ንገብሮ ዘለና ኮንቨርሴሽን እውን ዓብዪ ተራ ዘለዎ እዩ ስለምንታይ ኣብዚ ደገ ዘለና ብፍላይ እታ ኣብ ውሽጢ ዘሎ ህዝቢ እኮ ኣትሊስት ብወገን ህዝቢ ኤርትራ ዘሎ ሕማቕን ፅቡቕን ነዚ ኩሉ ድራማታት ኣብ ደገ ዘሎ ኣይሰምዖን ኣይርዮን እዩ which is a blessing ጸጋይ እዚ ምክንያቱ ኣብዚ ደገ ንሪኦ ዘለና ገለገለ ሰብ ፖለቲካዊ ንቅሓት እያ ትብሎ ኮመን ሰንስ እዩ ዝበልፅ ካብዚ ንቅሓት ናይ ፖለቲካ ተባሂሉ ዘሎ ኣብ ደገ እቲ ኮመን ሰንስታ እተን ኣብ ገጠራት ዘለዋ ኣዴታት እሳተን ዝርድኦ ሂወት ከመይ ጌርካ ትንበር ምስ ጎረቤትካ ፅቡቅ ገይሮም እዮም ዝፈልጡ እቶም ኣብ ደብ ዘለዉ ህዝቢ ፅቡቅ ገይሮም እዮም ዝፈልጡ ነቲ ደሊካዩ ዝኾነ ነገር ከመይ ገይሮም ይኸድዎ ስለዚ ዋላ እውን እኮ እቲ ናይ ትማሊ ኣብዪ ኣሕመድ ولا تقليت ناي تግራይ ፍተወት ዶብ مستخفته እኮ ህዝቢ ትግራይ ዝያዳ ከሲብሉ እኮ ህዝቢ ኤርትራን ህዝቢ ትግራይን ዝያዳ ተቀላጢፉ እንቀሳቀስ ጀመረ ተሽና ሰሽመንተ ናነ ትግራይ ከይደ ነረ it's just ኣብቲ መቐለ ዝነበረ ቫይብ ናይቲ ህዝቢ ኤርትራ ክትፈላለየ ትኽእል ኢኻ ሓደ ብዝሕ ስለ ዘሎ ጥራይ ቶም ካብ መታሕት ድመፁ ጀላብያ ተኸዲኖም ገለገለ ይርዮም ነረ ኣነ ድኽረን ስለ ዝኾንኩ ብቐሊሉ ይግረም ነረ እሳቶም ከማን በፂሖም ናብዚ ለማለት እቲ ናይ ከበሳ ሰራይ ቀረባይ ትብሎ ካብ በዓል ከረን መፅኡ ዝገለት ሰብ ኣብኡ ቡኒ ሰትዩ ገለገለ ይርኢ ነረ ስለዚ እቲ ኣብ ሓፂር ግዜ ዝተረኣየ ምንቅስቃሳት እሞኻ ከም ሓደ ናይ ፖለቲካዊ ፅልኢ ዝነበረ ብርቱዕ ዝኾነ ፅልኢ ንክህልዎ ተገይሩ ዝነበረ መድረክ ተኣሊሉ ስቀልጢፉ ከምኡ ኢሉ ክዋሳእ እንድሕሪ ክኢሉ ወላ እቲ ንግዲ ካብ ትግራይ ዝኸይድ ዝነበረ ተሪኻት ዝያዳ ነቲ ንግዲ ተጋሩ እዮም ዝረብሕሉ ነይሮም ዳስዋይ ድማ እቲ ጠጠው ንክብል እውን ዝምረፅ ዝነበረ ምክንያቱ እዚ ኩናት እዚ ተፈጢሩ ዘሎ መድረክ ዝያዳ
ንተጋሩ ጥራይ ዘርብሕ ዘሎ ኤርትራ ኦፍ ኮርስ ካብቲ ንግዲ ትረብሕ ኣላ ግን ተጋሩ ዝያዳ ይረብሕሉ ስለ ዘለው እዚ ኩነታት እዚ ጠጠው ክብል ኣለዎ ገለ ካብ ዝብል መደምደምታ ተገብረሉ ስለዚ ኣብ መወዳእታ ኣነ ልክዕ ነቶም ኣብ ብወገን ሱዳን ዘለው መዳወብቲ ናይ ኤርትራ ምሳቶም ሰላም ክህልወና እየ ዝደሊ ብወገን ጅቡቲ ዘለው መዳወብትና ሰላም ክህልወና እየ ዝደሊ ከምኡ ድማ ምስ ተጋሩ ጉረባብትና ድማ ሰላም ክህልወና እየ ዝደሊ ዝያዳ ምስ ተጋሩ ድማ ሰላም ክህሉ ኣገዳሲ እዩ ምክንያቱ ኣብዚ ዝሓለፈ ክንደይ ዓመታት ዝተገበረ ኩነታት ኣካይዳ ክትሪኦ ከለካ ናብ ካልእ ወለዶ ክሰግር ዘይብሉ ነገር እዩ የስ እቲ ፖለቲካዊ ፍልልያት ኣሎ ኣነ ሕጂ ዋላት ሰላም እውን ብድልየ ጥራይ ዘይኮነ ኣብ ዝኾነ ኤርትራዊ ኣብዚ ቻነለይ ዘሎ ሕጂ ኣብ ሕቶ ናይ ውሽጣዊ ጉዳይ ናይ ትግራይ ኢዱ እንተዘይእተወ ዝመርፅ ኣነ ንዓኻ ዝምልከት ወይ ንዓኺ ዝምልከት ጉዳይ ኣይኮነን ደቂ ራያ ምስ ደቂ I don't know ትክፍልታት ከማን ኣይፈልጦን እየ ነቲ ትራር ኤክሰንት ኣብቲ ውሽጢ ናይ ትግራይ ክኣቱ ስለ ዘይደሊ እታ ኣብ ውሽጢ ዘሎ ዓድታት እውን ኣይፈልጦን እየ እቲ ትግራይ ብኣካል ከይደ ዓድዋ ኣክሱም ገለ ግን እቲ ፖለቲካዊ ወዲ ዓዲ ከምዚ ዶ ገለ ዝበሃል እውን ኣይፈልጦን እየ ጀነራሊ ትግራይ ሓደ ክልል እዩ ህዝቢ እዩ ነፍሱ ዝኸኣለ ነፍሱ ከመሓድር ዝኽእል ብቅዓት ዘለዎ እዩ ኤርትራ ድማ the same I don't like it ሓደ ትግራዋይ ብዛዕባ ውሽጣዊ ኩነታት ናይ ኤርትራ ክዛረብ ከሎ and I hate it ብጣዕሚ እየ ዝሓርቐነ ኤርትራ ኣብዘን ዝሓለፋ 30 ዓመታት ሃገራዊ ስምዒት ንክትሃንፅ ኤርትራውነት ዝበሃል ስምዒት ንክትሃንፅ ለይትን መዓልትን እዩ ዝሰርሓሉ ዘሎ ምክንያቱ ካብ ወለዶን ወለዶ ክሰግር ኮይንካ ሓያል ሃገራዊ ስምዒት ዘለዎን ጥራየን ዝቕፅል ሃገራት ሲምፕል as that ሃገራዊ ስምዒት እንተዘይብልካ ሓደ ሰብ ንሃገሩ ክብሪ እንተዘይብሉ ከይዱ ክዋጋኣልካ ኣይክእልን እዩ ንሃገሩ በጃ ክሓልፈልካ ኣይክእልን እዩ ባንዴሩ ዘይኽብር ሃገሩ ዘይኽብር ታሪኹ ዘይኽብር ንሃገር በጃ ይሓልፍን እዩ there is no reason for it ሰብ እኮ ዝስዋዕ ፍቅሪ እንተለዎ ጥራይ ክብሪ እንተለዎ ጥራይ ተደየለ ብሓይሊ ጎቲትካ ተወሲድካ ከዓድል ምስካ ደይማርኽ ስለዚ ኤርትራዊ መንፈስ ክህልወና ኢና እንደሊ 9 ብሄራት ኣለና 6 ዞባታት ኣለና ብዝተኻለና መጠን ህዝቢ ሓደ ፍቅሪ ክህልዎ ኢና ንሰርሕ እዚ ናይ ኤርትራ ጉዳይ ክኸውን ዝግባእ ዝኾነ ይኹን ትግራይ ካብ ትግራይ ይኹን ካብ ኢትዮጵያ ብዛዕባ ኮሜንት ክገብር ከሎ we don't like it እቲ ሓበራዊ ምንብባር ድማ ኣብ ክብረት ናይ ሓትሕድናይ ክምስረት ዘለዎ mutual respect ንሕና ነተጋሩ ውሽጣዊ ጉዳዮም ምስ ኢትዮጵያ ድዮም ክኾኑ ተጋሩ በይኖም ድዮም ክኾኑ ጉዳዮም ናይ ውሽጣዊ ጉዳዮም ንዖም ንገድፈሎም ኣብቲ ጉርብትና ክመፅእ ከሎ ኢና ክንዛረብ ዘለና ተጋሩ ድማ ብዝተኻለ መጠን ንኤርትራውያን ከምኡ ዓይነት ስምዒት ተፈጢሮም ናይ ተጋሩ ድማ ፍሉይ እዩ ብትግርኛ ስለ ዝዛረቡ ኤርትራውያን ብቐጥታ እዮም ዝርድዎ ኣምሓሩ እኮ ብዙሕ ብዛዕባ ይዛረቡ እዮም ግን ዝበዝሕ ህዝቢ ኤርትራ ኣምሓርኛ ይፈልጥን እዩ ኣብ ናይ ኣምሓርኛ ሚድያ ይከይድን እዩ ዘይትሰምዖ ደርፊ ዳርጋ ዘይትሰምዖ ፀርፊ ዳርጋ ደርፊ እንድዩ ሸለል ኢኻ ትብሎ ተጋሩ ዝዛረብዎ ግን ኤርትራውያን ይርድዎ እዮም ስለዚ that's why ኣብ ልዕሊ ተጋሩ ብርትዕ ዝበለ ስምዒት ግብረ መልሲ ትርኢ ኢኻ and this has a reason for it ኤርትራ ከም ካልኦት ሃገራት ኣይኮነትን ኤርትራውያን ብዙሕ ሰብ ተዋጊኡ መይቱላ ዝመፀት ሃገር እያ ፅቡቅ ጌርካ ትፈልጦናት ናይ ምንጋር ዘድልየካ ኣይኮነን ኣብዚ ሚድያና ዘሎ ሰብ ክነግር ኢልና ኢና እምበር ስለዚ ኤርትራ በቲ ናይ ኤርትራዊ ክብርታት ዝመፅእ ሰብ ስምዒት ኣለዎ ኣብኡ ላይክ እቲ ቀይሕ መስመር ስለ ዝኾነ ናብኡ ክሰግር ከሎ ብርቱዕ ዘረባታት ብርቱዕ ዝኾነ ፅልኢ ወይ እውን ናይ ሕርቃ መንፈስ ትርኢ ኢኻ ካብኡ ዝብገስ እዩ እንድሕሪ ክብረት ናይ ሃገር ክብረት ናይ ልውላውነት ክህሉ ተጀሚሩ ግን I think እቲ ህዝቢ ቀረባ ዘሎ እዩ ወላ እውን ሕጂ ብፍላይ ብሕጂ ዝፍጠር ሰላም ፅቡቕ መረዳእታ ገይርዎ ክብገስ ይደላ ኣነ ደብለቕለቕ ዝበለ ሒዝካ ተኸይድካ እውን ኣይቅፅን እዩ ዝምድና I really hope መንግስቲ ኤርትራን ናይ ህወሓት ክኢላታትን ኮፍ ኢሎም ነዚ ጉዳይ እዚ ሓንሳብን ሓዋሮን ክፈትሕዎ ምክንያቱ ክልቲኦም እውን ኣብ ዝለዓለ ደረጃ ናይ ዕድሚኦም እዮም ዘለዉ እዛ ሕጂ ዝውስንዋ ዘለዉ ነቲ ዝመፅእ ወለዶ ናይ መወዳእታ ዕድሉ ክትከውን ትኽእል እያ because ክንደይ ግዜ ዕድል ክዋሃበካ ይኽእል ኣብ ሂወት it's only limited options እዩ ዘለካ ስኢልካ ክመላለስ ተኽኢሉ ትፀገም ክልተይካ ስኻ ጥቃጥቃ ኣለካ እቲ ብታሕቲ ዘሎ ብወገን ኢትዮጵያ ድማ ክልተይካ እንተተፋእኻሉ እዩ ዝመርፅ so this should be very clear ብፍላይ ብወገን ተጋሩ እየ ዝርኣነ ናይ ኤርትራ ኩሉ ግዜ ስለንዛረበሉ ብወገን ተጋሩ ኤርትራ ንዓታቶምሲ ኦፕሽን እያ ክትከውን ዝግባእ ሌቨሬጅ እያ ክትከውን ትግባእ ንኤርትራ ሒዝካሲ እቲ ኣዲስ ኣበባ ዘሎ መንግስቲ ገለ እንድሕር ኢልካ ከዲፍናካ እውን ክንከይድ ንኽእል ኢና መበሊ ክጥቀሙላ እዩ ዝግባእ ባህላ ያነ ኤርትራ ኣብ ደገ ባሕሪ ዘለዎ ስትራቴጂካዊ ኣቀማምጣ ዘለዎ እዩ ስለዚ ንኤርትራ ዝቐረበት ናቦም ስለ ዝኾነት ንሕና ኤርትራ ኣለና እንድሕሪ ድሌታትና ኣብ ኣዲስ ኣበባ ዘይትገብሩልና ኮይንኩም ገዲፍናኩም እውን ክንከይድ ንኽእል ኢና ክትብለሉ ትኽእል መድረክ ክፍጠር ነይሩ ኣብቲ ትግራይ እዚ እንተለዎ ድማ ትግራይ ኩሉ ግዜ ክቡር ክኸውን እዩ ትግራይ ናይ መወዳእታ ንስኻ ርኢቶኻ ትበላ ትግራይ ካብ ኤርትራ ዝተነፀለ
ፅልእ ዘሎ ሕብረተሰብ ተኮይኑ ኣብ ኣዲስ ኣበባ ክብረት ክህልዎ እውን ኣይክእልኒ ዝብል እምነት ኣለና ናይ ትግራይ ዝብል ኤርትራ ኣነ ንኤርትራውያን እንታይ ዝብል ኤርትራ ካብ ኢትዮጵያ ከይተፀበየት ክትቅፅል ኣለዋ ምክንያቱ እቲ ኢትዮጵያዊ ኣብ 4 ኪሎ ኮፍ ዝበለ ብዙሕ ህዝቢ ስለ ዘለና ንሕና ዕዳጋ ኣለና ንሕና ፀጋ ኣለና ስለ ዝብል ንኤርትራ ንመጨቆኒ ክጥቀመሉ ስለ ዝኽእል ኤርትራ ነፍሳ ዝኻለፍ ፖሊሲ ክህልዋ ኣለዎ ተጋሩ ግን ናተይ መረዳእታ ማለት እዩ ንስኻ ክትውስኸሉ ኢኻ ምስ ኤርትራ ፅቡቅ ዝምድና እንተለዎም ኣብ ኣዲስ ኣበባ ክብረት ክህልዎም ይኽእል እዩ ዝብል ግምት ኣለኒ ወዲሳይ ንሳ ብክልተ ዓይነት እየ ዝሪኣ ኣነ ዝበልካዮ ከም ዘላ ኮይና ተጋሩ ኣብ 4 ኪሎ ስልጣን እንድሕር ሒዝና እሞ ምስ ኤርትራ ፅቡቅ ርክብ እንድሕር ኣለና ግን ተጋሩ ሕጂ እውን ንትግራይ ረሲዕና እቶም ስልጣን ዝሕዙ እየ ዝብል ዘለኹ ንኢትዮጵያ እንድሕር ሰሪሖም ናይ መጀመርያ ተቃዋማይ እየ ዝኸውን እዚ ጥፊእና ሕጂ ትግራዋይ ኣብ 4 ኪሎ ይቀመጥ ኣይኮነን ኣብ 4 ኪሎ ኮፍ ኢሉ ግን ኢትዮጵያ ብ20% ዓብያ ዶ ብ7% ዓብያ ዶ እንድሕር ኢልና ንዓይ ኣነ ኣንፃር ሕወሓት ክቃለስ እዩ ኩሉ ትግራዋይ እውን ከምኡ እዩ ማን ዝሕጂ ሱቅ እዩ ደቂሱ ዘሎ ትሪኦ ዘለካ ወፃእ ዝነብር ዘሎ ትግራዋይ ወላ ፅባሕ ሕወሓት እንድሕር ስልጣን ሒዛ ንትግራይ ክትረክቦ ዝግባኣ ኩሉ ነገር እንድሕር ዘይገይሩ ከምዚ ናይ ቀደም ሲምፕል ኤግዛምፕል ኣባይ ይውሰዱ ኣባይሲ ሓፈጠቅ ዝብል ዝነበረ ብምሉእ ትግራዋይ ገንዘብ ኣዋፅዩ ኣነ ይዋፅኹ እንታይ ኣባይ ንዓይሲ እንታይ ይጠቕመይ ወላ ሓንቲ የለን መረብ ገዲብናዮ ነርና እንተንኸውን ከይ ተዋሓደ ኣነ መረብ ብዙሕ ግዜ ስለተመላለስክዎ ክረምቲ ክኸውን ከለዉ ነስመራ ከይድ ስለ ዝነበርኩ ዕረፍቲ ክኸውን ከለዉ ነስመራ ከይድ ነይረ እቲ ንግዲ ብምሉእ ብኡ ዝካየድ ነይሩ ኣብኡ ዝነበሩ ሓቦታተይ ክረምቲ ማሕረስ ኣለዎም በቃ ካብዚ ድሓር እክሎም ምስ እተው ምስ ኣበሉ ስራሕ ስለ ዘየለ ይነግዱ እዮም ነይሮም ናብ ኣስመራ ተረዲካ እዚ እዩ ኣነ እዚ የክርኢ ዝደሊ ወይል ቅድመ እንተይብና እቲ ናይ ዛላንበሳ ዝበሃል ዶብ 50% ናብ መሬት ኤርትራ 50% ናብ መሬት ትግራይ ኮይኑ ዓብ ፋብሪካ ክስራሕ ከምኡ ይምናኣኒ እቲ ዝበልካዮ ከም ዘሎ ኮይኑ ግን ሕጂ እውን ኣብ 4 ኪሎ ስልጣን ሒዙ ኣብ ኣዲስ ኣበባ ፓላሶ ክሰርሕ ፋብሪካ ክሰርሕ ዝሓስብ ትግራዋይ በዓል ስልጣን እንድሕር ኣሎ እዚ ንትግራይ ኣይጠቕማኒ ኢንክሉዲንግ ንኤርትራውን ኣይጠቕማን ኤርትራውን ተጎዲኣ እያ ብናይ ፖሊሲ ናይ መንግስቲ ኢትዮጵያ which is ሕወሓት ማለት እዩ ኣብ ዝሓለፈ 27 ዓመት ኤርትራውን ተጎዲኣ እያ እዚ ክልቲኡ ህዝብታት ክከሓሓስ ክኽእል ኣለዎ እዚ ናይቶም መንግስታት ስራሕ ክኸውን ዘለዎ ንሕና ከም ወለዶ እውን ክንሓቶ ዘለና ዝሓለፈ 30 ገለን ዓመት ሙሉእ ትግራይን ኤርትራን ተጎዲአን እየን as expense of ኢትዮጵያ ንባዕሉ ኣነ ዝኣምነሉ ትግራይን ኤርትራን ክምዕብል ኣለዎን ግን ትግራዋይ 4 ኪሎ ስልጣን ሒዙ ኮፍ ዝበሃል ነገር የለን ኩሉ ዕድኡ ክኸፍል ኣለዎ ከምቲ ኣቀዲምና ዝበልናዮ ስኻ ሓደ ወዲ ከረንን ወዲ ትግራይን ወዲ ቤኒሻንጉልን ኣምፂኻ እንድሕር ላውንቸር ኮፍ ኣቢልካ ኣሎም ወዲ ጉሙዝ ወይ ወዲ ቤኒሻንጉል መፃወቲ እዩ ዝመስሉ ወዲ 10 ዓመት ትግራዋይን ኤርትራውን ግን ላውንቸር ከም ዝኾነ ወይ RPG ከም ዝኾነ ኣፀቢቕ እዩ ዝፈልጥ እዚ ሜንታሊቲ እዚ ተዋሓደ ኣብ 30 ዓመት እንድሕር ሰሪሕናሉ ሽዑ ኩሉ ሰላም ኣብ ውሽጢ 30 ዓመት ሰላምን ስራሕን ምዕባለን ጥራሕ ዝፈልጥ ወለዶ እንድሕር ኣፍሪና እዚ ወለዶ እዚ ንኹናት ኣይኣቱኒ ከም ኦፕሽን እውን ንኹናት ኣይወስዶን I think እዚ ክግበር ዘለዎ ናተይ ምናልባት ብዙሕ ግዜ ክስታይ ዝገብሮ ግን በቃ ዘለና መማረፂ እዚ ጥራሕ ወላ ሕወሓትን ሻዕብያን ኮይኖም ኣዲስ ኣበባ ከኣትውሎ ኮንትሮል ክገብሩ ኣለዎም እቲ መንግስቲ ኢኮኖሚ ናይቲ ዓዲ ኮንትሮል ክገብሩ ኣለዎም ህዝቢ ትግራይን ህዝቢ ኤርትራን ክከሓስ ኣለዎ ካብኡ ሓሊፉ እዚ ክዋጋእ ዶ ኢትዮጵያ ነፃ ክውፅእ ዝብል ዝኾነ ይኹን ተቃዋማይ እንድሕር መፂኡ ድማ ኣብ ግዜኡ ስጉምቲ እናወሰድካ እዚ ህዝቢ እዚ ተኻሒሱ ኣነ ድሌተይ ትግራይ ድሕሪ 30 ዓመት ድሕሪ ገለ ሃገር ክትከውን እየ ዝምነ ክልቲአን ሃገራት ብወተሃደራዊ ብኢኮኖሚ ነፍሰን ክኢለን ንዘለኣለም እዚ ህዝቢ እዚ ብሰላም ዝነብረሉ ክስታይ ክንፈጥር ንሱ ድሌተይ ቀፃሊ ስርሐይ ድማ ንሱ ይኸውን ምናልባት እንተ መሊሰያ እቶም ካልእ ኣብ ትግራይ ዘለዎ ነገራት ግን ብዛዕባ ወዲ ወረደ ብዙሕ ኣይትጨነቁ ድሕሪ ሕጂ ኣብ መሬት ትግራይ ካብ ሕወሓት ወፃኢ ዝዛረብ ዝሰርሕ ዝፅሕፍ መርሓ እንድሕር ኣሎ ፀረ ህዝቢ ትግራይ ካብ ስልጣኑ ድማ
ክእገድ ኣለዎ ዝብል ኣመለኻኽታ እዩ ዘለኒ ካብኡ ተረፈ እቶም መንግስታት ናቶም ስራሕ ይሰርሑ ንሕና ድማ ናትና ስራሕ ምስራሕ ክብል ይፈቱ እታ ናይ ካብ ውሽጢ ትግራይ ዝመፅእ ናይ ፅልኢ ዘረባታት ኣነ ከም ኦፕሽን ከም መንግስቱ ሃይለማርያም ኣብ ትግራይ ድሕሪ ሕጂ ሚድያታት ጠጠው ክብል ኣለዎ ከም ኦፊሻል ናይ መንግስቲ ሚድያታት ተደይኮነ ጠጠው ክብል ኣለዎ ኦፍኮርስ ህዝቢ ትግራይ መንእሰይ ትግራይ ክዛረብ ነይርዎ ክስታዩ ግሪቫንሱ ክስታዩ ኩሉ ነገር ከውፅእ ነይርዎ ትክክል ብኣንፃሩ ድማ ብዙሕ ሕማቃት ነገራት ሰሚዕና ንስኻ ብዛዕባ ኤርትራ ኢኻ ትዛረብ ዘሎ ኣብ ውሽጢ ትግራይ ንሓደ ህዝቢ ከም ተጠቃሚ ናይ ዝውድብ ገይሮም ዝዛረቡ ምሁራን ናይ ምሁራን ተባሂሉ ዝተገበረ ኣኼባታት ኣሎ ስለዚ እቲ ፍሪደም ኦፍ ስፒች ሞር ፅልኢ ዘምህር ገለን ኮይኑሎ ስለዚ ኣይ ቲንክ ጠጠው እንተዝብል ተወሓደ 3 ዓመት ተበዝሐ 5 ዓመት እዚ ኦፕሽን እዚ ነቶም መራሕቲ እዮም ምክንያቱ ካታተልዎ ኩሉ ሚድያታትና እዚ ዝብል ግን እዞም ዘለዉ መራሕቲ ዕድለኛታት እዮም እዚኣ ናይ መጨረሻ ዕድልና እያ ትግራይን ኤርትራን ብኩሉ ክከሓሳ ክኽእል ኣለዋ ዘይድፈራ ኤርትራ ሃገር እያ which is ትግራይ ክሳብ ሃገር ትኸውን ግን ዘይድፈር ሕወሓትን ህዝቢ ትግራይን ክፍጠር ክኽእል ኣለዎ ሞ ታንኪዩ ይቀኒለይ ምናልባት ካልእ ሕቶ ናይ መወዳእታይ ኣነ እውን ለበዋ ክትብ ዕድል ክበካ ዝኸበርኩም ተኸታተልቲ ናይ ብሓቂ ብፅሞና ትከታተልዎ ኣለኹም ኣይ ቲንክ ኣብ ልምዲ ናይ ሕብረተሰብና ሰብ ንዝቐተለልካ እውን ልቦና ናይ ሕብረተሰብና ኣብ ካልእ ዓለም እውን ዘይትርዮ ብመርዓዮም ዝድብስዎ ነይሮም ስለምንታይ ኣብ መወዳእታ ደም ከተደቅሶ እንተዘይክኢልካ ኩሉ ግዜ ደም እዩ ዘምፃልካ ንቐታለይ ፅቡቕ ንተቐታላይ ፅቡቕ ስለዚ ፅልኢ ኣሎ ፀገም ኣሎ ሽግር ኣሎ ኣይነበረን ዝብል ሰብ የለን ግን how do we see it ኣብዚያ ሕጂ ኮይና ዝመድረኽ ዕድል ናይ ሰላም ተተፈጢሩ ነፍሲ ወከፍና ነቲ ዘሎ ፖለቲካዊ ፀገማት ክፍታሕ ተኮይኑ ግዜ ከድልዮ ሕልኽልኽ ዝበለ ፀገማት ክህሉ ይኽእል እዩ ንስኻ ብውልቅኻ ኣነ ብውልቀይ ኣብዚ ዘለኹም ድማ ብውልቅኹም መሳርሒ ናይ ሰላም ምዃኑ ዶ ይቐልልኩም መሳርሒ ናይ ፅልኢ ትሕቶ መሳርሒ ናይ ሰላም ተኮይንካ ፅቡቕ ለይቲ ኢኻ ትሓድር ፅልኢ ዝጉስጉስ ግን ፅቡቕ ለይቲ እውን ኣይሓድርን እዩ ስለዚ ኣብ መወዳእታ ሕድገት ፅቡቕ እዩ ታሪክ ክትርስዕ የብልካን ስኢልካ ሸለል ክትብለ የብልካን ግን ንዝተፈጠረ ዕድል ናይ ሰላም ክንጥቀመሉ ክንክእል ኣለና እዚ ድማ እዚ ናትናኤል ገይርዎ ተዛሪብዎ ዘሎ ሎሚ ብዙሕ ኣገዳስነት ዘለዎ ናይ ብሓቂ ዕምቆ ዘለዎ መረዳእታ ናቱ እውን ነቲ ኩናት እውን ዝፈልጦ ጥራይ ዝፈልጦ ኣይ ቲንክ እቲ ኣብ ኤርትራ ዘሎ ሕብረተሰብ ኩናት ክንዳና ዝፅዮነ ሰብ የለን ዊ ሪሊ ነው ኩናት ክሳዕ ክንደይ ሃሳይ ምዃኑ ኤርትራዊ ኣይዕረፈን ካብ ኩናት ቀሊል ኩናት ካብ ዘይኮነ ከቢድ ኩናት ጥራይ ዘጋጥመና ስለዚ ወላ ሕጂ እውን እንተኾነ ምስ ፋኖ ዶ ገለ ክስራሕ ክበሃል ከሎ ንሕና ኩናት ስለዘይንደሊ ጥራይና ኢትዮጵያ ክትርበሽ ስለትደሊ ኮንኩናነ መንግስቲ ኤርትራ ምስ ፋኖ ወይ ምስ ትጋሩ ዝብል ኣነ ከም ኤርትራ ኮይነ ክሪኦ ከሎ ኩናት ስለዘይደሊ ጥራይ እቲ ኩናት ኩሉ ጌና ኣብ ብገቢሉ ብረት ሒዙ ምስ መፀ ክስዕሮ ኢልካ ምፅባይ ኦፕሽን ኣይኮነን እንታይ ዳ ኩሉ ጌና ከይመፅእ ከሎ ክትኣልየሉ ትኽእል ኣማራፂታት ኩሉ ክትጥቀም ክትክእል ኣለካ ከም ዝብሎ ዘሎ እቲ ኩናት ብትግራይ ክመፅእ ንህዝቢ ትግራይ ክጠቅም ኣይኮነን ንኤርትራ ክጠቅም ኣይኮነን ንኣቢ ግን ዋላ ክልቲኦም ተተዳኺሞምሉ እውን ዳሓራይ ካልእ ወታደራ ሰልጢኑ መፅኡ ዕላማታቱ ንክሃርም ዝኽእል እዩ ስለዚ ንሕና ብዝተኻለና ኣነ በዛ ነብሰይ ነቲ ሰላም ናይቲ ህዝቢ ክሰርሕ ስኻ እውን ናትናኤል ዝገደፍከ የብልካ ነዊሕ ተቃሊስካ ኢኻ ኣይ ቲንክ ገለ ካብቶም ውሕዳት ፍረቃልሱ ፍረቲ ናይ ትነዊሕ ዝተቃለስካሉ ትርኢ ዘለካ ሰብ ኢኻ ኣይ ሆፕ ብዝተማልአ እዚ ህዝቢ እዚ ኣብ ቀርኒ ኣፍሪቃ ሰላም ኩሉ ኣብ ሱዳን ሰላም ኩሉ እንደለና ኣብ ሶማል ከምኡ ኣብ ውሽጢ ኢትዮጵያ እውን ሰላም ኩሉ ሰላም እንተኮይኑ ኩናት ዝደሊ መራሒ ስለ ዘሎ ኢና ፀሊእና ዘለና እምበር ሰላም ፀሊእና እውን ኣይኮናን ኣቢ ግን እቲ ውሽጣዊ ፀገም ጠጠው ተይልዎ ዓብ ኩናት ክኸፍት እውን ዝሓስብ ምዃኑ ዝነግር ዘሎ ሰብ ስለ ዝኾነ እዩ ናይ መወዳእታ ነዞም ኦድየንስ እንታይ ትብሎም ኣነ ግን ኣፀቢቐ ካብ ልበየ ዘመስግነካ ዋው ታንኪዩ ድራግ ሓደ ምዚ ዘሎ ሕጂ ኩነታት ተላዒሉ ኩናት ይኣክለና ዝብል ኣብዚ ኣብ ወፃእ ዝነብሩ ብፍላይ ሚድያ ዘለዎ ሓደ ኤርትራውያን ትሰሚዕ ኢኻ ኩናት ዝፈቱ የለን ግን ኤርትራ ዘላቶ ኣቀማምጣን ዘለዎ ሃፍትን ከም ሓደ ክስታይ ቫርያብል ኣቐሚጥካ ወላ ኤርትራ ብሰላም ክነብር የትኢላ ብሰላም ትነብር ዶ እዩ ሃይለ ስላሴ ንሕና እሱን ናብ ታሪክ ንፈልጦ ሃይለ ስላሴ ደርጊ መፂኡ ኦኬ ምናልባት ኣብ ናይ ቲፒኤልኤፍ እኳ ናይ ባሕሪ ክስታይ ዝብል ኣይነበረን ግን ኩናት ተኻይዱ
ዝመጽ ዘሎ ናይ ኢትዮጵያ መራሒ እንታይ ይሓስብ ምሕታቱ ሳይተርፍኒ ስለዚ ኩናት ከም ኦፕሽን ተደልዩ ወይ ስታይ ስለ ዝበለ ኣይኮነን አብይ አሕመድ ሓይሊ የብሉን እምበር ኣብ ኤርትራ ኣትዩ መንግስቲ ዓልዩ ወደብ ሒዙ ክወፅእ ከም ዝደሊ ኩላትና ንፈልጥ ኢና ካልኣይ ንሱ ናቱ ሚረር እዩ ዘገድሶ ንሱ ኣብ ሂወት ኣብ ስልጣን ከሎ እንታይ ሰሪሑ እዩ ዘገድሶ በር ህዝቢ ኢትዮጵያ ሓሊፉሉ ህዝቢ ትግራይ ሓሊፉሉ ህዝቢ ትግራይ ብኢንተርኔት ዓፂዎ ገለ ኣይገድሶን ሓንቲ ናቱ ሕልሚ ዘላ ኣብ ኤርትራ ንክንዲ ዓመታት ኣብ ስልጣን ዝነበረ መራሕን ሻዕብያ ከም ውድብን ካብ ስልጣን አውሪዱ ትብል ታሪክ ትጽሓፈሉ ደሊ ነዚያ ንምግባር ድማ ኣይድቅስን ለይትን ቀጥረን ትጽዕር ኣነ ካብ 2018 ሰላም ምስ መፀት በቃ ሕጅስ በቃ ኩናት የለን ኢለ ፈስታይ ግን ኣይኮነን ንሱን ደቂ ዓድና ተጋግዮም ከም ትፈልጦ ከም ናይ ሃገረ ትግራይ ኢሎም ናብዚ ኣቲና ማለት እዩ ዝኾነ ኩላትና ንኩናት ክንጽየፍ ክንክእል ኣለና ኣብ ካልእ ኩናት እንድሕር ተኸይዱ ተገይሩ ወንዓንቲ ክንገብር ኣይንኽእልና ኣነ ግን ሕጂ ትግራዋይን ኤርትራውን ኣብ ዶብ ትግራይን ኤርትራን ክዋጋእ የብሉ ዝብል መርገፂ ዘለኒ እዚኣ ክንቀፅለላ ኢና ኩላትና ድማ ኣብዚ ክንሰርሕ ኣለና ናቱ ቆሪፃትካ ኣላ anyway ሰብ ዝመፅእ ናቱ ናይ ብሓቂ ናትናኤል ኣለኻ ዶ ዋ now you back ንሽተይ ኣብታ ጀበርያ ከም ዝገበረትካ ቆሪፃትካ ፀኒሃ ወዳይ ሓሳብካ ንሴ በቃ ናተይ እሱ እዩ ዳር ሕጂ ኣብ ዶብ ትግራይን ኤርትራን ኩናት ዝበሃል ነገር ንኸይህሉ እዩ ኣባ ምናልባት ብናይ ሓደ መራሕቲ ሕወሓት ስለ ንረኽቦም ኣብ ከምኡ የለዉ ደይነው መለስ ዝበሃል ሓደ መራሒ ጥራሕ ሒዞም መፂኦም ከምዚ ንጉሳ ዝጠፍኣ ቆፎ ከም ዝጠፍኡ ዝነገሩ ንመራሕቲ ኣለዉ እዚ ናብ ተግባር ክነውዕሎ ኩላትና ክንሰርሕ ክንክእል ኣለና ሞዝያ ይቕኒለይ ናይ ብሓቂ ዘመስግናካ ናትናኤል thank you very much I think ብዙሕ ሰብ እውን ብፅቡቅ ርእይዎት ፊድባክ ርእዮ ፀኒሐ ኣነ እኳ እቲ ፊድባክ ርእዮ ናይ ካልኩም ብጣዕሚ መሲጡኒ ስለ ዝነበረ እቲ ዘረባ ቀፃሊ ናትካ ቪድዮታት ሪኣክት ይገብረሉ ኣነ ብሱል ዝኾነ ዘረባ ከም ዘለካ ይሰሓትኮ ነይረ ግን እቲ መረዳእታ ናትካ ኣብቲ ፖለቲካ እዚ ኢኻ ትፍልለይ ሰብ ዘርከበ ዝዛረበሉ ንፖለቲካ ዝፈልጦን ልዕሊ ድማ ፖለቲካ እቲ ታሪክ እንተነርካዮ ጥራይ መቐረዝ ዘለዎ ፖለቲካ መፅሓፍ ኣንቢብካ ክትዛረበሉ ሓደ እዩ ነቲ ኩነታት ኣብ ሂወት ዝነበርካዮ ምስ ትርእዮ ክትሕውሶ ከለካ ድማ ዝለዓለ ክብሪ ዝለዓለ መረዳእታ ክህብ ይኽእል ናይ ብሓቂ ዘመስግነካ thank you very much ኣካል ኣጋጣሚ ክንራኸብ ኢና ነዚ ተፈጢሩ ዘሎ ከም ናተይን ከም ናትካ ትብኒትን ድሕር ኮይኑ ድማ እቲ ህዝቢ ናይ ብሓቂ ናይ መወዳእታ ናይ ኩናትን ወረ ኩናትን ኣብቅዑ ከምቲ ቀደም ዝነበሮ ካብቲ ቀደም ዝነበሮ ንላዕሊ ኤሮጳውን እኮ እቲ ኩናት ምስ ኣስካሕክሖም እዮም ነዚ ኤሮጳዊ ሕብረት ዝብል ፈጢሮም ኩናት ፅንፅዋይ ከም ዝኸውን ገይሮሞ ኢኮኖሚክ ኮኦፐሬሽን ስለ ዝገበሩ ስለዚ እቲ ህዝቢ ብቐረባ ነቲ እቶም ክልተ መንግስታት ንእሽቲ ዕድል ተሂቦም እቲ ህዝቢ ነቲ ካልእ ኩሉ ክገብሮ ይኽእል እዩ ምክንያቱ ድሮ ንምንታይ ተዓፅዩ ከም ዘሎ ስለ ዝፈልጥ ብክልቲኡ ወገን ንሕና ድማ እንተወሓደ ናይ ሰላም መጋበርያ ክንከውን ኢና ንደሊ የቕን የለይ ስለቲ ኩሉ ኣኽብሮትካ ካብ ልቢ እየ ዘመስግነካ ኣብ ካልእ ኣጋጣሚ የራኽበና ኦድየንስ ናትናኤል ቴንክ ዩ በሉለይ ኣብ ናቱ ቻነል ኬድኩም ሰብስክራይብ ግበሩ ፍሉጥ ሰብ እዩ ብዙሕ ናተይ ሪኮመንዴሽን ዘድልዮ ኣይኮነን ግን ኣተባብዕዎ እዩ ነቶም ኩናትን ወረ ኩናትን ዝጉስጉሱ ከማን ይሰምዕዎም ኣለዉ ነቶም ናይ ሰላም ዝኾኑ ከነተባብዕ እንተኺልና ድማ ሰላም የስፋሕፋሓልና እናበልኩ ኣነ እውን ኣብዚ ክውድየ ምዛ ኣንተ በዝገበርናዮ ደርፊ ክገድፈኩም እየ ናትናኤል ቴንክ ዩ ቨሪ ማች ፅቡቅ ቴንክ ዩ ይቐኒልና ቴንክ ዩ ብራዘር عين الزانن عين الزانن فخرات تحديد الناس ما يكون الناس ما يكون عين الزانن عين الزانن عين الزانن عين الزانن عين الزانن فخرات تحديد الناس ما يكون الناس ما يكون يا من تقال وعزل عيب بحدي سنا حسان وريتهم أمثلتي قلت في يا بنو حبيبو
تميتنا وسيو كبدمبو نجزانا قبرادسو نجزانا قبرادسو نجزانا قبرادسو تميتنا وسيو كبدمبو مسمقنا باي هاريفو قلاي أختيتو أفلاي عين مسددة عين صلاتنا قدنا يوننبر ما استزانينا بحبح مسوفرة درتنا خدفة دولنا بحبار حوخنا تفة ولا باش بيزة فتة العدة تفاني ونخو حنت خيس لدي كم تحلو سنتنا يابا كان دي الفتحي أبنو حبيبي تميتنا وتخدمنا نجزانا قبرادسو عيني حسان عيني تتابعي عيننا نقيرو كتلمت مرساي عيني تلمات كيرو قدما كونت مسمصانا سعيرنا صلا دلونتنا دلونت زهابنا هلاونت دلونتنا دلونت زهابنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات قال عدم كغوسكيس كاس ماسكا سالو وترو دلوات حدا مسرق كنا سكرنا يو عمر كبرات سكرمتنا وترو لنا كسكاس كبرتاتنا منغاس نقرنا سدلي بدلو جاتنا سيات دالويو سيات دالويو تمالين لومن تمالين الوادينا عقبين قابلين تمالين لومن تمالين الوادينا عقبين قابلين أبسناتنا قطري أبسناتنا منبار دهر حصاب نفسار بخارينا التكبار تمالين لومن تمالين الوادينا عقبين قابلين تمالين لومن تمالين الوادينا عقبين قابلين وترو لنا كسكاس كبرتاتنا منغاس نقرنا زدلي بدلو جاتنا سيات دالويو سيات دالويو تمالين لومن تمالين الوادينا عقبين قابلين تمالين لومن تمالين الوادينا عقبين قابلين تمالين لومن صباح وانت الخوني زدالة زي جنبي يبلنا نززاني تمالين لومن تمالين الوادينا عقبين قابلين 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 تمالين لومن تمالين